ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም። ክቡራን ሰማዕትና፣ ደሓን ዶ ቀኒኹም? ሎሚ ምሸት መደብና እቲ ገና ዘይጨረስናዮ ዘለና እሞ ኣብ ምዝዛሙ ንኸዶ ዘለና፣ ምንም እኳ እቲ ሓሳብ ድሕሪ ደንካልያ ናብ ኮረኮን ተሃዳይን ራሳይን ጌርና ናብቲ ህሉው ኩነታት ናይ ኤርትራ ከነተኩር ሓሲብና እንተነበርና፣ ገለ ገለ የሕዋት ካብቲ ብዛዕባ ደንካልያ ሓው ሰመረ ዝሃቦ መግለጺ ዘይዓገቡሉን መብርሂ ዘድልዮ ነገራት ኣሎ ስለ ዝበሉ፣ ቁጽሮም እናበዝሐ ስለ ዝኸደ፣ ንሓደ ሓርበኛ ሃይለ ሚካኤል መኮነን ን10 ደቂቕ ዝኸውን ዕድል ክንህቦ ኢና፣ ኣብ መንጎ ማለት እዩ፣ ምስ ሓው ሰመረ መታን ኣብ ሓደ ምዕራፍ ክበጽሑ። ሓው ሰመረ፣ ብትዕግስትኻን መልስኻን ኣብ ልዕሊ ብዙሓን ኣድናቖት ከም ዘትረፍካ ኣብዚ ኣጋጣሚ እዚ ዕድል ክገልጸልካ ደስ ይብለኒ። ሓው ሰመረ፣ ከም ኩላህና ዕባይ ናይ ኣስመራ ኣብ መንጎ ዝተፈላለዩ እምነት ዘለዎም፣ ማለት ኤርትራውያን ዘይኤርትራውያንን ዝተፈላለየ እምነት ዘለዎም፣ ኣብ መንጎ ክርስትያን ከይበለ ኣስላማይ፣ ቀቢላ ከይረኣየ፣ ዓሌት ከይረኣየ ዝዓበየ ስለ ዝኾነ፣ እቲ ናቱ ኣተዓባብያ ኣብ ሜዳ ምስ ክገብሮ ክወቕዖ ዝሓትት ዝነበረ ሸቶ ሓገዝ ክኸውን ከም ዝኽእል ጥርጥር የብለይን። እንተኾነ ግን ኣብ ሜዳ ምስ ኣተኻ ኸ እቲ ዝሓሰብካዮ ሸቶ ከውቅዓካ ዝኽእል ነገራት ነይሩ ዶ? እዚ ካልእ ሕቶ እዩ። ገድሊ ዝበሃል ሃው ዝበለ ገደል ብምንባሩ፣ ጻዕቂ ናይ ተጋደልቲ ከኣ ስለ ዝነበረ፣ ናይ ግድን እዩ ወገነይ ወገንካ፣ ወዲ ዓደይ ወዲ ዓድኻ ዝብል ፍልልያት ክህሉ። እዚ ግን እቲ ዲሞክራሲያዊ መትከል ናይ ተሓኤ ዘንጸባርቕ ኣይነበረን። እምበር፣ እዚ ፍልልይ እዚ ከም ዝነበረ ዝሰሓት ኣይኮነን። ይኹን እምበር፣ ብዙሓን ከኣ ነቲ ናይ ተሓኤ መትከል ኣብ ግብሪ ንምትርጓም ለይትን መዓልትን ዝቃለሱ ከም ነበሩ ሕሶት ኣይኮነን። ሎሚ ምሸት ቁሩብ ንደንካልያ ምስ ተመለስና፣ ድሕሪ ደንካልያ ጉዕዞኻ ናበይ ብምባል ናብ ሓው ሰመረ ክነተኩር ስለ ዝኾንና፣ ሕቶን ርእይቶን ብመንገዲ 904፣ 2487 ኣብ ዕረፍቲ ኣብተን ዝተዘርባ ኣተኲርኩም ሕቶታትኩም ርእይቶኹምን ከተቕርቡ። ናይ ደንካልያ ድሕሪ ሓው ሃይለ ሚካኤል ምስ ኣተወ ናይ ደንካልያ ክኸውን እዩ። ኣይክንዛረብን ኢና፣ ንድሕሪት ኣይክንምለስን ኢና። ምእንቲ እዚ ፕሊስ ሪስፔክት እቲ ዝብሎ ዘለኹ ኣብቲ ህሉው፣ ኣብቲ ናይ ራሳይን ኮረኮንን ኣቲና ብድሕሪኡ ናብቲ ህሉው መታን ክንዛረብ። ሓው ሰመረ፣ I thank you again. You are welcome. ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ሓው ሃይለ ሚካኤል መኮነን፣ እንተ ደኣ ትሰምዕ ሃሊኻ ኮንካ፣ ኣብ 902-494-487 ደውል። ሓደ ክልተ ደቂቕ ክጽበየካ እየ፣ ካብኡ እኒኦ ግን እንተ ዘይደወልካ ሓሽ ንድሕሪት ክንምለስ ስለ ዘይንኽእል። ሃሎ። ሃሎ፣ መን ክብል? ሃሎ፣ ስምዓን ዘለኻ መን ክብል? ሃይለ ሚካኤል ዲኻ? ሃሎ፣ ኣብ ላይን ኣትየካ ዘለኹ። ኣነ ሃይለ ሚካኤል እየ። ኣነ ሃይለ ሚካኤል እየ፣ ሰምዓካ ኣለኹ። ኦኬ፣ ድምፅኻ ብጣዕሚ ትሑት ኣሎ፣ ዓው ምባል ከድልየካ እዩ። ሰምዓካ ኣለኹ። እወ፣ ግን ናብ ሰብ መልሲ ሓንሳእ ብዙሕ ኣሎ እዩ ንዛረብ። ድምፅኻ ትሑት ኣሎ ክብለካ ከለኹ፣ ትሑት ኣሎ ኣብ ሬድዮ ንህዝቢ ዝሰምዖ። ስለዚ ቁሩብ ዓው ኣብላ። እንድዒ፣ እንድዒ፣ ኣነ ከመይ እሞ ነቲ ዓው ከብላ፣ እታ ድምፂ ዓው ከብላ ኣለኒ ማለት እዩ። ንድምፅኻ ኢኻ ዓው ተብል። ሰምዓኒ ኣለኻ ሕጂ? እወ፣ ሰምዓካ ኣለኹ። ኦኬ። ኣነ ናዝ ብሓቂ የመስግነካ በቲ ዝገበርካለይ ሕጂ፣ ምክንያቱ ኣብቲ ዕላምኡ ንክወቅዕ ትገብሮ ዘለኻ ኣገባብ እንዳመስገንኩ እየ። ኦኬ። ሕጂ ኣነ ኣብቲ ናይ ሓንሳእ ደሓን ኣብ ካልእ ሕቶ ይትእቶ ሕጂ ገና ኣብቲ ናይ ሰመረታት፣ ስምዓኒ ሓንሳእ። ተዘይተሰማሚዕና ክንሰርሕ ኣይንኽእልና ብሓንሳእ። ሕጂ ሱቕ ትብል፣ ሕራይ። ኣብቲ ግዜ ዝኾነ ከእትወካ እየ ትዛረብ። ኣቲኻ ኣለኻ፣ ኣብኡ ጽን ኢልካ ስማዕ ጥራይ ሕጂ። ሕራይ፣ ሕራይ። 88.1 ድምፂ ኤርትራ ካብ ካናዳ ሃሊፋክስ። 88.1 CKDU, Voice of Eritrea from Halifax, Canada. Organizer of this program, Naz Yemane, and our guest of today, the main guest, the brother Semere Fisaye, as well for short time we'll have a brother Haile Mikael Mokonnen in between. Thank you. እቲ ትሰምዕዎ ዘለኹም ድምፂ ብጣዕሚ ሓው ሰመረ ደጊመ የቐንየለይ እናበልኩ፣ ሓው ሃይለ ሚካኤል ከኣ፣ thank you ብምእታውካ። ኣለኻ ዶ? ኣለኹ፣ ይሰምዓካ ኣለኹ። እምበኣር ቅድሚ ኣብ ካልእ ምእታውና ሓው ሃይለ ሚካኤል፣ ብመጀመርያ ንስኻ መን ምዃንካ፣ ኣብ ደንካልያ ኣበየነይቲ ሓይሊ ወይም ብሪጌድ ነይርካ፣ ካብ ክሳብ መዓስ? እምበኣረይ ኣነ ሃይለ ሚካኤል ይበሃል። ኣብ ሜዳ ብወዲ መኩየን ኣብ ደንከልያ ዝፈልጡኒ እዮም ማለት እዩ። ብመጨረሻ 1974 ኣብ ተሰሊፈ ተጋድሎ ሓርነት ኤርትራ ኣብ ዳውራ ኣረጋይ ሃብቱ ዝበሃል ኣብ መጎራቢ ኢና ትምህርቲ ወሲድና ምስ በዓል ኣብኡ ዳውራ ኣረጋይ ሃብቱ ዝተምሃሩ በዓል ጸጋይ ነጋሽ ኣለዉ ማለት እዩ። ኣብኡ እየ ተማሂረ። ካብኡ፣ እቲ ዓብደላ ኣብ ዝመጸሉ ብረት ሒዙ ኣብ ሽሉፍ ካላሽናት ሒዙ ዝመጸሉ ኣብኡ ተመሪቕና። ሽዑ ኣነ ንሳሕል ተመዲበ። ኣብ ሳሕል ከኣ 151 ሓይሊ ተመዲብና ናይ ኣብኡ ነርና። ድሕሪ ካልኣይ ሃገራዊ ጉባኤ ከኣ እቲ ሓይልና ብሓይሊ፣ ሑሴን ከሊፋ እዩ ነይሩ መራሕ ሓይልና ተባሂሉ ኣይረኣናዮን፣ ግን ንሕና ምክትል ናቱ ኣቦ ደናኑ ሒዙና ምስ በዓል ናይ ጸጥታ፣ እዚ ድራር ድዩ፣ ኣብዚ ደንካል ዝተሰውአ ምስኡ፣ ሽሙ ከማን ሕጂ እንድዒ ተዘንጊዐዮ ኣለኹ መስለኒ። ምስ በዓል እዚ ሑሴን፣ እዚ የሱፍ ሱሌማን እቲ ሓይልና ብምልእታቕ፣ ናብ ሳሕል ኣቲና፣ ንደንከል ኣቲና ማለት እዩ። ብየናይ ዓመተ ምህረት? 75 ኣቲና ማለት እዩ። 75። ኣብዚ ግዜ እዚ፣ ካልኣይ ሃገራዊ ጉባኤ ማለት እዩ። እወ፣ ኣብዚ ግዜ እዚ ሰመረ ፍስሃየ እውን ኣብቲ ግዜ እቲ ኣትዩ። ኣፍልጦኻ ምስ ሰመረ ፍስሃየ ኣብ ደንካልያ ከለኻ ከመይ እዩ? ምስ ሰመረ ኣነ መጺኡ ተባሂሉ እምበር ኮፍ ኢለ ዘዕለ ኣለዎ ወይ ሓንቲ መዓልቲ እውን ኣብ ሓይልና መጺኡ ኣኼባ ገይሩልና ኣይፈልጥን። ግን፣ ከም ዝመጹ ጥቓን ጥቓ ኢና፣ ኩሉ ግዜ ጥቓን ጥቓ ኢና ነርና። ግን ከምዚ ብጦፍ መጽየ ገለታት ዝረኣየኒ ዝረኣኹሉ ክህሉ ይኽእል እዩ እምበር ብኣካል ብዙሕ ኣይዕለልና። እታ ናትካ ሓይሊ እንታይ እያ? 161 ዲኻ ዝብልካያ? 51 እያ ነይራ፣ ግን ኣብቲ ኣብ ንሱ ዝመጸሉ ዳርጋ ጠፊኣ እያ ነይራ ማለት እዩ። እዚ መን ሽሙ ዝመጸ፣ እዚ እንድሕር ጠፊኣ ነይራ ደኣ ብምንታይ ትንቀሳቐሱ ነይርኩም? እንታይ መስለካ? ከም ምንታይ? እቲ፣ ኦኬ፣ 151 ዳርጋ ከመይ ነይራ መስለካ? እቲያ ምንቅስቃስ ናታ ምስ ኣተና ኣብቲ ናይ ድሕሪ፣ ንሕና ኣብቲ ደቂ ናይ ደንከል ሓዲ ሰለስተ እዩ ነይሩ። ማለት ናይ ናፍዕ ኣብ ዓስቦል ጸኒሓትና፣ ድሕሪኡ ኣብ ዓስቦል ውግኣት ጌርና፣ ድሕሪኡ ምስ ዓሊ መራሕ ከማን ኣነ ስጋብ ንዓሊ መራሕ ዘውጻና ንሓይሊ ኢና ከማን፣ ስጋብ ኣስሓይታ ተዋጊእና፣ ክንደይ ኣመኻይን፣ ኣቃጺልና ማለት እዩ። ካብኡ ተመሊስና ማለት እዩ። ምስ ተመለስና እውን ብሓፂሩ እቲ ሓይልና ሓሊፋ ባዕደሎ ጌራ ንጎይሉል ኣቲና፣ ጎይሉል ነፃ ኣውፂናያ ማለት እዩ። ኣብ ጎይሉል ኮፍ ኢልና ከለና ሽዑ ከቲባ ትመፀና ማለት እዩ። እዛ ናይ ከቲባ፣ እዛ ናይ ኣብርሃ ሓድጉ ሽዑ ኣብቲ ኮፍ ኢልና ነርና። ሽዑ ውግኣት ይጋብእ ንኸይድ ነርና፣ ኣሲርና ነርና ናብ እታ ሽሙ ሽግር ሕጂ ናይ እታ ከቲባ ኣይንፈልጦን ኢና። እቲ ሽግራ ገሊፅዎ እዩ ሓውና ሓደ። ግን ሓደ ሓደ ነገራት ንሕና ብወረት ዘይኮይኑ ኣብቲ ውሽጢ ናይ ከቲባ ኣይነበርና፣ ርክብ እውን ኣይነበረና 151። ኦኬ። ናው፣ ኦኬ። ርእይቶኻ ብዛዕባ ገንታልያ ክትህብ ዕድል ክህበካ ከለኹ፣ እቲ ንስኻ ዝወዓልካሉን ዝረኣኻዮን ምስቲ ሓው ሰመረ ዝተዛረቦ ዘይሰማማዕ ነይሩ እንተኮይኑ፣ ብወረ ዝሰማዕካዮ ክስማዕ ኣይደልን እየ። ብወረ ኣይኮነን፣ ኣነ ኣብ ዝነበርኩ እየ ዝዛረብ። ኦኬ፣ ስለዚ ሕጂ ካብቲ ሓው ሰመረ ፍስሃየ ዝተዛረቦ ዘይተሰማማዕካሉ ወይ ክበርህ ኣለዎ ትብሎ ነገራት እንታይ እዩ? እወ፣ እቲ ኣነ ክበርሆ ዝደሊ፣ ምክንያቱ እቲ ኣብ ምክንያቱ ንሕና ንህዝቢ ኢና ወፂና፣ ህዝቢ ከዓ ከም ንህዝቢ ኢና ወፂና። ሕጂ ኣበይ እዩ እቲ፣ ኣነ ዝብል ሰመረን፣ ሕሴን ከሊፋ እንተዘይመፁ ነይሩ ጀብሃ ስጋ ሕጂ ጠጠው ንበልና ነርና ኢለ እየ ዝኣምን ኣብ ደንከልያ። ብሓፂሩ ክነግረካ። ከመይ? እዚ እቲ ህዝቢ ደንከል ክገልፆ እንድሕር ደኣ ኮይነ፣ ሓደ፣ ፃዕዳ ህዝቢ ከም ፃዕዳ ወረቐት ድላይካ ዲዛይን እቲ ክትገብረሉ ትኽእል ህዝቢ እዩ። ተቐቢሉና እዩ ከዓ ቅድሚ ህዝቢ ከበሳ እውን ንተሰውራ ኤርትራ ኣሚን ተቐቢሉ እዩ። እቲ ደንከል ከዓ ወርቂ እዩ። እቲ ህዝቢ እቲ መሬት እውን ወርቂ እዩ ማለት እዩ። ሕጂ እንታይ ኢና ክንብል? እቲ ህዝቢ ልክዕ፣ ዝተገብረ ታህዋኽ ነይሩ። ምክንያቱ ንሕና ምስቲ ህዝቢ እንዳተዋሃድና ኢና ፀኒሕና። እንዳተዋሃድና ፀኒሕና። ምስኡ ፅቡቅ ውህደት ነይሩና፣ ደቂ ሓደ እውን ነይሮምና። ሕጂ ድሑር ምዃኑ እቲ ህዝቢ ኩላህና ንፈልጦ ኢና። ሓንሳ ናይ ኣብዚኣ ቀንዲ ጠጠው ከብለካ ከተብርሃለይ ይደሊ ኣለኹ። ብ75 እንተ ደኣ ንደንከል ኣቲኻ፣ ሓው ሰመረ እውን 75 ዲኻ ኣቲኻ፣ 77? ናበይ? ንደንካልያ? ንደንካልያ። 77 መጨረሻ። ኦኬ። ስለዚ 2 ዓመት ቅድሚኻ ነይሩ ማለት። ኦኬ፣ ቀጽል። ሕጂ እዚ ብኸምዚ ኢልና ኢና ንበዓል፣ ዮሴፍ ሱሌማን ይፈልጦም እዩ። በዓል፣ ሓምድ ሓውን ሰሚዕዎ ነይሩ። ካብቶም ዓበይቲ ግደ ፃወቱ ዋላ ዓሊ መሓመድ እብራሂም እውን እቲ ሓደ ንወዲ ደንከል ዝነበረ እዚኣቶም እዮም ነይሮም። ሕጂ ንሕና ምስ ኣቦደናኑ ቀጣፊ ምዃኑ ንሕና ክስታት ኣልዒልና ነርና። ረዲእካ? ሕጂ እቲ ምስ ኣቦደናኑ ዝነበረና ናይ ሕቶታዊ ውሽጣዊ ናይ ሰውራ ሓቲ ኣለዉ፣ በዓል ተወልደ ዝበሃሉ ኣለዉ። ዶኳትር ኣብ እንታይ ሽሙ ሓደ ደንከል ኣይፈልጦም እዩ፣ መሊሹ ምስ ሰመረ። ኩሉ እቲ ዝዝረ ዘለኹ ውሽጣዊ ሕቶ እዩ ነይሩና። ናይ ውሽጣዊ ናይቲ፣ መራሒ ሓይሊ ዝገብሮ ነበረ ጌጋታት ኣብ ህዝቢ ይኹን ቀጣፊ ስጋብ ክንደይ እሞ ክብለካ እየ። ሓደ ሓደ ናይ ስጋብ ግብረ ሰዶማት ዓይነት ከምዚያት እውን ነይሩ እዩ ንብሎ ንኽእል ኢና። እዚ ቀጣፊ ዝነበረ ምስ ሞሳ ሓሙድ ዝገብርዎ ዝነበሩ ተግባራት ዓብዪ ጉድለታት ነይሩ። ንሱ ብኡ ምስ መፀ፣ ንሱ ኣመኻንዩ በጋ ሓይለይ ይፈልጣ እየ፣ ሓይለይ መን ምዃንኩም ፈልጠኩም እየ፣ ነቶም ደቂ ከበሳ ብረት ኣውሪዱ ቀፂዑና። እዚኣ እታ ክሲ ኣብኡ ምስ መፀ ቀፂዑና ነቶም ደቂ ከበሳ እዩ። በቃ ንሕና መቕፃዕትና ወዲእና፣ በቲ ግቡእ ከይድና። እንታይ ዓይነት መቕፃዕቲ እዩ ነይሩ? ኣብ ሓፍ ኢልና ዳሕራይ ነታ ሓይሊ እውን ኣብ ልዕዋ ምግቢ ዝስፈዖ ከምዚ ምባል እዩ ነይሩ። ዋላ ሓንቲ እንታይ ሽሙ ከቢድ መቕፃዕቲ ነበረን። ሕጂ ንሕና ምስቶም ሓይሊ ዝነበሩና፣ ምስቶም ምሳና ነበሩ ብፆት እውን ፅቡቅ ርክብ እዩ ነይሩና። ዋላ ሓንቲ ኣብቲ ውሽጢ ብጀካ እታ፣ ንሱ ትመርሕ ሓይልን ሞሳ ሓምድን። ሕጂ ንዓና፣ ሓፍ ኣቢሎም ናብ ዋደ ዝብልዎ ቦታ ወሲዶምና። ድሕሪ ዋደ እውን፣ ተጠራጢሮም ጉዲ ኮይኖም ናብ ትሕቲ ፀጥታ ንበይሉል ኣምፂኦምና ማለት እዩ። ኣብ ባይሉል ኮፍ ኢልና ከለና መፂኡ፣ ሓውና፣ ዓብደልቃድር ረመዳን ስውእ መፂኡና ጀግና፣ ንሱ መፂኡ ረኺቡና። እቲ ሽግር እንታይ ምዃኑ ገሊፁልና። ኣብ ኣሁን ትማሊ እውን ትንክፍ ኣቢሉ ነይረ። እቲ ሽግር ማለት ፈቲሕዎ ማለት እዩ። ሕጂ ንዓና ከም እታ ጠፊኣ ዝበልኩ ካብዚኣ ሕጂ ንዓና በጋ ሕጂ ክልተ ሓይሊ ኣቂሙ። ሓደ ብሺፋ መሓመድ ኣደም ዝብሎ ኣርኪቡሉ እዩ። ኣብ ብሕቲ ዝተሰወአ ይፈልጦ እዩ። ወዲ ሳሆ እዩ። ብጣዕሚ ንፉዕ እዩ። ኣነ ኣብ ሓውን ነይረ ከም ምክትል ማለት እዩ። ኣብኡ ከዓነይ መራሒና ከዓ ዓብደላ ዝብልዎ ነይሩ፣ ምስኡ ኮይንና ነርና ማለት እዩ። ሕጂ በዚኣ እታ ሓይሊ ትጠፍእ ማለት እዩ። ንሕና እታ ሓይልና ትጠፍእ። ካልእ ሕቶ ኣለካ? ወል፣ ሕጂ እቲ ኣብቲ ዘረባኻ ትብሎ ዘለኻ፣ እዚ ኩሉ ትነግረን ዘለኻ፣ እዚ ቅድሚ ሰመረ ፍስሃየ ኣብ ደንካልያ ምእታው እዩ። እወ፣ ሕጂ ብቴሌፎን ክትዕልለኒ ከለኻ፣ ሓንሳእ እሞ፣ ሓንሳእ። እወ። ብቴሌፎን ከውልካ ክትዕልለኒ ከለኻ፣ ኣብቲ ሰመረ ፍስሃየ ዝበሎ ቃላት ዘይሰማማዓሉ ክበርህ ዘለዎ ነገር ዘሎ ትብል ኣለኻ። እወ፣ ናው፣ ንሱ ሓንቲ ሕጂ እንታይ ኢልካኒ መሲሉካ? ሓንሳእ፣ ሓንሳእ፣ ሓንሳእ። ሰመረን ሑሴን ከሊፋን እንተዘይመፁ ነይሮምሲ፣ ንሕና ኣብ ከም ዝኣመሰለ ጸገም ኣይምወደቕናን። Which is already ጸገም ወዲቕኩምሲ፣ ተቐጺዕኩምሲ፣ ገለመለ ነይርኩም። ሰመረን ሑሴን ከሊፋን ምምጽኦም ዘምጽኦ ለውጢ ኣብ ልዕሌኹም እንታይ እዩ? ኦኬ፣ ጽቡቕ ሕቶ፣ ብጣዕሚ ጽቡቕ ሕቶ። ምኽንያቱ ንሕና እቲ ሽግርና ተፈቲሑ፣ ተዲኳ ኣብ ሓይልታትና ኮፍ ኢልና ጸኒሕና ነርና፣ ተቢልና ነርና ኢና። ሕጂ እቲ ንሕና፣ ኣብ ጓድ ተኽሊጥ ተገይሩ፣ ንሕና፣ ሰመረ ሕጂ ናይ ፖለቲካ ድዩ ነይሩ፣ ዋላ ናይ ኢኮኖሚ ድዩ ነይሩ ይፈልጦ፣ ቁሩብ ኣብቲ ቅድም እዩ ተሰሚሉ እምበር፣ ዳርጋ ከምዚ ዓይነት ድስካላዊ ኢና ርእዩ ነይሩ። ሕጂ ንሕና እቲ ናብ በራ ዓስበሎ ምስ ወረድና እንታይ ገይሮም? እቲ ህዝቢ ካብ ባሕሪ እዩ ዝቕለብ ነይሩ። ሕጂ እውን ባዕሉ እውን ገሊጽዎ እዩ። ሕጂ ነቲ ህዝቢ፣ ኣብኡ፣ ከልኪሎሞ ማለት እዩ። ማለት፣ ካብ መርከብ ከውፅእ ከእቱ ኣጣል ክሸይጥ ገለመታ ዝነበረ ዳርጋ ብጀብሃ ኮይኑ ኩሉ ብኢድ ጀብሃ ጥራይ ካብ ጀብሃ ተጸባይ ኮይኑ። ጀብሃ ቀረጽ ድያ ተኸፍል ነይራ ወይስ ከልኪላቶም እያ? ቀረጽ ትፈሉ ዝበለቶም ዲኻ ምኽልካል ትብሎ ዘለኻ? ከምዚ ኮኦፐራቲቭ ዓይነት ኮይኑ ባዕላ ጀብሃ ከተውርጦ ከተብሎ ካብ ዳርጋ ከምዚ ኮይኑ ማለት እዩ። እዚ ዳርጋ ዓይነት ከምዚ ምፅኦም እቲ ኩነታት። ሕጂ እቲ ህዝቢ ኮምፕሊትሊ ተጸባይ ካባና ኮይኑ ማለት እዩ። ሕጂ ኣብዚ እቲ ህዝቢ ምሳና በቃ ዳርጋ ተኣሽሙ ኮይኑ፣ እዚ ዘይምስምማዕ ፈጢሩ ውሽጢ ውሽጢ። ድሕሪኡ ኣብዚ ከዓ፣ እቲ ክሲ ናይ ኣቦ ደናኑ ቀንዲ ሕጂ የማና ኢድ እዩ ነይሩ ምስ ክስቶ ክብለካ ስጋብ ቁሩብ ግዜ ምስ ሓውና ሰመረ። ከመይ ጌርካ እሞ ከምኡ እስኪ ከመይ ጌርካ ሕጂ ንዕኡ ከምዚ ትብሎ? ንስኻ እንድሕር ንሰመረ ዘይረኺብካዮ፣ ቅድሚ ሕጂ ርኢኻዮ ዘይትፈልጥ ኮንካ ኣብ ሜዳ። ብሓንሳብ እዮም ዝሰርሑ ነይሮም። ኣብቲ ፖለቲካዊ እኮ ከምኡ እዮም ነይሮም። ኣብቲ ፖለቲካዊ ስራሕ ብሓደ እዮም ነይሮም። ስለዚ እኳ ንሳቶም ንረኽቦም ደኣ እምበር ንሕና ብቲ ስራሓትና ኣነ ምስ ወዲ ኢሳያስ ደሪፈ ኣብ ባራ ዓስበለ ነይረ። ኦኬ። እቲ ስራሓት ግን፣ በዓል ኣቦ ደናኑ ናይ ግንባር ኮይኖም በቲ ዕዲ ከባቢ ነይሮም ማለት እዩ። ሰመረ ከዓነይ ምሳና ኣብቲ፣ ብኣኡ ባዕሉ እውን ገሊጹልካ እዩ። ኣብ ባራ ዓስበለ ኮፍ እዮም ነይሮም ማለት እዩ። ናይ ኢኮኖሚ ከመይ ከም ዝነበረ ከማ እንታይ ጸገም ከም ዘጓነፎ እውን ብኣሞይ እውን ገሊጽዎ ነይሩ ባዕሉ። ሕጂ ኣብዚ ከምዚ ኢሉ እንከሎ እቲ ኩነታት እናጸዓቐ ከይዱ። እናጸዓቐ ምስ ከደ ሑሴን ከሊፋ ሕጂ መጺኡ ካልኣይ ግዜ ማለት እዩ። ኣብ ሑሴን ከሊፋ ዝመጸሉ ግዜ ኣኼባ ገይሩ። ኣብ መንጎ ባራ ዓስበሎን ዕድን ትርከብ ቦታ መዓስከር ክልተ ነይረን፣ ንሕና ኣብኡ ኢና ነርና፣ መዓስከር ጌርና ተሳሒብና ካብ ባራ ዓስበሎ ምስ ወጻና፣ ኣብኣ ኣኼባ ገይሮም። ሓውና ሰመረ ይንበር ኣይንበር ኣይድገም እዩ፣ ብዙሕ ሓይልታት መጺአን ኣብኡ ተኣኪብና። ሕጂ ሓው፣ እዚ መን ሽሙ ሑሴን ከሊፋ ኣኼባ ክገብር ከሎ ከፍ ኣቢሉ ናይ ሰራየ ህዝቢ እዩ ገሊጹልና። ህዝቢ ሰራየ ከምዚ ገብር፣ ከምዚ ገብር፣ ከምዚ ገብር፣ ከምዚ ገብር፣ ከምዚ ገብር ዝብል ናይ ህዝቢ ሰራየ ኣገባብ ብምሉእ ከፍ ኣቢሉ ገሊጹልና። ጽቡቕ ኣገባብ እዩ ዝገልጽ ነይሩ። ትገብሩ ዘለኹም፣ ንስኻትኩም ገዲፍና ትኸዱ፣ ገዲፍኩምና ትኸዱ ተኾንኩም፣ ንሕና እውን ደድሕሬኹም ክንስዕብ ኢና። ኣንስትኹም ዋላ ክትረኡ ከለኹም ከምዚኣ ኢሉ ብሕማቕ ኣገባብ ተዛሪቦም፣ ነኒካ ንሕና ኢልዎም። ኣብ ኣኼባ፣ ኣብ ኣኼባ ምስ በሎ፣ እቲ ሰብ ዳርጋ፣ ትሕም፣ ትሕም ኢሉ። እዚ መን እዩ? ሑሴን ከሊፋ ድዩ ዓብዱልቃድር ረመዳን? ዳሕራይ ንዓና ሕቶ መሲበልና፣ ተደ ኣስታዕ ጉንፎ ተበ እስታዓድ ኢሉ ፋሕ ኣቢሉና። ሓተ ከማን ኣይሓተተን እዚ። እዚ ዓብዱልቃድር ረመዳን ድዩ ከምዚ ዝብል? ኖ፣ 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 ሑሴን ከሊፋ። ሑሴን ከሊፋ። ሰው ኢሎ። ኦኬ። እዚ እኳ፣ ሕጂ እቲ ሰብ ሽዑ እቲ ደነከል ካብዚ ጀሚሩ ናብ ኢትዮጵያ ክሃድም ጀሚሩ። እቲ ሰራዊት ናትና ነበረ። ክጠልመና ጀሚሩ። ሕጂ ንሕና እውን ኣቐዲምና እውን ተዴኳ ትብቁ ዝነበርና መሳርያታት ንኸይዕደል ንሓትት ዝነበርና ካብቲ ውሽጣዊ ሕቶት እዩ። ንምንታይ ትዕድልዎ ኣለኹም ንህዝቢ? እቲ ቅድሚ ሕጂ ብመሳርያና ከይተሃርሙና እናበልና እውን ንሓቶ ዝነበርና እዩ። እቲ ሕጂ ብዘይ ኣገባብ ከዓ መሳርያ ነቲ ህዝቢ ኣዕጢቖም እዮም። ኣንጻር ከበሳውያን ንኽዋኒ ድዩ ንኽመዓራረየሎም ድዩ እዚ ኣይፈለጥኩን። ተረዲእኳ? ብኸምዚ ኦኬ። ዓዲሎም እዮም። ኦራይት። ዓጢቖም እዮም። ካልኣይቲ ሓንቲ ሰመረ ከዓ ሸለል ዝበላ ነገር ኣብታ ናይ ኣቀታትላ ናይ በዓል ዶም ዑመር ብዓሊ፣ ምስ መፁ ብባሕሪ ምስ መፁ እዞም የማን ዝብልዎም ድዮም? እዞም የመናውያን ዝበሃሉ ደቂ ሳዋ እዮም። ሕጂ እዞም ደቂ ሳዋ ምስ መፁ ከመይ ደቂ ሳዋ? ኩሎም ደቂ ሓደ ዓዲ፣ ደቂ ሓደ ዓሌት ኮይኖም ድዮም? ምስ ኢልኩም ኢኹም ደቂ ሳዋ፣ ሳዋ ስም? ነይሮም። እ? ሕጂ ዳርጋ ከማን ዮሴፍ ስሌማን እዩ ከማን ተቐባሊኦም ተባሂሉ ተዘሚሩ፣ ንሕና ገድላዊ ባይቶ ዝነበረ ንሱ እዩ ከማን ምሳኻትኩም ኖ፣ ኣለዉ። ኣይመለስካለይን። እሳቶም ሲ ሳሆ እዮም ነይሮም ክትብል ከለኻ ኩሎም ደቂ ሓደ ዓሌት ነይሮም ድዮም ኮይኖም ወይስ ብግምት ኢኹም? ከም ተነግረና ከምኡ እዩ። ከም ኦኬ። ተነግረና ከምኡ እዩ። ሕራይ። ከም ተነግረና ከምኡ እዩ። መፂኦም ኣለዉ ተባሂሎም ኣትዮም ማለት እዩ። ሕጂ ኣትዮም እዮም። እዚኦም ኣነ ክተሓዙ ክእሉ ነይሮም በሃላ እየ። ምክንያቱ፣ ብዙሓት ሓይሊ ኢና ነርና፣ ከቲባታት ነርና፣ ሓይልታት ነርና። ግን እቲ ኣቃታትልኦም፣ እቲ ባርባሪክ ነይሩ። ከመይ? ከመይ ዝብል ለባም፣ እዚ ባርባሪክ ክብለካ ከሎ እንዳበልዑ መኣድታት እዮም። ብጥይት ኣብኡ ከለዉ ኣሲሮም ወይ ገለታት ኣይቀተልዎም። ከም ግቡእ ተቐቢሎም ኣእትዮሞም፣ ህዝቢ ተቐቢልዎም። ሳልስቲ ራብዕቲ ከምዚ ገይሮም ኣዘንጊዖም፣ ካላስ ቀቲሎሞም ማለት እዩ። ክንደይ ዝኾኑ ሰባት እዮም ነይሮም? ኣነ ካብ ኣርባዕተ ሓሙሽተ እቶም ሓለፍቲ ዝነበሩና፣ ግን ስጋብ 10 ኮነ ዝበሃል ተኣሽሙ ኣሎ፣ ግን ኣነ ካብ ኣርባዕተ እየ እሞ ይመስለካ ዶ ሓይሊ ብሪጌድ ገለመለ ከላ ናብኡሲ ንኣርባዕተ ሰብ ፈሪሓ፣ ኣገሪሃ መፂኣ እንዳበልዑ ከለዉ ትቐትሎም? ሓውና ሰምረ ክገልፀልና ክእል እዩ። ብድሕሪኡ ዝገርመካ ሓይሊ፣ መርሓ ሓይሊ፣ ቀንዲ መርሓ ሓይሊ ከማን ከይገለጻ ዝሓለፈ ናቱ ሳዕቤን ደቂ ሳሆ ከማን ሃዲሞምና ከይዶም ብመርከብ። መን ዝበሃል እዩ እዚ? ኣነ ሽመቶም ኣይሓዝኩን እምበር ሓደ መርሓ ሓይሊ ፍሉጥ እዩ። ምስ ብጾቱ ክንደየት እንታሒዙ ንሱ ከማን ብዕዲ ድዮም ልዕሊ ዕዲ ሃዲሞም ከማን ከይዶምና። ብሳዕቤን ኦኬ። ናይዚ ማለት እዩ። ሕጂ ኣይ። ኢኻ እዚ ሳዕቤን ዘምጾ ረእዮ ኣብዚ ሕጂ። ንሳዕቤን እቶም ሕጂ ኣብኡ እውን እቶም ምሳና ነበሩ ደቂ ሳሆ እውን ደኒኖም እዮም ርእሶም። ዳርጋ ክብለካ ክእል እየ። ሕጂ ኣነ ዓብደላ ምሳይ ነይሩ፣ ኣይሳሳየ ብጣዕሚ ሕዙን ነይሩ እቲ ሕጉስ ኣይነበረን። እቲ ናተይ መራሒ ዝነበረ። ብጣዕሚ ኣጥፊኦም በቃ ሕዙን ነይሩ በቃ። ኣይተቐበሎን ነይሩ ከማን እቲ ዓብደላ። ሕጂ ኣብዚ ከማን ሓደ ኣብቲ እቲ ናትና ጉዳይ ሕጂ እንታይ ኮይኑ መስለካ? ሰራዊት ሓድነቱ ምስቲ ደንከል ባእሲ ምስቲ ኣብኡ ዝነበረ ሓይሊ እውን ፍንክሽ ኢሉ። ሽዑ ኢትዮጵያ እቲ ዘልኳ እቲ ሕሴን ከሊፋ ምስ ገለጾን እቲ ናይ ህዝቢ ምልዕዓልን ምስ ኮነ ዳርጋ እቶም መሪሖሞም ኣትዮም። እቶም ደናኩል ኦኬ፣ ሓንቲ ደቂቕ ተሪፋትካ ኣላ። ሓንቲ ደቂቕ ተሪፋትካ ኣላ። ሕጂ ሕጽር ቢልካ መደምደምታ ግበረላ። በጃኻ እብለካ ኣለኹ። ኣጽንሓኒ። ምኽንያቱ ሒዞሞም ከይዶም። መሪሖሞም ወጺኦም። መሪሖም ወጺኦም፣ ንዓና ከኣ ነይ ሃሪሞምና ማለት እዩ። ሕጂ ሑሴን ከሊፋ ኣብዚ ምስ ኣቦዶናኒ መራሒ ናይቲ ግንባር ዝነበረ፣ ኣቦዶናኒ ግንባር ሓላፊ ነይሩ ክነግረካ። ኣጸቢቐ እዚ ክትፈልጥ ኣለካ። ግንባር ሓላፊ ናይቲ ሰራዊት ዝኸይድ ዝነበረ ውግኣት ከማን እቲ ሕማቕ ግንባር ምሳሕ እንሲ ነይሩ። ነቲ ቀንዲ ከዋድርና መራሕቲ ከኣ ነይ እቶ ኢሉ ነቲ ከዋድር ኣብ ኣየኖመን ዝበሃል ኣጥፊእዎ። ብዘይተጸንዐ መጽናዕቲ፣ ብዘይተጸንዐ መጽናዕቲ ውግእ ኢሎም ኣትዮም ኣጥፊኦም። ኦኬ፣ ሓው ሃይለ ሚካኤል። ባዳ በጺሖም። ሓው ሃይለ ሚካኤል፣ ሓንሳእ ኣድምጸኒ። ኣበይ ኢኻ ክትወስዳ ደሊኻ እዛ ተምጽኣ ዘለኻ ዘረባ? እወ። መደምደሚ ግበረላ። መጀመርያ ሓንቲ ሕቶ ከማን ብኣምሆይ ባዕልኻ ኣብዚ ራድዮ ጌርካዮ ኣለኻ፣ መሊእካዮ ኣለኻ። ሓደ ሓቲትዎ ነይሩ። ኣነ ብደቂቕ ይሕልፍ ነይረ ጸብጻብ ኢልዎ። ግን ይበጽሓኩም ዶ ነይሩ ኣይበጽሓኩምን ትብል ሕቶ ነይራ። ይበጽሕ ነይሩ። ንሕና ከማን ግደፍ ዘሰመረት ንሕና ሰራዊት ንሰምዖ ነይርና። ስለዚ እኳ ጀብሃ፣ እቲ ጀብሃ ነቲኦም፣ ብጀብሃ እዩ ተጀሚሩ እቲ ነቶም ኣብ ተኣሽም ዝሃረመቶም እቲኣ ገሊጽዋ እዩ። እታ ብናይ እንዳ ጨው ድያ ዋላ ናይ ንግድ ቦታ ዝነበረት ወደብ ኣበያ ተጀሚራ። ሽዕኡ ህዝባዊ ግንባር ናባና ክትወርር ትመጽእ ከም ዘላ ተገሊጹ ናብ ጀብሃ። ጀብሃ ከኣ ሓይላ ኩሉ ጠርኒፋ ነኩሎ ግዛይ ዓጽያት እንዳተጸበየት ህዝባዊ ግንባር ተጠውያ ብድሕሪት እያ ኣትያ። ብድሕሪት እያ ዝኣተወት ደኣ እምበር ጸብጻብ ነይርዋ እዩ ጀብሃ ሙሉእ። ግን ናይ ስትራቴጂ ጉዳይ ሕምቀት፣ ናይ ጸጥታ ሕምቀት ስለ ዝነበረ እቲ ሕምቀት ናይቲ መሪሕነት፣ ናይቲ ስትራቴጂ ሕምቀት መጽናዕቲ ዘይነበረ፣ ምቁጽጻር ዘይነበረ፣ ብድሕሪት ኣትያ ኮብኪባቶም ደንከል ወዲኻ ሱዳን እትያ ማለት እዩ። ኦኬ። እዚ እቲ እዚኣ እታ ታሪኽ። ኣይ፣ ቴንክ ዩ ሓው ሃይለ ሚካኤል። ከውፅኣካ፣ ስማዕ መልሲ ብዛዕባ እዚ እንታይ ከም ዝብል ሓው ሰመረ። ሕጂ ኣነ ኣለኹ፣ በቃ እዚ ክወፅእ ኣይደልን እየ፣ ከማን ክሰምዕ ደሊ። ኖ፣ ግን ብቴሌፎንካ ክትሰምዕ፣ እዚ ላይን ንኻልኦት ክንገድፈሉ ስለ ዝኾንና። በቃ፣ የቐንየለይ። ቴንክ ዩ። ቻው። ቴንክ ዩ። ሓው ሰመረ፣ ቁሩብ ብዛዕባ እዚ እንታይ ርእይቶ ኣለካ? ኣብዚ ኩሉ ዝዛረቦ ነበረ ሓው ሃይለ ሚካኤል። እንታይ መስለካ፣ እቲ ናይ ሃይለ ሚካኤል ኩሉ ቁሩብ ናትካ ድምፂ እውን ትሒት ኣላ። ሕጂ ኸ ከመይ ትሰምዓኒ ኣለኻ? ሕጂ ደሓን ኣለኹ። እወ፣ እንታይ መስለካ፣ እቲ ናይ ሃይለ ሚካኤል ኩሉ ድብሎ ዘሎ፣ ቁሩብ የሸግረኒ ንዓይ፣ ካብቲ ናብቲ ሓደ፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ተገማጢሉ። ግን እቲ ድሕዝነካ፣ ብጾትና ማለት ሲ ኣብ ደንካልያ ዝነበሩ ብዙሓት ኣለዉ፣ ሕጂ ብዙሓት ኣለዉ። ምመለሹሉ ነይሮም ንሃይለ ሚካኤል ነዚ ኩሉ ዝብሎ ዝጸንሐ ማለት ሲ ንዓይ ኣይተሓዘለይ ሃይለ ሚካኤል፣ መትሓዚ ኣይረኸብኩሉን እቲ ኩሉ ኣበሃህላኻ። ኣብ በርዓሶለ ምሳይ ኢኻ ነይርካ። ምኽንያቱ እስኻ ንወዲ ኢሳያስ ጠቒስካዮ፣ ንሙሳ ሓምድ እውን ኣብ ዝሓለፈ ሰንበት ትጠቕሶ ነይርካ። እንድሕር ምስኦም ነይርካ ኾንካ ምሳይ ነይርካ ማለት እዩ። ኣነ ኸኣ ተደጋጋሚ ኣኼባ ምስታ ቦጦሎኒ ኣብ በርዓሶለ ዝነበረት ይገብር ነይረ። ስለዚ ኣብኡ ነይርካ ኢኻ ማለት እዩ። እታ ቦጦሎኒ እቲ ኣኼባ ዝገብሮ ዝነበርኩስ ትሰምዖ ነይርካ ኢኻ ማለት እዩ ብሓጺሩ። ሓደ። ካልኣይ ናይ ካብቲ ዘገርምሲ ኣቡ ደናኖስ ናይ መራሕ ግንባር ነይሩ ኢልካ ነው። ዘደንቕ ነገር ይብለካ ነው። ኣቡ ደናኖሲ ኣብ ሚሊሻ እዩ ነይሩ ካብ መሰረቱ። ሑሴን ምስ መጸ ኸኣ ንኣቡ ደናኖ ንዓዱ ሰይድዎ ነይሩ። ሕጂ እታ ቁርትለይ ዘቐየመትና ተጋደልቲ ብሓፈሻ ኣብ ደንከል ዝነበሩ ካልኣይ ግዜ ተመሊሱ መጺኡ፣ ኣቡ ደናኖ ኣጋጣሚ እታ ድመጸ ካልኣይ ግዜ ክመጽእ ከሎ ኸኣ ኣብታ ምስቲ ህዝቢ ምስሕሓብ ዘጋጠመትና ግዜ እያ ማለት እዩ። ሓቲተ እዚኣ ገሊጽካ ነርካ ብኣሞይ። እዋ፣ ሕጂ፣ ናይ ኣቡ ደናኖ ግደ ደጋጊምና ተዛሪብናሉ ስለ ዝነበርና ሕጂ እንደገና ክዛረበሉ ትርጉም የብሉን። ምስ ሑሴን ኣብ ሰሜን ደንከል ደሰሓሓበትኒ ኸኣ ንኣቡ ደናኖ፣ እንደገና ንዓዱ ስለ ዝመለሶ፣ ስለምንታይ ኣብ ፍርዲ ዘየቕረብናዮ ነዚ ሰብዚ ጌጋታት ገይሩ ኢለ ምስ ተዛረብኩ ምስ ሕሴን ኣብኡ ዘይምርድዳእ ፈጢርና ማለት እዩ ምስ ሕሴን። ሕጂ ብዛዕባ ኣቡ ደናኖ ኣብ ናይ ኣዩመን፣ ናይ ኣዩመን ውግእ ምስ ኢትዮጵያ እዩ ነይሩ። ክንዋጋእ ኸኣ ናይ ግድን እዩ ነይሩ። እቲ ናይ ኣመራርሓ ወተሃደራዊ ስትራቴጂ ገንታ ገለመለ፣ ንስኻ ክትሪኦ ኣይትኽእልን ኢኻ። ንምንታይ ንባዕልኻስ ተራ ተጋዳላይ ኢኻ፣ ኣብቲ ቅድሚት ኢኻ ትኸይድ ዘለኻ። እቶም መራሕቲ ዝነበሩ ሑሴን እዩ ነይሩ መራሒ ናይቲ ግንባር። ምስ ሑሴን፣ ካልኦት መራሕቲ ቦጦሎንታት፣ መራሕቲ ሓይልታት ወዘተ ነይሮሞ ማለት እዩ። ሕጂ ኣብቲ ነቲ ውግእ ኣመራርሕኦም ጌጋታት ነይርዎም ድዩ ኣይነበሮምን፣ ኣነ ሽዓ ምስኦም ኣይነበርኩን። ካብኡ ንሰሜን ደንከል ከይደ ስለ ዝነበርኩ፣ ግን ኣብ ዝኾነ ውግእ ክትዕወት ትኽእል፣ ክትጋገ ትኽእል፣ ከተብል ትኽእል፣ ንዓይ ከገርመኒ ይክእልኒ ማለት እዩ። ብኻልእ ኣዛራርባ ከም ገበን ከኣ ኣይወስዶን እየ። ኮነ ኢሎም ብተንኮል፣ ብኢትዮጵያ ከም ንሰዓር ገይሮም ዝበሃል ኣብ ሓንጎለይ ከማን ከቕርቦ ኣይክእልን እየ። ተጋደልትና እውን ከምኡ ገይሮም ክሓስቡ ኣይክእሉን እዮም። ከመይ ጌርካ ንስኻ ከምኡ ትሓስብ ኣለኻ? እንድዒ የሸግረኒ ንዓይ መቸም። ኦኬ። ካብኡ ሓሊፉ፣ እ? ሕጂ ኣብታ ናይ የመናውያን፣ ህዝቢ ኦኬ፣ ተቐቢልዎም ከም ብዛዕባ ዝገለጽካ፣ እቶም፣ ተጋደልቲ ኣብ ተጋድሎ ሓንቲ ኤርትራ ዝነበሩ እሞ፣ ናታቶም ናይ በዓስ ፓርቲ ኣቑሞም፣ ናብኡ ድመጹ ከኣኒ፣ ሕጂ ንስኻ ሲ ሽዑ ሲ ኣብ በርዓ ሶል ኢኻ ዘለኻ ከማን። እታ ከመይ ገይሩ እቲ ከመይ ነይሩ እቲ ነገር ገይረስ ብወሬ ኢኻ ክትሰምዖ ትኽእል። እዚኣ እታ ብየመን ገይሮም ዝመጹ ዲና ንዛረብ ዘለና? እወ፣ ንዓቶም ሲ ምስ ዝብለካ ኣሎ ባርባር ነይሩ ገለመለ ኢሉ ተዛሪቡ ኖ። ትቃታትላ ባርባሪክ ነይሩ ኢልዎ። እወ፣ ኖ። ሕጂ እዚ ሲ ኣይነበረሉን ንሱ ንባዕሉ ኢኻ ናስ፣ ንሱ ሲ ኣብ በርዓ ሶል እዩ ነይሩ ሽዑ ማለት እዩ። ጥራሕ ክንገር እዩ ዝኽእል። ከምቲ ኩሉ ሰብ ዝንገሮ ዘሎ ክንገር ጥራሕ እዩ ዝኽእል ማለት እዩ። ከምዚ ብናትካ ኣረኣእያኻ ከመይ ነይሩ እቲ ናታቶም መቕተልቲ? ተታሒዞም፣ ተኣሲሮም፣ ተቐቲሎም ድዮም ወይስ ከም ዝብሎ ዘሎ ምጽእ ኢልካ ምቕታል ጥራይ ነይሩ? ዝሓለፈ ሰንበት ገሊጸ እየ ነይረ ናዝ፣ ሕጂ እውን ክደግመልካ እየ ማለት እዩ። እዞም ሰባት እዚኣቶም ጀጋኑ ተጋደልቲ ከም ዝነበሩ ጠቒስናያ ነርና። ሕጂ እቲ ምስ መጹ ምስ ተቐበልናዮም፣ ገባር ተቐቢሎሞም ማለት እዩ። ቦታኦም ምስ ሓዙ ናይ ምጥርጣር ኣብቲ ሓንጎሎም ስለ ዝነበሮም፣ ካላሽናቶም ዓሚሮም እዮም ኮፍ ኢሎም ነይሮም። ተረዲኻኒ? ሕጂ ኢድኩም ሃቡ ክንብሎም ኣይከኣልን እዩ ነይሩ ጨሪሹ። በቲ ናህና ሚዛን ማለት እዩ ብሓጺሩ። ኢድኩም ሃቡ ክንብሎም ስለ ዘይንኽእል ዝነበርና፣ ተጋደልትና እውን ኣብኡ ከነጥፍእ ድሌት ስለ ዘይነበረና፣ ስጉምቲ ክውሰድ በቲ ውድብ ደረጃ ዝተወደአ ነገር እዩ። ንሳቶም እንተ ደኣ ኣርባዕተ ሓሙሽተ ሰባት ጥራይ ኮይኖም፣ ንሱ ከመይ? ሓንሳብ ሞኒ ናዝ፣ ዋላ ሓደ ሰብ ይኹን፣ ዋላ ሓደ ሰብ ይኹን ብረቱ ዓሚሩ እንድሕር ኣብ ቅድሜኻ ኣሎ፣ ኢድካ ሃብ ክትብሎ ኣይትኽእልን ኢኻ ናዝ። ተረዲኻኒ? እንድሕር ዝፈልጥ ኮይኑ፣ ገለ ከጋጥሞ ከም ዝኽእል እንድሕር ዝግምት ኮይኑ፣ ዋላ ሓንቲ ነገር ክትገብር ኣይትኽእልን ኢኻ። እሞ ከም ትብሎ ዘለኻ ተኮይኑ ደኣ፣ እሞ ዋላ ነቶም ናይ ኢትዮጵያ ሰራዊትኩም ኢድኩም ሃቦ ክትብልዎም ዲኹም? ብለስ፣ I mean፣ ኮፍ ኢሎም እንከለዉ ብረት ዋላ ኣይሓዙ ኣይሓዙ ስቕ ኢልካ ምትኳስ ማለት ድዩ? ምኽንያቱ እኹል ዝኣክል ዕጡቓት ሰራዊት ከለዉኻ ንኣርባዕተ ሰባት፣ እዚኦም ከምዚ ተገይርና ከምዚ ክገብሩና እዮም ኢልካ ተኹሲ ከፊልካ ምቕታሎም፣ እዚ ጽቡቕ ኣይመስለኒ። ዋላ እቶም ዝወሰንዎ ንዕኡ እውን ጌጋ ውሳኔ ወሲዶም ማለት እዩ። ኦኬ፣ እዚ ናትካ ኣረኣእያ እንድዩ። ብሓጺሩ፣ ዝሓለፈ ሰንበት ኢለዮ ነይረ ማለት እዩ፣ ገሊጸዮ ነይረ። ሕጂ እውን ክደግመልኩም፣ ብሓጺሩ ኢድኩም ሃቡ ክንብል ኣይከኣልን ነይሩ። ሕጂ እታ ዝተመደበት ጋንታ ዝተዋህባ ትእዛዝ፣ ስጉምቲ ናይ ምውሳድ ኣብ ልዕሊኦም ስለ ዝነበረ ስጉምቲ ወሲዳ። That's all። ኣብኣ ትዕጾ ማለት እዩ። እታ ደጊመ ኢለ ኦኬ፣ ክቡራን ሰማዕትና፣ እዚኣ መልሲ ናይ ሓው ሰመረ ፍስሃየ ካብ ደንካልያ ከተውፅኣና እያ። ሓው ሰመረ፣ ኣብ ደንካልያ ስጋዕ መጨረሻ ነርካ ማለት ስጋዕ ኣየናይ ዓመተ ምህረት ኢኻ ነርካ ኣብ ደንካልያ? ካብ 77 ስጋዕ 80 ማለት እዩ። ስጋዕ 80። ምእንቲ እዚ፣ ሻዕብያ ደፊኣ ካብ ደንካልያ ከተውፅኣና ከለኻ ኣብኡ ኣለኻ ማለት እዩ። ካብ ሰሜን ንከልዋ፣ እዋ። ኖ፣ ባዕልና ኢና ወፂና ደፊኣ ከተውፅኣና። ማለት ሽዑ እቲ ኩነታት ሓደ ከማን ሓቲቱ ነይሩ፣ ኣበየነይቲ ሰንበታ እንድዒ፣ ከመይ ጌርኩም ወፂኹም ገለምታት ኢሉ። ሕጂ እቲ ኣብኡ ዝነበረ ኩነታት፣ ከም ተንሰሓቡ ገይርኩም። እወ፣ ንላዕሊ ንክንድይብ መዲብና ማለት እዩ። ሕጂ ንቁፅሪ 10 ደይብና፣ ካብ ቁፅሪ 10 ከዓ እንደገና ንቁፅሪ 9 መፂና ማለት እዩ። ናው፣ ካብኡ ከተንሰሓቡ ከለኹም ንጋሽ ንባርካ ገጽኩም ከም ከድኩም ሓቀይ? ኖ። ካብኡ ካብ ሰሜን ደንከል ንቁፅሪ 10 ደይብና፣ ምምሕዳር ቁፅሪ 10። ካብ ምምሕዳር ቁፅሪ 10 ምምሕዳር ቁፅሪ 9 መፂና ማለት እዩ። ሕጂ ኣነ ነቲ ሰራዊት ኣብኡ ተሪፎም ማለት እዩ፣ ኣብ 9 ኣነ ንባርካ ወሪደ ማለት እዩ። ኦኬ፣ ስለምንታይ ንሳ? እቲ መጨረሻ ሲ፣ ኣብ 81 እዩ እቲ ሰራዊትና ኣንሳሒቡ ማለት እዩ። ካብ ምስቲ ኩሉ ብሓፂሩ ኮታ፣ እቲ ካብ ደንከል ዝመፀ ሲ ኣብ 9 እዩ ነይሩ። ኦኬ። ኣብ 9ስ ንንውሕ ዝበለ ግዜ ኣዋርሕ ፀኒሖም እዮም። ናው፣ ህዝባዊ ግንባር ብብዙሕ ሸነኻት ከም ደፍኣትና፣ እዚ ዘጠራጥር ኣይኮነን፣ ኩሉ ሰብ ዝፈልጦ እዩ። ጀብሃ ካብ ደንካልያ ከንሳሕሓብሉ ዝኸኣለት ከኣ እቲ ኩናታት ብጣዕሚ ኣስጋኢ ስለ ዝኾነ፣ ወታደራታ ንምድሓን ኢላ እውን ክትከውን ትኽእል እያ። ናው፣ ጀብሃ ካብ ደንካልያ ዝሰሓበትሉ ምኽንያት፣ ሃ፣ ካብ ሕጽረት ወይም ድኽመት ናይ ሰራዊት ዶ ይመስለካ? ለ፣ ካብ ሕጽረት ከበድቲ ብረታት ዘይምህላው ዶ? ሓ፣ ካብ ጉድለት ኣመራርሓ፣ ምእላይ ሕጽረት ካብ መሪሕነት ከመይ ይመስለካ? ካብዚ ኩሉ ዝበልካዮ ዋላ ሓንቲ ንዕኡ ነቲ ኣነ ዝበልካ መልሲ ዝሰማማዕ ኣይኮነን። ከምቲ ኣቐዲመ ኣብ ናይ ሰንበት ዝኾነ ኮይኑ ድምፅኻ ትሒቱኒ ኣሎ። ድምፅኻ ትሕተኒ ኣሎ። ኣብ ሓደ ሰንበት ጠቒሰየ ነይረ እቲ ናይ ሰሜን ደንከል ዝነበረ ናይ ውግእ ኩነታት። ህዝባዊ ግንባር ማለት ወያኔ በሎ ብሓፂሩ፣ ግን ብስም ህዝባዊ ግንባር እዮም ዝመፁ ዘለዉ ማለት እዩ። ብትግራይ ገይሮም ብባዳ ገይሮም ምስ መፁ ብድሕሪና ኣትዮምና ማለት እዩ። ኣብ ሰሙቲ ትበሃል ቦታ ትርር ዝበለ ውግእ ኣካይድና ምስኣቶም። ብድሕሪኡ ካብ ሰሙቲ ኣብ ዓስዔላ ትበሃል ቦታ እንደገና ውግእ ተኻይዱ። ኣብ ዓስዔላ እኳ እታ ብርጌድ እውን መፅያ ነይራ ማለት እዩ። ድሕሪ ናይ ዓስዔላ እቲ ኩሉ ሃለዋት እቶም መራሕቲ ምስ መዘንዎ ብዙሓት ውጉኣት ነይሮምና። ሕጂ ነቶም ውጉኣትና ንየመን ኣሳጊርና፣ እቲ ዝተረፈ ሰራዊት ግን ንምምሕዳር ቁፅሪ 10 ንክድይብ መዲብና። ምክንያቱ ኣብቲ ሰሜን ደንከል ምስቲ ዝነበረና ብዝሒ ናይ ሰራዊት ናይ ስንቂ ሕቶ እውን ኣሎ። ኣብ ገባራት ክትፅበይ ትኽእል ኢኻ ኩሉ እቲ ኩነታት። ኣብ ናይ ውግእ ኩነታት እንዳሃለኻ ብሓፂሩስ ጠጠው ክትብል ኣብቲ ሰሜን ደንከልሲ ኣሸጋሪ እዩ ዝብል ሚዛን ተወሲዱ ማለት እዩ። ካብኡ ተበጊስና ንምምሕዳር ቁፅሪ 10 ደይብና ማለት እዩ። ስለዚ ኣብ ምምሕዳር ቁፅሪ 10 እውን ነዊሕ ጠጠው ክንብል መደባት ኣይነበረን ካብ መሰረቱ። ግን እቲ ውግእ እውን ቀፂሉ፣ ወያነን ህዝባዊ ግንባርን ብሓባር ኮይኖም እውን ኣብቲ ቁፅሪ 10 እውን መፅኦም ውግእ ቀፂሎም ማለት እዩ። ደሓር ኣብቲ ከባቢ ናይ በዓል ሃዘሞ እንደገና ውግእ ተገይሩ ማለት እዩ። ኣብኡ ግን ህዝባዊ ግንባር ትኹን ዋላ ወያነ ትኹን ተወቂዖም ቦትኦም ተመሊሶም እዮም። ካብኡ ኣነ ካብ ናይ ሃዘሞ ማለት እዩ ምስ ተጋደልትና ናይ ክፍሊ ጋራጅ ገንታት ዝነበሩ፣ ካልኦት እውን ናይ ምጣኔ ሃብቲ ቤት ፅሕፈት ተጋደልቲ ገንታት ዝነበሩ ንዓኣቶም ሒዘ እንደገና ንከበሳ ንምምሕዳር 9 መፅአ ማለት እዩ። እቲ ቀንዲ ዕላማ ናይ መምፅኢ ግን ምስ ብፃይ ዓብደላ ሓሰን ተረዳዲእና። ምክንያቱ ዓብደላ ሓሰን ናይታ ብርጌድ ናይ 64 ዝነበረት ምክትል ናይ ሕሴን ከሊፋ ነይሩ። ግን ሕሴን ከሊፋ ስለ ዘይነበረ ኣብቲ እዋን እቲ ንሱ እዩ ዝመርሓ ነይሩ ማለት እዩ። ሕጂ ምስ ዓብደላ ሓሰን ተረዳዲእና ኣነ ናብ በዓል ደጊጋ ኣብ ምምሕዳር ቁፅሪ 9 ደይበ ነቲ ዝነበረ ሃለዋት ንክገልፀሎም፣ ብተወሳኺ ብርጌድ 97 መፅያ ክትሕግዝ ከም ዘለዋ ነተን ብርጌዳት ማለት እዩ ናይ 64፣ 81 እውን ነይራ። ከምቲ ሓደ ግዜ ዝገለፆ ብርሃም ሽሙ ከማን ካብ ሸወደን እውን ሓንቲ ሓይሊ እውን ኣቐዲማ ንሰሜን ደንከል ዝወረደት ነይራ። ሕጂ ነዚ ኩሉ እዚ ናይ ምትሕግጋዝ ንክትመፅእ ንክንረዳዳእ ደይበ ማለት እዩ። ኣብኡ ምስ ደየብኩ ንደጊጋን ተስፋይ ተኽለን ፀኒሖምኒ ንዓቶም እቲ ኩነታት ተረዳዲእና ማለት እዩ። ሽዑ 97 ሰይዶምሎም ኣነ ካብኡ ንባርካ ቀፂለ ማለት እዩ። ኣብ ባርካ መፅእ ማለት እዩ። ኣላስ ኦኬ። ካብዚ ዝበልኩኻ እዘን ሰለስተ ጉዳያት፣ ሕፅረት ወይ ድኽመት ናይ ሰራዊት፣ ሕፅረት ናይ ከበድቲ ብረታት ወይ ጉድለት ናይ ኣመራርሓ እንተ እንድሕር ዘይሃልዩ፣ ካብ ምንታይ እያ ደኣ እሞ ብኸመይ እያ ጀብሃ ተሸኒፋ? ናይ መዓት ናይ መጨረሻ ዲኻ ትዛረብ ዘለኻ ወላ ከመይ ኣይተረድኣንን? 77፣ 78 ክትወፁ፣ ኣይ፣ 80 ክትወፁ ከለኹም ካብ ደንካልያ እዛረብ ዘለኹ። እሞ ሕጂ እውን ክደግመልካ እየ ናዝ፣ ኣብ ሰሜን ደንከል ምስቲ ዝነበረና ብዝሒ ተጋዳላይ ጠጠው ንክንብል፣ ኣብ ናይ ውግእ ኩነታት ኮይኑ ጠጠው ንክንብል፣ ኣብኡ ኮፍ ንክንብል፣ መደበራትና ጌርና ኮፍ ንክንብል ኣፀጋሚ ነይሩ። ሕፅረት ብምባል ናይ ተጋዳላይ ምንባሩ ድዩ? ናይ ተጋዳላይ ሕፅረት ኣይኮነን። ደንካልያ ስንቂ እኮ ድሌካ እዩ ናዝ። ግርም፣ እዚ ኸዓ ናብ ምሕደራ መፅእ ኣብ ስንቂ ኸዓ። ሕራይ ቀፅል። ሰራዊት ኮፍ ክብል ኣብኡ እኮ ሪኢኻ ድብላዕ የድልዮ እዩ። እወ፣ እዚ ናይ ምሕደራ ጉዳይ እዩ። እወ፣ እሞ ከመይ ገይሩ ስንቂ ከብል ይኽእል? ኣብ ደንገል እኮ ሪኢኻ ኣብ ደንካልያ ናይ ስንቂ ምንጭኻ ኣፍ ደገኻ ባሕሪ እዩ። ሕጂ ኣብ ናይ ውግእ ኩነታት ኮንካ ኣብኡ ኮፍ ኢልካ ንክትነብር ኣጸጋሚ እዩ። ድሓር እቲ ምሳኻ ዝዋጋእ ዘሎ ኣካል ንባዕሉ ከማኻ እዩ ማለት እዩ። ኣብቲ ውሽጢ ዘሎ ኣብቲ ሰሜን ነንከል። ሕጂ ነዚ ኩነታት እዚ ማለት ከምዚ ናይ ዋላ ኩልና ንጥፋእ ዝዓይነቱ ስጉምቲ ክንወስድ መደብና ኣይነበረን። እቲ ኩሉ ኣብኡ ዝግለጽ ዝነበረ ኩነታት እውን ኩሉ ግዜ ምስቲ ላዕለዋይ መሪሕነት ምትሕሓዝ ዝነበሮ መደባት እዩ ነይሩ ማለት እዩ። ስለዚ እቲ ውሳኔ ካብ ሰሜን ደንከል ንምምሕዳር ቁጽሪ 10 ንኽንድይብ ዘብጽሓና እቲ ዝነበረና ኩነታት ኣብኡ ጠጠው ከብለና ኣይክእልን ነይሩ። ከቢድ ብረት ኣይኮነን ዘድልየካ ኣብቲ ሰዓት እቲ ክትዋጋእ ከለኻ፣ ብፍላይ በዓል ሰሜን ደንከልሲ ናይ ከቢድ ብረት ሕቶ ኣይኮነን። ኣትኪልካ ናይ ምውጋእ ኣይኮነን ነይሩ ዝያዳ። ስለዚ እቲ ኣብኡ ዝነበረ ሃለዋት ምቹእ ስለ ዘይነበረ ኣብኡ ኮፍ ኢልና መደበራትና ተኺልና ንኽንነብር ንምምሕዳር ቁጽሪ 10 ንኽንድይብ መዲብና ማለት እዩ። ኣብ 10 ከማን መጨረሻ ኣብኡ ንክኸውን መደበርና ኣይኮነን ነይሩ እቲ ኣባጋግሳና። ካብኡ እውን ክሳብ 9 ናይ ምድያብ መደባት ነይሩ ማለት እዩ። ኦኬ። ኦኬ። ናው ሕቶታት ሓንሳእ ሓንሳእ ናይ ደንካልያ ክኸውን ይኽእል እዩ፣ ከዓ ጠቕላላ እውን ሪሌትድ ንናይ ጀብሃ ኣካይዳ እውን ክኸውን ይኽእል እዩ። ተጋድሎ ሓርነት ኤርትራ ኣብ መንጎ ህዝባዊ ሓይልታት ናይ ስምረት መንገዲ ዓቢ ጻዕሪ ከካይድ ከም ዝነበረት ዘይሰሓት እዩ። ንስኻ እውን ባዕልኻ ትገልጾ ነርካ ኢኻ። ብዙሕ ግዜ ናይ ስምረት ጉዳያት ከም ተቓጸለ። ጽቡቕ ዘሎ ስጋዕ ኣብዚ? እዋ። ናው እቲ ሓደ ንዓይ ዘተሓሳስበኒ ዘሎ ህዝባዊ ሓይልታት ንበይና ኣይኮነትን ነይራ። ሳልሳይ ውድበ ኣብ ኤርትራ ኣትያ ምስ ህዝባዊ ሓይልታት ተዓራሪኻ ወያነ ትበሃል፣ ኣብ መንጎ ተጋደልትና፣ ኣብ መንጎ ንብረት ሃገርና ብዙሕ ጥፍኣት ተስዕብ ነይራ እያ። ስምረት ምስ ኢትዮጵያ ክንብል ምስ ሻዕብያ ክንብል ከለና ሲ ንታ ወያነ ኣብቲ ናይ ስምረት ገበታ እንተነእትዋ ዶ ይመሓሸን ነይሩ መስለካ? ኣይተረዳእትን ልክዕ እታ ሕቶኻ ማለት። ስምረት ኣብ ክንዲ ምስ ሻዕብያ ጥራይ፣ እዋ። እታ ሓያል ኮይና ዝነበረት ኣብቲ ግዜ እቲ ከዓ ወያነ ኣላ ናይ ሻዕብያ ኢድ ኮይና ናብኡ ትሰርሕ። ኣብቲ ገበታ ናይ ስምረት ዋላ ንወያነ እቲኹም ተተዘራርብኩም ዶ ኣይመሓሸ ነበረን መስለካ እየ ዝብል። ወያነስ ኣብቲ ናይ ስምረት፣ የስ፣ ምኽንያቱ ዋላ ናህና ናይ ኤርትራ ጉዳይ ዘየእትዋ ከም ዶ ኢዳ ናብ ኤርትራ ጉዳይ ኣእትያ፣ ዋላ ንስኹምን ሻዕብያን ስምረት ተዝግበር ወያነ ትውግእ ክትቅጽል እያ ኣንጻር። ስለዚ ወያነ ድሌታ መንግስቲ ኢትዮጵያ ዘሎ ደርጊ ምውዳቕ እዩ። ሻዕብያ ጀብሃን እውን ንደርጊ ምውዳቕ እዩ። እዞም ሰለስተ እዚኦም ኮኦርዲኔት ጌርኩም ሓደ ዓይነት ስምምዕ ጌርኩም ኮፍ እንተትብሉ ዘይመሓሸን ነይሩ ኣብ ክንዲ ንሻዕብያ ጥራይ ምጥማት እየ ዝብለካ ዘለኹ ኣነ። ዋ፣ መቸም እንታይ ምስለካ በዚ ደረጃ እዚ ክገብሮ ዝኽእል ስጉምታት ወይ መደባት ናተይ ዓቕሚ ይነበረንን ነቲ መሪሕነት ናይ ኖ፣ ሕጂ ተመሊስካ ክትሪኦ ከለኻ እየ ዝሓተካ ዘለኹ። ኣነ ተመሊሰ ክሪኦ ከለኹ ናዝ ተጋድሎ ሓርነት ኤርትራ ኣብ ውሽጣ ዝነበረ ጸገም ኣብቲ ናይ ምፍታሕ ጉዕዞና ዓቕሚ ነይሩና ንፋሉል፣ ከነህድእ ክኢልና ብድሕሪኡ ዝቐጸለ፣ ሽግራት ኣብቲ ውሽጢ ውድብ እዩ እቲ ቀንዲ ጸገም። ምኽንያቱ እቲ ሕቶ ምስ ህዝባዊ ግንባር ወይ ምስ ወያነ ናይ ተራኺብካ ናይ ምርድዳእ ገልታ ገልመል ኣይኮነን። ሕጂ ካብ መሰረቱ ናዝ ንሕና ህዝባዊ ግንባር፣ ከምቲ ደጋጊመ ዝብሎ ዝነበርኩ፣ ኢሳያስ ዝመርሓያ ውድብ ካብ መሰረቱ ንተጋድሎ ሓርነት ኤርትራ ካብ ሜዳ ንምድምሳስ ይመደቡ ካብ መጀመርያ፣ ካብ መጀመርያ። ሕጂ እዚ ሰብ እዚ ናይ ሓድነት ወይ ናይ ስምረት መደብ ወይ ፕሮጀክት ኣይነበሮን ጨርሹ ምሳና። ግን ንሕና እቲ፣ ኣብ ካልኣይ ሃገራዊ ጉባኤ ዝተወሰነ ናይ ስምረት ዝብል፣ መደብ ዕዮ ኣብ ተግባር ንኽውዕል፣ ተዓጢቕናሉ ተበልኩኻ በቲ ሓደ ወገን ኣይተጋግኹን፣ በቲ ሓደ ወገን እውን እቲ ውድብ ካብ መሰረቱ እቲ ኣካይዳ ናይ ኢሳያስ ኩሉ መሰስ ተወዓለሉ ናይ ስምረት መደብ ከም ዘይብሉ ምስ ረኣየ ክወስዶ ዝኽእል ስጉምታት ነይሩ እዩ። ግን ኣብ ውሽጢ ሰራዊትና እቲ ናይ ኢሳያስ ጸረ ስምረት ጉዕዞ ክረኣዮ ስለ ዘይክእል ዝነበረ እቲ መሪሕነት ካብቲ ዝወሰኖ ውሳኔታት ናይ ጉባኤ ወፂኡ ኣንጻር ክኸይድ ኣይክእልን ነይሩ ጨርሹ። ከመይ ከ ክትከላኸለሉ? ሕጂ እታ ጸገምና ካብ መሰረቱ ብዓይነይ ማለት እዩ ንህዝባዊ ግንባር ድዩ ንወያኔ ሓያላት ምዃንና ከነሪኦም ጥራሕ እዩ ነይሩና፣ መታን እቲ ውግእ ጠጠው ክብል። ግን ንሕና እቲ ጸገም እንታይ መፅዩ? ሕጂ እውን እኮ ሪእኻ ናይ በዓል ኮረኮን ጉዕዞ ክንዛረበሉ እንተኮይንና ምስ ተመርኮሰ እዩ። ኣብ ውሽጥና ናይ ፋሉል ጉዕዞ ደይኮነሲ ፋሉል ዳርጋ ደኺሙ እዩ ነይሩ። ኣብ ውሽጥና ካብ መሪሕነት ጀሚርካ ማለት እዩ፣ ዋላ ኣብቲ ሌበር ፓርቲ ኣቲኻ ማለት እዩ፣ ናይ ፍልልያትን ናይ ምስሓባትን ኩነታት እንዳተፈጠረ ከይድ ነይሩ ማለት እዩ። ሕጂ እዚ እቲ ቀንዲ ሕቶ እምበር ናይ ኦኬ። ባሬ ዋላ ወያኔ እቲ ናይ ውግእ ሲ ብወገንና ደም ፈሰሰ፣ ብወገኖም ከዓ ደም ፈሰሰ ነይሩ። ግን ካብቲ ሜዳ ኣይመወፃና ነርና ብሓፂሩ። ኦኬ፣ እስከ እምበኣር ኣብዚኣ ሓደ ጋሻ ኣቲልና ኣሎ። መን ክብል ኣብ ላይን ዘለኻ? ኣብ ላይን ኣእትየካ ዘለኹ መን ክብል? ወዲ ጓንጉል እየ ናዚ ሓወይ። ሰላማት ወዲ ጓንጉል። ሕቶ ርእቶን ኣይበጻሕናን ዘለና ግዜ። ግን ሓደ እዚኣ ድማ መሃብኩ ነይረ፣ እዛ ዝሓተትካያስ ብጣዕሚ ኣገደስቲ እያ ነይራ። እዛ ምስ ኩሉ ዶ ብዝኾነ መገዲ እቲ ስምረት ሰብ ዝፀዓር ወይ ከዓ ዘተ ተዝግበር ማለትካ እንዳ ኢኻ? ኣብ ኣስ መብራህ ክዋ ነይረ። እስከ ቁርብተይ እምበኣር ናይ 2 ደቂቕ ዕድል ክበካ እየ። እሺ። ኦኬ፣ እታ መሰረታዊት ፍታሕ ክትከውን ትኽእል ብብቕዓት ተዝእለ ነይሩ ኢኻ ትብል ዘለኻ ሕጂ ናዝ። ብብቕዓት ማለትካ ከዓ ምትዕፅፃፍ ተዝረአ። ዋላ እኳ ወያነ ሓይሊ ናይ ኢትዮጵያ ይኹን እምበር፣ ውዒሉ ሓዲሩ ኣንጻር ናይቲ ስርዓት ንኤርትራን ንኢትዮጵያን ዝጭቁን ዘሎ ይዋግኡ ከም ዘለዉ ንፈልጥ ነርና፣ ቃልሱ ከም ዘለዉ ንፈልጥ ነርና ኢና። ብቑዕ ዝኾነ ኣተኣላልያ ነይሩ እንተዝኸውን ነይሩ፣ ንጥቕምታት ናይቲ ብግዚኡ ምስ ኢሳያስ ዝተታለሉ ወሳቶም እውን ክሕፀር ምተኻእለ ነይሩ። ስለዚ ሕቶኻ ከም ስምረት ዘይኮነሲ ብፅቡቕ ማዕለይቲ ወይ ከዓ ብፅቡቕ ሃንድል ብምግባር ብቑዕ ዝኾነ ኣተኣላልያ እንተዝነብሮ ነይሩ፣ ኣብዚ ኩሉ ክሳራታት ኣይምበፃሕናን፣ ኢሳያስ ከዓ ክኸስበሎም ኣይምኸኣለን ኢኻ ትብል ዘለኻ። ውፅኢት ፐርፈክት ሓቅኻ እዩ። ስለዚ እዚ ስለ ዝተኣናየ ኢና ንሕና ኩሉ ሸነኽና ምስቲ ኩሉ ብቕዓትና፣ ምስቲ ኩሉ ስፍሓትና፣ ምስቲ ኩሉ ኣገባባትና ርኢኻዮ ኢኻ። ኣብዚ ሕጂ ክዝንቶ ዝፀንሐ ብደንከል ዝተባህለ ገለ ዝነበረ እዩ፣ ገለ ዘይነበረ ዝተዘንተወ ነገር እዩ ማለት እዩ። ኣብቲ ውድብ እዚ ከይበፅሕ ብዙሕ ፀገማት ዝበፅሖ ነይሩ ማለት እዩ። ብዙሕ ፀገም እዩ ዝበፅሖ ነይሩ ነቲ ውድብ። ኦኬ። ኦራይት። ታንክ ዩ ወዲ ጋንጎል። 88.1 ድምፂ ኤርትራ እምበኣር ክሳብ ኣብዛ ሕጂ ዝተዛረበላ፣ ሓው ሰመረ ፍሳሐ እንተ ደኣ ኮይንኩም ክንቅበለኩም ኢና። ኣብ ላይን ዘለኻ መን ክብል? ኣነ ሕድሮ እየ። መርሓባ ካፖ፣ ድምፅኻ ደኣ እንታይ እንጣጢዕ ገለ ዝኾን ሰደልካ? ኣይምፀላእኹን ነይረ። እወ፣ ክትሒታ ኣላ። እወ፣ ደሓን፣ ኣብ ክብል እየ። ኦኬ። ያ፣ ኣነሲ ኣብዚ ሰዓት እዚ፣ ኣብዚ ናይ ደንከል፣ ሰላም ሰመረ፣ ሰላም ወዲ ሃብተ ኣትዩ ዝጸንሐ፣ ሰላም ናት። እቲ ክትዕስኒ፣ ኣብ ክንዲ ከምዚ ነርና፣ ከምዚ ነርና ደይኮነ፣ እቲ ውድብቲ ነይሩ ድዩ ሽዑ ግዜ? እቲ ውድብ ጠጠው ኢሉ ዶ ነይሩ እዩ? እቲ መሪሕነት ነይሩ ድዩ? እዚ ኩሉ ብደንከል ክግበር ከሎ። ኣነ ብቲ ጎቦ ኣለኹ፣ ብቲ ላዕሊ ጎቦ ኣለኹ፣ ኣብ 10፣ ኣብ እምባሶይራ ኣለኹ ሽዑ። ወያነ ክሓልፉ ከለዉ ሪኦም ኣለኹ። ዕድል ሃቡና፣ ቅድሚ ሕጂ ኣቲና ሃሪምና ስለ ዝነበርና፣ ከይትኣትዉ ኢሎም ከልኪሎምና ስለ ዝነበሩ፣ ኩሉ ሓበሬታ ኣብ ኢሮብ፣ ኣብ ዓሊቴና ዝበሃል ቦታ፣ EPRP ዝነበርዎ ቦታ፣ ብኡ ቢሎም ክሓልፉ ከለዉ፣ ናትና ናይ ስለላ መርበብ ሰዲድና ነብል። 10፣ ገለ 2-3,000 መጺኦም፣ ሸውዓተ ሚኒሽር ኣሰንየንኦም ጉያ ጥራሕ እዩ ነይሩ። ኣርባዕተ ሓሙሽተ ከብቲ ተቢለን ሓሓንቲ ዕማኾ ወይ ድማ ሓሓንቲ ኩባያ ስጋ ተቐቢሎም ይኸዱ ነይሮም። ኣንታ ከምዚ ኢሎም ይሓልፉ ኣለዉ፣ ሓንሳብ ኣቲና ከነሰንብዶም፣ ገፊፎም ስለ ዘምጽኦም ከማን ንሳቶም እውን ክሃድሙ ክእሉ እዮም። እቲ ህዝባዊ ግንባር ቅሩብ ይንበር እምበር፣ እቲ ዝበዝሐ ወያነ እዩ ናብኡ ዝኸይድ ነይሩ። እቲ መሪሕነት ግን ነይሩ ድዩ? ኣይነበረን። ሕጂ ስቕ ኢልና ክስታይ ካብ ነብል፣ እቲ መሪሕነት ተፈንጢሑ እዩ ነይሩ። ስርርዕ ገይሮም፣ በዓል መልኣከን ኢብራሂም መሓመድ ዓልን ናይ ወተሃደር ገይሮሞም ክውጅሁ፣ ከም ካልኦት ነንበይኑ ክስታይ ተዋሂቡ፣ ተቐያይሩ ነይሩ። ኣበይ ናይ ዓመተ ምህረት ኢኻ፣ እዚ ሕጂ ኣብ ደንከል ዘዕልልዎ ዘለዉ፣ ከመይ ገይሮም እቲ ውግእ ኣብ ደንከል ክጅመር ከሎ እቲ እዩ። ኦኬ። እቲ ውድብ ተፈንጢሑ ነይሩ። እቲ መሪሕነት ኣይነበረን። ከምዚ ኣርባዕተ እግሪ ዘላ ጣውላ ሓንቲ እኳ እንተሓር ሓንኪሳ በተን ሰለስተ ጠጠው ክትብል ትኽእል እያ። እዚ ግን ኣርባዕተ እግሪ ዘለዋ ጣውላ ክልተ እግሪ ተሞንቂሱ እዩ ነይሩ ሽዑ ክብል እኽእል። እቲ ተምሳል ናይቲ መሪሕነት ነበረ። ጥይት ኣብ ትደልየሉ ግዜ ጥይት የለን። ስንቂ ኣብ ትደልየሉ ግዜ ጥይት። እንዳሃጀምካ ጽቡቕ እንዳተዓወትካ ኸኣ ኣንሳሕቡ ዝበሃለሉ ዝሩግ ዝኾነ እቲ መሪሕነት ተዘሪጉ ዝነበረሉ ግዜ ኢና ንዛረብ ዘለና። ሰራዊት ተባህዲሉ። ስለዚ ንሰራዊት ክላገቦ ኣይክእልን እዩ። እቲ መሪሕነት ግን ሽዑ ዋዕዋዕ ኢሉ እዩ ነይሩ። እዚ ተደፊእና ዝሃደምና ይመስሎ ኸውን ሰብ። መን ይሞት ነይሩ ዝያዳ ዝወዓለ ርእይዎ እዩ። ኤኒወይ፣ ኣብ ደንከል መን ዝያዳ መይቱ? ኣብ እዚ ብፍላይ ውግእ ድሕር ንኣሕዋትና ቀቲሎሙና፣ ተቐተልካሎም ወዮ፣ ተቐተሉልካ ወዮ፣ ዘሐብን ነገር ኣይኮነን። እዚ ብጣዕሚ ዘሕዝን እዩ። እቲ ነገር ግን እቲ መሪሕነት ኣይነበረን። ከይትኣትዉ ናብኡ። ደሓር ምስ ቀበጸ ስዉእ መልኣከ፣ ምስ ዓብደላ ሓሰን ኣብ ደንከል ምስኡ ተደዋወል። ዓብደላ ሓሰን ከኣ ኣብ ደንከል ቢዚ ነይሩ ማለት እዩ። ናይ ሕሰን ከሊፋ ቦታ ሒዙ ዳርጋ ነቲ ግንባር እሱ እዩ ዝመርሖ ነይሩ። እሞ ገለ ግበሩ ምስቶም ጸጥታ ላዕለዎት ዘለዉ። ደሓር መልኣከ እዚ ኩነታት ከምዚ እዩ ዘሎ ኢልካ ንግርሃን ኣክብ፣ ኣብ ዘለኻዮ ጥራሕ ጽናሕ። እንዳረኣናዮ ክውሕዝ ኣሽሓት፣ ኣብ ሳልስቲ ብራብዕቲ ኣሽሓት ክውሕዙ ከለዉ ወያነ ንሪኦም ኣለና። ከምቲ ሰመረ ዝበሎ ከኣ ስንቅን ዕጥቅን፣ ብፍላይ ኣብቲ ናይ ደንከል ምስቲ ናይቲ ህዝቢ ሰንሲቲቪቲ ብዙሕ ነገር ኣብ ግምት ክኣቱ ዝግብኦ ነገር ነይሩ። ሕጂ እቲ ብእግሮም ጠጠው ዘይበሉ መሪሕነት ዝመርሕዎ ዝነበሩ ውግእ እዩ ማለት እዩ። ኣብ ከናፍና ምስ በጻሕና፣ ብርጌድ 97 ምስ መጸት ጽቡቕ እንዳተዓወተ ከሎ፣ ኣብ ኮክፉፍኩም ዘሎ ጥይት እዩ ዘለኩም፣ ናይ ጽርግያ፣ ናይ ሰራየ፣ ናይ መንገዲ መንደፈራ ቆሪጽኩሞ ተመሊስኩም ሕደሩ፣ ሰምዓ ሰብ ምጹ ተባሂልና። ዓብደላ ሓሰን ሽዑ እንዳደፋእና ዶ ከም ዝበሃል እዩ። እንታይ ደኣ ክንብሎ ኢና ነዚ ሰራዊት? ዋ፣ እሞ ፍርቂ ለይቲ ንንገሮም። እሞ ክጽለል እዩ ሰራዊት። በቃ ከምኣ ኸኣ ኮይና ብዘይ እንታይ ዝበሃል ባዕልና ኣልጊስናዮ ነቲ ቦታ ማለት እዩ። ስለዚ መሪሕነት ዘይነበሮ ከምዚ ሓንቲ መርከብ ናይ ብጋንጽላ ትኸይድ መርከብ ኣብ ማእከል ባሕሪ ጋንጽላኣ ዝተቐደዳ ከምኡ እያ ነይራ እታ ውድብ ሽዑ እየ ኣነ ዝብል ዘለኹ። ስለዚ ካብ ዝውር ንውዓል ኣብ ታሕቲ ዝተገብረ ብድሕሪ እንታይ ዝበሃል ኣይነበረን። እቲ ጋንጽላ ኣይነበረን ክትንሳፈፍ እታ ጃልባ። Alright. Thank you. Thank you ሕድራይ። ስቴትመንት ናይ ሕድራይ እዩ። ክንምልሰሉ ትደሊ ተኾይንካ ቀጽልና ክንምልሰሉ ኢና። ኣብ ላይን ዘለኻ መን ክብል? ኣነ ሃይላቤ። መርሓባ ሴኮንዶ ካፖ። መርሓባ። ኦኬ፣ ክኸይዶ? ጽበየካ ኣለኹ። ኦኬ። ያ፣ ኣነስ ምዛ ናይ ሕድራይ ቀዲሙኒ እኮ ኣትዩ እምበር፣ ኣብኣ እሞ ሕራይ ደሓን ናትካ ኣምጽእ ሕጂ። ሕድራይ እንድሕር ተዛሪብዋ ኮይኑ ግደፍ ሕለፋ። እወ፣ ሕጂ እታ ሕቶኻ ጽብቕቲ ሕቶኻ ሓቲትካ፣ ተጋድሎ ሓርነት ኤርትራ እንታይ እዩ ጸገማ ነይሩ? ናይ ሰራዊት ድዩ? ናይ መሪሕነት ገለ ዝብል ሕቶ እንድዩ። ኣነስ ብ2012 ኢንተርቪው ዘግበርካያ ተኽለ እዩ ከማን እታ ሊንክ ሰዲድለይ። ንዓኣ ትማሊ ሰምዓ ነይረ፣ ምስ ብዙሓት እውን ተኻፊለያ። ምስ መን እያ? ኪዳነ ሓጎስን ንስኻ ኢንተርቪው ዘግበርካዮ ንኪዳነ ሓጎስን ንወዲ ገረመስቀልን፣ ዳዊት ገረመስቀልን። ኦኬ። ኣብኣ ጽቡቕ ገይሮም ገልጽዋ እዚኣ። እቲ መሪሕነት ብፍላይ እቲ ወተሃደራዊ ክንፊ፣ ሓላፊ ናይ ወተሃደራዊ ክንፊ፣ እሱ ቦኺሩ ስለ ዝነበረ እዩ እቲ ሰራዊት ክሰዓር፣ ንድሕሪት ክስሕብ ተገዲዱ። ምኽንያቱ፣ ንኣብነት ኪዳነ ሰሊብ ኣልኣሕመር መርሕዎ ኣለዉ፣ ገልምታት ገለ እንዳበለ፣ ብንሕና ኣነ ንባዕለይ ዝሰማዕክዎ ዝተነግረኒ እውን ብኣባላት መሪሕነት፣ ፈጻሚ ሽማግለ፣ ሓላፍነትና ወሲዳቶ ዝበሃለሉ ዝነበረ ግዜያት እዩ ነይሩ። እቲ ሰራዊት ሓያል፣ ብርቱዕ፣ ብዙሕ ቅያ ዝሰርሐ ሰራዊት እዩ ነይሩና። እንተኾነ ግን እቲ መሪሕነት ቦኺሩ ነይሩ፣ ኣይነበረን። ኦኬ። ኦኬ፣ እቲ መሪሕነት ስለ ዘይነበረ እዩ እቲ ውድብ ክሰዓር ክኢሉ። ኣብ ክንዲ እቲ ኲናት ዝመርሕዎ ከም ወተሃደራውያን ሓለፍቲ፣ ኣብቲ ኲናት ኣይነበሩን። ፈጻሚ ሽማግለ ኢላ ትኽሰስ ዝነበረት እውን መልኣከ ተኽለን ሓደ ካብቶም ዝሕግዝዎ ዝነበሩ ብወተሃደራዊ ክእለቱ፣ ፍሉጥ ዝነበረ እውን ስዒድ ሳልሕ እዩ። ስዉእ ስዒድ ሳልሕ። እዚኣቶም እዮም ዝመርሕዎ ነይሮም። እቶም ወተሃደራዊ ሓለፍቲ ግን ኣይነበሩን። ንኣብነት፣ ኣብ ሳሕል ንዓና፣ ምስ ወጻና ማለት እዩ፣ ካብ ሳሕል እቲ ኲናት እንዳበርትዐ ከሎ ሕሰን ከሊፋ መጺእና ነይሩ። እቲ ኲናት ዝመርሕዎ ዝነበሩ ግን በዓል መልኣከ ተኽለን ስዒድ ሳልሕን እዮም። ሶ፣ ብኻልእ ኣዘራርባ፣ እቲ መሪሕነት ኣይነበረን። ብመደብ ኢኻ። ንኣብነት፣ ሕድራይ ሕጂ ጽቡቕ ኣቢሉ፣ ዕጥቂ ኣይነበረን። ማለተይሲ፣ ዝኣክል፣ you know፣ ዕጥቅታት ኣይነበረን። ኦኬ? ሶ፣ እቲ ተጋዳላይ እንተ ደኣ፣ እቲ ኣንሳሕብ፣ ኣንሳሕብ፣ ኣንሳሕብ ጥራይ ክበሃል ኮይኑ፣ ርኣዮ ኣሎ እቲ ተጋዳላይ ከኣ። There is something going on። ሕጂ ሰራዊት ክንሳሕብ ጥራይ ተገዲዱ። ስለዚ ብሓጺሩ ሲ ድኽመት ናይ መሪሕነት እዩ እዚ ኩሉ እዚ ሽግር ከምጽእ ዝኸኣለ። ብኹረት ናይ መሪሕነት፣ ብኹረት። እቲ መሪሕነት ወተሃደራዊ መሪሕነት ሲ ቦኺሩ ነይሩ ኣይነበረን። ኦኬ። ኦኬ። ኦልራይት፣ ካፖ፣ thank you። Sure, no problem። ኣብ ላይን ሰብ ኣትየካ ዘለኹ መን ኢኻ? ኣነ ተኽለ ካብ ካሊፎርኒያ። ኦኬ፣ ተኽለ ሓንሳእ ጸበየኒ። ብዛዕባ እዚ ርእይቶ ዝህብዎ ዘለዉ ተመሳሳላይ ርእይቶ እዩ ሓው ሰመረ። ቀጺሉ እውን ካልእ ክመጸካ እዩ፣ ከምኡ ተመሳሳሊ ተስፋይ ደጊጋ ዝተዛረቦ ዝበሎ ነገራት እውን ኣሎ። ብኹረት ናይ መሪሕነት ስለ ዝነበረ ኢና ንሕና ክንሽነፍ ዝኸኣልና። ባዕልኻ እውን ከምኡ ዝብሎ ዘለኻ ኣብ ደንካልያ ኮፍ ክንብል ስለ ዘይንኽእል ናይ ስንቂ፣ ናይ ጻምእ፣ ናይ ገለ ቦታታት ጉዳያት ስለ ዝነበረ ኣብኡ ኸኣ ብመሰረቱ ኮፍ ክንብል ዘይምቹእ ቦታ ስለ ዝኾነ ዝብል ኣረኣእያ ሂብካ ነርካ። ናው፣ ምስዚ ንሳቶም ዝህብዎ ዘሎ ስቴትመንት ከመይ ትሪኦ? ናይ ሕድራይን ናይ ሓይለኣብን። እታ መስለካ ናብቲ ናይ መራሕቲ ሽግራት፣ ኣይነበረን ክትብል ኣይትኽእልን ኢኻ ጨሪስካ። ንኣብነት ሕጂ ኣነ ብዓይነይ ወላ ሽዑ ከማን ወላ ንሕረቕ እምበሪ ብዓይነይ ክሪኦ ከለኹ፣ ንኣብነት ካብ ሰሜን ደንከል ንቁጽሪ 10 ምስ ደየብና፣ ደጋጊምና፣ ን97 ስደዱልና ንብሎም ነርና። ምኽንያቱ እቲ ተጋዳላይ ብፍላይ ካብ ደቡብ ደንከል ዝጀመረ ውግእ ደኺሙ ነይሩ። እታ ብርጌድ 64 ብሓቂ ደኺሙ ነይሩ ተጋዳላይ። ኣየዕረፍናን። ካብ ውግእ ናብ ውግእ፣ ካብ ውግእ ናብ ውግእ ንመጽእ ነርና ማለት እዩ። ሕጂ፣ ብርጌድ 81 መጺኣትና ነይራ ክትሕግዘና። ብተወሳኺ ሓንቲ ሓይሊ እውን ነይራ፣ በዓል፣ ተስፋይ ገረመድህን ዝነበሩዋ ማለት እዩ። ንሳ እውን ጥዋዕዋዕ ኢላ ጸኒሓትና ብውግኣትን ብገለን። ሕጂ እቲ ድኻም ናይቲ ሰራዊትና፣ ኣብ ግምት ኣእቲና ሓቲትና ነርና። እቲ ናይ ረድኤት ገለ መለ ሽዑ ተደናጉዩና ነይሩ እቲ ረድኤት። ሽዑ ኦፍ ኮርስ ንብል ነርና፣ ንኸስስ ነርና ማለት እዩ ነቲ መሪሕነትና። ስለምንታይ ቀልጢፉ ደይመለሸ፣ ስለምንታይ ከምዚ ደይኮነ፣ ገታ ገለ መለ ኢና ማለት እዩ። ሓደ ካብኡ ንኣብነት ኣነ ቀልጢፈ ን9 ዘደየበኒ ምኽንያት ምስ ዓብደላ ሓሰን ተረዳዲእና ከማን፣ ብጾትና ብኣካል መጺኻ ተደይደፊእኻዮም ክርድኡ ይክእሉን እዮም ዝብል ዓይነት ኣተሓሳስባ ነይሩና ማለት እዩ። ግን ኣነ ንሳት ማለት ዲቴይል ስለ ዝኾነ ክዛረበሉ ብዙሕ ኣየበልኩን ነይረ። ኦፍ ኮርስ እቲ ሰራዊት እንተ ደኣ፣ ብቑዕ መራሒ ደይረኺቡ፣ ማለት ባዕሉ ብኢደ ወነኑ ነቲ ውግኣት መራሪሑ ታሽሙ ከብል ኣይክእልን ጨሪሹ። መራሕቲ የድልይዎ። ከም መራሕቲ ክብለካ ከለኹ ከኣ ካብ ላዕሊ ማለት እዩ እቲ ያ። ኦኬ። ሕጂ እዚ ጸገማት ከም ዝነበረና ፍሉጥ እዩ። ግርም። ስለዚ ዳርጋ እቲ ናይ መሪሕነት ብኹረት፣ ኣሚንናሉ ኣለና። ካሊፎርኒያ። ከመይ ኣለኻ ሰመረ? ነውሲ ዝደኸምካ ትመስል ኣንታ ሰብኣይ። ዋላ 16 ግዜ ግበር ኢልካና ንውዒና ሒዝናዮ። ክደክም ኣለዎ ናይ ግድን እምበር ወዲ ሰብ እንድዩ። ያ፣ ያ፣ ኣብ ፌስቡክ ናቱ ርእየዮ እሞ፣ እቲ ቃንኡን እቲ ገጹን እቲ ቃንኡ ናይ ወዲ 21 ዓመት እዩ ዝጥዕም። እቲ ገጹ ድማ ኣብቲ ፌስቡክ ወዲ 40 እስከ ንበሎ ደሓን። 33 ነይረ። ወላ ኤኒሃው ዝደኸመ ጥዒሙ። ታንክ ዩ ሰመረ። ዋላ ምስ ቁም ነገር ከዕልለካ። ብዙሓት ናይ ጀብሃ ተጋደልቲ ነበሩ፣ ብዛዕባኻ ብዙሕ ነዕልል ኖ። ንሓደ ሲለሲ ናትካ እቲ እስኻ ትትርኾ ዘለኻ ምስ ነገርክዎ፣ እንቋዕ ኣንታ እሞ እዚ ደኣ ዓብደላ ሞይቱ ዝበልናዮስ ኣይሞተን እዩ ማለት እዩ ንብለካ። መተካእታ ገዲፉ እዩ ከይዱ። Anyhow, I really enjoy him, but anyhow, ኣብቲ ሕድራይ ቁሩብ ተንኪፍዋ እዩ። ኣነ እኳ ናተይ ናይ ባዕለይ ስፔኩሌሽን ኣለኒ። እቲ ውግእ እቶም መራሕቲ እቶም ኣርካን እዋ እቲ ተጋዳላይ 95 ስጋዕ 98 ወዲ ከበሳ ጥራሕ ነይሩ፣ ንዕኦም እንታይ እዮም እሞ? እዚ ናተይ ርእይቶ እዩ። ግን ኣብቲ ቀንዲ ሕቶይ ክመጽእ፣ እዚኣ ደይመለስካያ ኣላ ሰመረ። እቲ ቀንዲ ካብ ደቡብ ደንከል መውጽኢ እኮ ኣይነገርካና፣ ጸገማት ነይሩ ኢልካና። እዚኣ ደኣ ከምታ ወዲ ሞኬ ዝገልጻ ዘሎ ምስቲ ህዝቢ ደንከል ስለ ዝተጋጨኹም ድዩ ወላስ ካልእ እዩ? ኣብቲ ናይ እዚኣ ክትምልሰለይ ኢኻ፣ ግን ኣብቲ ናተይ ርእይቶ ናይቶም እንታይ እየ ክብለካ ጀብሃ፣ እቶም ኣርካን ኮምፕሊትሊ ሞይቶም ነይሮም። ከመይ እንድሕርካኒ፣ ሕጂ ንኣብነት ኣብታ ኪዳነ ሓጎስን ዳዊት ገብረመስቀልን ሓይለኣብ ተንከፋ ክገልጸልካ፣ ኣብኣ ክገልጹ ከለዉ፣ ኣብታ ናይ ኣቑርደት ውግእ ኣብኣ ስለ ዝነበርኩ ኣነ ማለት እዩ። ኣቑርደት 69፣ ብርገድ 69፣ 75፣ 77፣ ሰለስተ ብርገድ ሃጂምና። ክንደይ ዓመት መስለካ ገይሩ ሰመረ? 37 ዓመትን 3 ወርሕን 19 መዓልትን 5 ሰዓትን ዶ ንበሎ? ደቃይቅ ገይሩ ማለት እዩ። ደቃይቅ ረሲዕካ። ደቃይቅ እውን ኩሉ እንጂ። ሕጂ እንታይ እየ ክብለካ ደልየ፣ እቶም ኣርካን ሃብ ፋክድ ኣብ ነይሮም። ሰለስተ ብርጌድ ኣብቲ በዓል ዳዊት ክገልጽዎ ከለዉ ሲ ሓንቲ በጠሎኒ ጥራሕ ናይ ኢትዮጵያ ነይራ ኣብ ኣቑርደት። ኣይገርመካን ዶ? ሓንቲ በጠሎኒ ሰለስተ ብርጌድ ክንደይ ስውኣት ተኸፊልና። ካልኣይቲ በጠሎኒ 262፣ ካብታ ቀዳመይቲ ሓይሊ ኣትሊስት 100 ድዮም ዋላ፣ ኣይ ቲንክ ካብ ብርጌድ 69 ቀዳመይቲ በጠሎኒ ዝነበረት 100 ኮኖም ተሰዊኦም ዝከረኒ ኣነ። ውጉኣት ግደፎም። ሕጂ እንታይ እየ ክብለካ ደልየ፣ እቲ ኣርካን ከምቲ ዳዊት ገብረመስቀል ዝገለጾ ናቶም ፕሪስቴጅ ዋዝ ጎን። ስለዚ እቲ ሓንቲ ክገብርዋ ዝኽእሉ ንጀብሃ ከመይ ጌርካ ከም ትድምሰስ ዓብደላ እድሪስ ዝመዘዞ ብደንከል ጀሚሩ ከመይ ጌራ ጀብሃ ጠቕሊላ ከም ትወጽእ እሞ ነታ ናቱ ድኳን ናይ በይኑ ኢንቨስትመንት ክገብር ስለ ዝደለየ ኣነ እዚኣ እየ ዝረግጽ። ኦኬ። ኮይኑ ግን እታ ቀንዲ ሕቶይ ኣብ ደንከል እንታይ ጸገም ስለ ዝነበረኩም ኢኹም ካብ ደቡብ ደንከል ወጺኹም? መሊስካያ እንዲኻ ደኣ እሞ ባዕልኻ እንተ ደኣ ዓብደላ እድሪስ። ካብታ ወዲ ሙኬ ገልጻ ዘሎ ድዩ ወላስ ከም ካሊኣ ነው? ኣረ፣ ግን እታ መልሲ ሂብካና ኣለኻ። ዓብደላ እድሪስ ናይ ገዛእ ርእሱ ድኳን ክዕቢ ዝደሊ ስለ ዝነበረ፣ ንጀብሃ ከመይ ገይራ ካብ ደንከል ከም ትወጽእ፣ ናይ ጀብሃ ምድምሳስ ናቱ ስልጣን ንኸማዕብል ዝብል እያ ነይራ፣ ብናትካ ኣረኣእያ ዘለካ። ሓውና ሰመረ፣ ነዚ ከመይ ትርእዮ? ኣብ ላይን እትየካ ዘለኹ ሓንሳእ ተጸበ። ሓንሳእ ተጸበየኒ። ሕጂ ናይ እምኒ ሓጀር ውግእ ኣነ ስለ ዝነበርኩ፣ ኣብቲ ናይ እምኒ ሓጀር ውግእ ናይ 78 ይመስለኒ ክገልጸልካ። ወዲ ሓሰብ ነቲ ኣብ እምኒ ሓጀር ዝነበረ ጎቦ 10 ኪሎ ሜተር ኮይኑ ኣጽኒዕዎ ክብሉ ሰሚዐ። ኣብዚኣ 149 ነይራ፣ በጠሎኒ 149፣ በጠሎኒ 262፣ በጠሎኒ 977 ነይራ መስለኒ። ኣብ ህጉም ኢና ኣቲና። ንግሆ ሰዓት 4 እልል ተባሂሉ፣ ቁምቡላ F1 ተተኩሱ፣ there is nobody። ኢትዮጵያ ድማ ተዳልዮም ጸኒሖም፣ ኣብኣ ክንደይ ሰብ ተረማትም። ሕጂ ዳሕራይ ኢኻ ዝርድኦ ኖ። ዋ፣ ኣብዚኣ ኮይኑ እንድዩ ወዲ ሓሰብ ኣጽኒዕዋ፣ 10 ኪሎ ሜተር ዝያዳ። ዳሕራይ ኣብ ናይ ጎልጅ the same thing፣ ኣብታ ኣብርሃም ተኽለ ተሰውኣላ the same thing፣ መጽናዕቲ ዘይብሉ። ኦኬ። ኣብ ተሰነይ ምስ ኣተናሲ፣ እቶም መራሕቲ ሲ፣ ናይቲ ውድብ ክንዲ ዝሓዙ ሲ፣ ኣርማድዮ ኮሞዲኖ እዮም ኣብ ፒክኣፕ ቶዮታ ገይሮም ድኾኑ ነይሮም። እዚኦም እዮም ነይሮም እቶም መራሕትና። Alright. Thank you, thank you, ካሊፎርኒያ። ኣብ ላይን እትየካ ዘለኹ ተጸበየኒ መልሲ ክህበላ ነዚኣ፣ ሓው ሰመረ። ናዝ፣ እንታይ መስለካ፣ እዚ ናይ ተኽለ ዝበሎ፣ ብዛዕባ ናይ ደንከል ምስቲ ናይ ህዝቢ ገለ ሓንቲ ሕቶ እያ እታ መውፅኢኹምስ እንታይ እያ ትብል እያ? እወ፣ እሞ ንዓ ጸበይ ትብልካ እያ ተመሊሻ እንድያ። ኣብቲ ዝሓለፈ ተዛረብናዮ ሰሚዑ ክረኽቦ ክእል እዩ። ኣብኡ መሊሸዮ ነይረ። ኦኬ፣ ሕጂ ነዊሕ ደስ ክብሎ። ንክንገልጾ ሲ፣ ሃሎ፣ ሃሎ። ሓንሳእ ጸበ። ኣብቲ ዝገለጽካዮ ናዝ ተጸበ ኢልካ ናይ ተኻፍሎ፣ ሓንሳእ እሞ፣ ተጸበ ክብለካ ከለኹ ሰብ ዝዛረብ ከም ዘሎ ዶ ትስማዕ ኣለኻ? ንሱ ስጋዕ ዝውድእ ትጽበ። ክስቶ ክዛረብ ከሎ ከጸብየካ። እሞ መልሲ እኮ እዩ ዝህብ ዘሎ። ኦኬ፣ ኦኬ፣ go ahead። ናይቲ ተዛረቦ መልሲ ህብ ኣሎ፣ ተጸበ ስጋዕ፣ ሰመረ ቁሩብ መልሲ ዝውድእ። ኣራይ፣ ኣኪቡ ክምልሶ ይኽእል ነይሩ ማለት እየ። ደሓን፣ ኣብቲ ኣሰራርሓናስ ኣይትእቶ። ቀጽል ሰመረ። ኦኬ፣ go ahead፣ go ahead፣ ናዝ። Go ahead ሰመረ። ኦኬ። ሕጂ እንታይ እየ ዝብል ዘለኹ መስለካ ናዝ፣ እቲ ናይ ደንካልያ እንዲና ሕጂ ኸዓ ደጊምና ክንዛረበሉ እንዲ ማለት እንድዩ። ኣብቲ ዝሓለፈ፣ ዳርጋ ኣስፋሕ ኣቢለ ገሊጸ ነይረ መስለኒ። ሕጂ ንዕኡ ክሰምዖ ክእል እዩ ተኽለ ነቲ ሕትኡ ሲ ኣብኡ ክረኽቦ ክእል እዩ መልሲ ማለት እዩ። ኦኬ። ኣብ ላይን ዘለኻ መን ኢኻ? ተወልደ ገረዝጊሄር ይበሃል። መርሓባ፣ መርሓባ፣ ኣብ ስዑድያ? እወ። ኬፍ? ከመይ፣ ደሓን ዲና? ኣነ ብዓረብ ዛረበካ፣ ንስኻ ብትግርኛ፣ ኣነ ክላመድ ደሊ፣ ንስኻ ኩሉ ግዜ ከምኣ ትገብረኒ። تفضل، تفضل. أنا قاعد دايم أتعلم العربية دي يا أخي. تفضل، طيب، أعلمك أنا، طيب. كويس، خلاص، خلينا شكرا. ندخل بالموضوع بس. خلاص، شكرا. ኣብቲ ጉዳይና ንእቶ ማለት እየ። ያ። ኣነ እንታይ እየ ክውስኸሉ ደልየ፣ ብፍላይ፣ ሕድራይ፣ ቁርተይ ጠቒስዎ ነይሩ። ኣብ መወዳእታ እዚ ካሊፎርኒያ ዝሃቦ ብመሰረቱ፣ ኣነ 78 ወርሒ 5 ኣብ ተጎሩባ መደብ ክወስድ ኣብ ፈጻሚ ሽማግለ እየ ነይረ። ሕጂ እዚ ኩነታት ናይ መሪሕነት፣ ዝገልጽዎ ዝጸንሑ በዓል ሕድራይ ይኹን ይኹን እቲ መሪሕነት ፈጻሚ ሽማግለ ዳግመ ስርዕ ኣብ ነብሱ እዩ ገይሩ ሽዑ። በብሰለስተ ተመቒሎም፣ ፈጻሚ ሽማግለ መልኣከ ደለዎ፣ ማርያ፣ ኩሎም ኮታ በብሰለስተ ነቲ ምምሕዳር፣ ነቲ ምምሕዳራትና ከዓ በብሰለስተ መቒሎም፣ ወተሃደራዊ ቤት ጽሕፈት ኣብ መንጎኦም ኣትዮም፣ ወተሃደራዊ ጽሕፈት ካብ ስልጣን ኣልጊሶሞ እዮም ነይሮም። ሕጂ ኣብ ግዜ ኣነ ተመዲበ፣ ሽዑ ሰራየ ተመዲበ፣ ኣብ ግንባራት ምስ ኮነ፣ ኣነ ምስ በዓል ቴድሮስ ትዝዝ ዝነበርዎ ናይቲ ግንባር ምክትል ግንባር ሓላፊ ኮይነ ኣብ ሰራየ 78 ኣብኡ እየ ነይረ። እዚ ኲናት ናይ መረብ ማለት እዩ። ስለዚ ቀዳማይ ነገር ዓብደላ ነቲ ባዕሉ ዝኸዘኖ ንብረት ነይሩ ናይቲ ውድብ ፈልጦ። ዓብደላ ሓደ ናይ በይኑ መንግስቲ፣ ናይ በይኑ ውድብ እዩ ነይሩ። ክንሪኦ ከለና በቲ ቀደም ክንሪኦ ከለና። ስለዚ ንሱ ሕነ ናይ ምፍዳይ ዝገብሮ ዝነበረ እዩ። ምክንያቱ ንሕና መረብ ንገዛእ ርእሱ ኣብ ኲናት መረብ መሳርሒ ስኢና፣ ታንክታት ክሎ ኣውቶ ብሊንዳ ሽዱሽተ ኣውቶ ብሊንዳ ዓዲ ኳላ ክኣትዋ ከለዋ ናይ ኣርበጅ ብረት ተሳኢኑ እዩ ነይሩ። ብድሕሪኡ በዓል ሰፍኣ ክመጽእ ከሎ ክረምቲ ከዓ ስለ ዝነበረ። ስለዚ እታ ናይ ዓሰብ ካሊፎርኒያ ዝጠቐሳ ናይ ደንከልያ ከማን ብሰንኪ እቲ ኩነታት ሰራዊት ብዘይ ሓደ መተካእታ ኣንሳሕብ ተባሂሉ እዩ ተሳሒቡ። እዚ እቲ መሪሕነት ናይ ብሓቂ፣ ደኺሙ እዩ ነይሩ። ስለ ዝደኸመ ከዓ እዩ ኩሉ ኩነታት ዓብደላ ግን ናቱ መደባት ከምዛ ሕጂ ካሊፎርኒያ ክትገልጻ ዝጸንሐት። እወ። ስለዚ ዓብደላ እድሪስ እዩ ኣንሰሓብ ኢሎም ከም ወታደራዊ ጽሕፈት ዳግመ ስርዕ ገይሮም እንደገና ነቲ ስልጣን ስለ ዝመለሱሉ ንሱ ንዕኡ ኣነ እምበኣር ዳግመ ስርዕ ክገብር እየ ኢሉ ክስታይ ገይሩ ኣመኽንዩ ነቲ ሰራዊት ከም ኮኮበት ጠቕሊሉ ንባርካ ዝውፅእ። ስለዚ፣ ኩላና ማለተይ እቲ ኩነታት እቲ መሪሕነት ንገዛእ ርእሱ ኣብ ነንሕድሕዱ ዳግመ ስርዕ ገይሩ ኣብ ግርጭታት እዩ ነይሩ ሽዑ። ኣነ 78 ብኣካል ኣለኹ፣ ኣብኡ ኣለኹ፣ ተጎርቦ ኣለኹ ኣነ። ሕጂ እንታይ እየ ክብል ከዓ ንተወሳኺ ናት ሓወይ ኣብ ዝሓለፈ ብቐዳማይ ኣብታ ልክዕ ናይ ደንከልያ ጉዳይ እየ ኣለኹ። እቶም በዓል ዑመር መሓመድ ዝኾኑ ገርብታት ናታቶም ክሳኹ እንከሎ ኣነ ኣብ ምስ ተስፋይ ደጊጋ ኮፍ ኢለ ኣለኹ። ዓሊ ኢስሓቅ ምስ መን ሽሙ ምስ ሆቴል እናተዛረቡ ከለዉ ተኣዋጅ ወፂኣ እንዳሰማዕናያ ተወቂዖም እንዳተባሃለ ዓሊ ኢስሓቅ ኣብ ቅድሚት ርእያ። ኣነ ንተስፋይ ደጊጋ ሓቲተ እንታይ ደኣ ዓሊ ኢስሓቅ ሪኦ ዘለኹ ኣባሎ ናቶም መሪሖም ከሎስ ከመይ ደኣ እቲ ጉዳይ ኣብካ ሓንቲ ሓንቲ ዳሕራይ ገፅካ እዩ። ሕጂ ረእዮ ኢኻ እቲ ኩነታት ሲ ኦረዲ ዓሊ ኢስሓቅ ነቲ ኢንፎርሜሽን ምሳኹም ኣለኹ እንዳበለ ኢንፎርሜሽን ሂብዎም እዩ ከይዱ። ናይ በዓል ዑመር እዩ ክንግር። በዓል ዑመር ግን ሙሉእ ሙሉእ ኣብቲ ርእሲ ጅግንነቶም ገለ ዝነበረ ንሳቶም ናይ ምፍላይ መደባት ዝነበሮም እዩ ከይዳ። እዚ ሓደ እዩ። ኣነ ኣብኡ ከለኹ መታን ክሕፅረልካ ነዊሕ ግዜ ክሳብ ክኮነለይ መታን ሓደ ሓደ ነገራት ከ ኣሎ። እቲ ቀዳማይ፣ መን ኢኻ ትብሎ፣ ወዲ ጓንጉል ዝበሎ ተወልደ ኣብቲ ናይ 3 ኦክቶበር ኣኼባ ዝተወሰነ ውሳነ እቲ ጌጋ እዩ ነይሩ ኢሉ። ደጊጋ ኣሎ ንህል ኣብ ኣሜሪካ ሕቶቶ። ኣነ እታ ወረቐት ኣብ ቅድሚ ኣላ፣ ምሳይ ኣላ፣ ሕጂ ሰለስተ ገጽ፣ ሰለስተ ነጥቢ ዘለዋ ሕድራይ ይፈልጥ እዩ። ስለዚ ፈጻሚ ንሕና ቀንዲ ኩናት ናብ ማለት ናይ ፋሉል ተባሂሉ ዝተበገሰሉ እታ ኣብ ሰሜናዊ ቀይሕ ባሕሪ ዝመጸት ደብዳቤ ጽሕፍቲ ናይ ህዝባዊ ግንባር፣ እዛ ናይ ፖለቲካ ቤት ጽሕፈት ከኣ ብምክትል ኣቦ ወንበር ናይ ፖለቲካ ቤት ጽሕፈት፣ ከምኡ እውን፣ ቶቲል ማለት እዩ፣ ዝጸሓፋ ሰለስተ ነጥቢ ዘለዋ ብሰንካ ሕድራይ ሕቶ ሕድራይ ይፈልጥ እዩ። ኣብ ላጉን 5 ብሰንኪ ናይ ዝሕቶ ግርጭት ንሕና ሓደ ብጻይና ህይወቱ ኣሕሊፉ እዩ። ይሄ ምርዳእ እታን ሰለስተ ነጥቢ እያ። ስለዚ እቲ፣ ዘይነበረ ደይነብ ገለ ትበሃል ኣሎ። ንሕና ኩሉ ጭብጢ ኣለኒ፣ ወረቐት ኢንፎ ምሳይ ኣለኒ፣ ናይ 75 ኣብ መጽሔት ኣብ ቅድሚ ዋላ ካርቱም ዘተ ይኹን ዋላ ገለ ኣሎ፣ ኩሉ ንህለ ምሳይ ኣለ፣ ቅድሚ ኣለ። ራይት። ስለዚ ኩላህና ጥራሕ እንታይ ክኾን ዘሎ ምሰካ፣ እቲ ውድብ፣ ነንሕድሕዱ ብዝሕጂ ውፀት ኩሎም ገሊፆም እዮም። ስለዚ ኩላህና ከይፈለጥና ኣይኮናን፣ ኣብ ኩሉ ከዓ ነርና ኢና። ዘዘበርና ኢና ንዛረብ፣ ዘይነበርና ኣይንዛረብና፣ ዘይብልና ከዓ ኣይንዛረብ። ኦኬ፣ ታንክ ዩ። ሓደ እዩ። ካልእ ግዜ ግን ንሕጂ ተዛረባ ብጻይ ምንሽሙ መዓሾ ብዛዕባ ናይ ስውኣት ናይ ተዛረባ ብድሕሪ ኣነ ኣስመራ ከይዶ ከለኹ፣ I want to explain for that. ኦኬ፣ ታንክ ዩ ገረዝጌር ተወልደ። ኦኬ፣ ቻው። ቻው። ኣብ ላይን ዘለኻ መን ኢኻ? ኣብ ላይን ኣቲኻ ዘለኻ መን ኢኻ? ሄሎ። ኦልራይት፣ ጉድባይ። ኦኬ፣ ሰመረ ናባኻ። ዳርጋ ኩሉ እቲ ሓጢኣት ኣብ ልዕሊ መርሕነት እዩ። ገና እቲ ናተይ ሓጢኣት ከይተንከፍኩ ከለኹ ዳርጋ ኩሎም ኣብቲ ልዕሊ መርሕነት ዝነበረ ድኽመት ከም ንስኻ ዝገለጽካዮ ይገልጹ ኣለዉ። ናይ ተወልደ ገረዝግሄር ሓርበኛ ፈዳይን ናይ ከተማ ዝነበረ ብዛዕባ እዚኣ ዝሃቦ መግለጺ ገለ ርእይቶ ትውስኸሉ ኣለካ ዶ? ኖ፣ ዋላ ሓንቲ። የብልካን። ግርም። ሓርበኛ ተስፋይ ደጊጋ ከም ዝገለጾ ኣብታ መጽሓፍ ተመክሮ ተጋድሎ ሓርነት ኤርትራ ትብል ኣፍልጦ ተሃሊካ እንታይ ይብል? ናይ ስምረት ዝርርብ ካብ 20 ጥቅምቲ 77 ክሳብ መስከረም 980 ተኻይዱ ኣብ መንጎ ጀብሃን ሻዕብያን። ኦኬ፣ ሓንሳእ ጠው ክብል እየ። ኣብ ላይን ዘለኻ መን ክብል? ኣነ ሃይለ ሚካኤል መለሰ። ሰላም ሃይለ ሚካኤል። እሞ ክዛረብ ዝኽእል እየ? እወ፣ ንሓንቲ ደቂቕ ዕድል ኣላትካ። ሕቶ። እወ፣ ክዛረብ ማዕረይ ሓንቲ፣ ኦኬ፣ እሞ ሕራይ በቃ። ኖ፣ እቲ ኮምፒውተርካ ወዲዕካ ስለ ኣነ ዝዛረበካ ዘሎ ኮይኑ ይስምዓካ ኣሎ። ኣነ ዝዛረበካ የለኹን። ኣጥፋያ እታ ኮምፒውተርካ። ኦኬ። ስምዓኒ ኣለኻ ሕጂ? እወ። ሕድራይ ስምዓኒ እንተኮይኑ ሲ ሓደ ጀግና፣ ራጌ ዝብልዎ ኣብ ዓሰብ ፈዳይን ማለት መተ ሃብታም ሰብሲ ሓደ ሓወልቲ ዝግብኦ፣ ክትከሎ ዝግብኦ ሰብ ስለ ዝኾነ፣ እዚ ሳብ ፈዳይን ኣይገለጽኩሞን። እዚ ሃብታም ኣብ ዝቐተልዎ ኢትዮጵያ ዝሓነቕዎ ስለ ዝኾነ፣ ራጌ ዝበሃል ብዛዕባኡ በጃኻትኩም ወይ ኣብርሃ ኣምየ ዝኣምን ተልዩስ ምስ ብጾቱ ናይዞም ኣብ ዓሰብ ዝሞቱ እንተዝግለጹ። ኦኬ። ሕድራይ ይኹን ወይ ኣብርሃ ኣሚነ እንተዝገልጽዎ። ሰምዑልካ ኣለዉ፣ ኩሎም ገረዝግሄር ኣለዉ። ኦንላይን ፈዳይን ነበረ፣ ኣብርሃ ኣሚነ ኣሎ፣ ኩሎም ሰምዑኻ ኣለዉ። እንታይ ከም ዝብሉ ንሰምዖም። ሰብኣይ፣ ሓወልቲ ዝግብኦ ሰብኣይ፣ ዓቢ ታሪኻዊ ሃብታም፣ ዝዝርብ ሃብቲ ዝነበሮ ስለ ዝኾነ። ኦኬ። ታንክ ዩ ሃይለ ሚካኤል። ቻው። ቻው። ኣብ ላይን እትካ ዘለኹ መን ክብል? ኣነ ገብረህይወት እየ። መርሓባ ገብረህይወት። Go ahead፣ ሕቶ ወይ ርእይቶ ተልዩካ? ኦኬ። ብዛዕባ ናይ ደንካልያ እኳ ዳርጋ ወዲእና ወዲእና ኢና ናብ ደንካልያ ሕጂ፣ እወ፣ ፕሊዝ። ዋላ እውን እቲ ዝነበሮ ክገልጾ ኣይክእልን እየ ኣነ፣ ምኽንያቱ ስለ ዘይነበርኩ። ኣብቲ ሕጂ ናይ ተጋድሎ ሓርነት ኤርትራ ኩነታት ንዛረበሉ ዘለና ስዕረት ብህዝባዊ ግንባር ብወያነ ዝተደገፈ ሓይሊ ድዩ ስዒሩና ዋላ ብናህና ውሽጣዊ ድኽመት እዩ? እዚ ዳርጋ ተተንቲኑ እዩ። እቲ ውሽጣዊ ድኽመት እውን ዳርጋ ምዃኑ ኩልና ተሰማሚዕናሉ ማለት እዩ። ወይ ኩሉ እዚ ኣብዚ ናትካ ተሳቲፉ ዘሎ ተሰማሚዕሉ እዩ። ኣብኡ ግን ሓው ሰመረ ክሓቶ ደልየ ዘለኹ እንታይ እዩ? ቅድም ኣብ ወርሒ ክንደይ ኢኹም ንስኻትኩም ኣብ ሰሜን ደንከል በጺሕኩም? እቲ ቀዳማይ ኲናት ኣብ 80 ወርሒ 9 ዕለት 1 ንናይ 1 መስከረም በዓል እናተገብረ ከሎ ዝተጀመረ ኲናት ብሳሕል፣ እዚ ኲናት እዚ ምስ ተደምደመ፣ ሱዳን ምስ ኣተወቶ፣ ብዛዕባ ኣብ መንጎ ህዝባዊ ሓይልታት ህዝባዊ ግንባርን ተጋድሎ ሓርነት ኤርትራን እንዳ ሳበን እንዳ ዓጂብን ኣብ ቱኒዝ ዝተገብረ ብዛዕባኡ እንታይ ኣፍልጦ ክህልወካ ክእል? ድሕሪ ኦኬ። ናይ ሱዳን ጠጠው ምባሎም ሓንቲ፣ ካልኣይቲ ሓንሳእ እስኪ፣ ሓንሳእ እዚኣ ተረዲኣትካ ዘላ እዛ ሕቶ እዚኣ? እወ፣ ተረዲእኒ ኣሎ፣ ግን፣ ኦኬ። ካልኣይቲ ሰመረ፣ እቲ ኩሉ ኣብ ደንካልያ ዝተፈጸመ ፍጻሜታት፣ ብኣይ ይኹን ብብጾተይ ዝተፈጸመ ፍጻሜታት እዚ፣ ኣብ ኮረኮን ምስ ኣተኹ ዘንበብክዎ ጌጋ ከም ዝነበረ ተረዲእኒ። ከም ምሳሌ ገለ እንታይ እንታይ እዩ ካብቲ ጌጋታት ኣብ ኮረኮን ዝተረዳእካ፣ እቲ ኣብ 77 ወይ ኣብ 78 ክመልሰካ ዝኸኣለ? ሳልሰይቲ፣ ኣብ ግዜ ኲናት ሕድሕድ ድሕሪ ናይ ሱዳን ጠጠው ምባል ኣኼባ ናይ በዓል ቱኒዝ እናተኻየደ ከሎ፣ ከምዛ ዝብላ ዘለኹ፣ ደርፍታት ኩሉ ግዜ ንህልው ኩነታት እዩ ዝገልጽ። መግለጺ ናይቲ ዘለኻዮ ኩነታት ብደርፊ ጌርካ ኢኻ ፖለቲካዊ ምንቕቓሕ ነቲ ሰራዊትካ ይኹን ነቲ ህልው ኩነታት ትገልጾ። ኣብቲ እዋን እቲ ኣብ ውሽጢ ተጋድሎ ሓርነት ኤርትራ ደርፍታት ሓደስቲ መጺኤን። ሓንቲ ጓል ሰልፊ ነጻነት ግንባር ካብ ጸገበት፣ ክንድርዕማ ኢና ዋላ እንዳንሰሓበት። ሓንቲ፣ ካልኣይቲ። ኦኬ፣ ሓንሳእ፣ ሓንሳእ። ሕጂ ዘእተውካ ኣብ ላይን ኮምፒውተርካ ሚት ግበራ ወይ ከውጻእካ እየ። ሕጂ ዘእተውካ ኣብ ላይን ዘለኻ፣ ፕሊስ። ሄሎ? ኣይትውጻእኒ ኢኻ ደሓን፣ ደሓን። ሰሚዕካኒ ዲኻ? ኣነ እየ። ኣንተ ኣቋሪጽካኒ ኢኻ፣ ናዚ ሓው። መን ኢኻ ንስኻ? ድሕሪ ገብረ ህይወት ተትበኒ ክንደይ ምተሓጎስኩ። መን ክብል? መን ክብል? ኣለኹ ኣነ፣ ናዚ። ገብረ ህይወት ኣለኻ፣ ፈልጥ ኣለኹ። መን ኢኻ እዚ መንጎ ኣቲኻ ትዛረብ እወ፣ ዘለኻ? ፈሊጠ ኣለኹ። ገብረ ህይወት፣ ድሕሪ ገብረ ህይወት እኮ ኢለ ኣነ። መን ኢኻ ንስኻ? ወዲ ጓንጉል። ኦኬ። እሞ እዚ እባ ከምዛ ተቐባሽ እንዳ ስዋ ኣይትግበርዎ፣ ስነ ስርዓት ጌርኩም በብሓደ። እ? እዋ። 10 ሰዓት ኣብ መንጎ ገለ እንዳኣተኻ የለን። ገብረ ህይወት ኣንተ እኮ ኣቋሪጽካኒ ኢኻ፣ ኣቋሪጽካኒ እኮ ኢኻ። ዝወዳእኻ መሲሉ ንኸውን። ኦኬ። ቀጽል፣ ሕራይ፣ ቀጽል። ቀጽል ገብረ ህይወት። ራብዓይቲ ድያ ሓምሸይቲ ሕቶ? ኖ፣ ሳልሰይቲ፣ ራብዐይቲ። ኣብ እሞ እዚ ሕቶ ዳዳማዓት እዩ በዚሑ። ራብዐይቲ ሕቶ ከተመዝግበን፣ ሕራይ። ሬጂናል ኣውቶኖሚ ዝበሃል ትንተና ፈጺማ፣ ፈጺማ ነጺጋቶ ጀብሃና። ስለምንታይ እያ እዛ ደርፊ እዚኣ ተደሪፋ ኣብታ እዋን እቲኣ? እንታይ ትብል ደርፊ ተደሪፋ? ሬጂናል ኣውቶኖሚ ዝበሃል ትንተና ፈጺማ፣ ፈጺማ ነጺጋቶ እታ ደርፊ እንታይ እያ ነይራ? እዛ ዝብለካ ዘለኹ፣ ሬጂናል ኣውቶኖሚ ዝበሃል ትንተና ፈጺማ ነጺጋቶ ጀብሃና። ዝብል ደርፊ ነይሩ። ኦኬ። ኣብታ እዋን እቲኣ ኲናት እናተኻየደ ከሎ፣ ካልኣይ ኲናት፣ እቲ ሱዳን ጠጠው ምስ ኣበለቶ፣ ካልኣይ ኲናት ኣብ ቁጽሪ 4 እንዳተጀማመረ ከሎ፣ ወይ እውን ኣብቲ ድፋዕ ተታሒዙ ከሎ፣ ብኣካል ዘለኹዎ እየ ኣነ ዝገልጽ ዘለኹ። ኩሉ ግዜ ኣነ ክገልጽ ከለኹ፣ ኦኬ። ናዚ ሓወይ፣ ብኣካል ስለ ዝነበርኩ ጥራሕ እየ ዝገልጽ ዘለኹ። እዛ ደርፊ እዚኣ ተደሪፋ፣ ክትድረፍ ሓዲራ፣ ንጽባሒቱ፣ ብቐዳማይ እውን ኣብ ዝሓለፈ ገሊጸዮ ነይረ፣ 33 ተጋደልቲ ካብ ብርጌድ 69፣ ካብ ብርጌድ 77፣ ኣነ ብርጌድ 77 ወጺኤ ማለት እዩ፣ ካብ ማእሰርቲ ምስ ወጻእኹ እዩ። ትኽ ኢልና፣ እዛ መዓስከር 10 ትበሃል ኣብ ሓልሓል ደላ፣ ብለይቲ ከድና ሃጂምናያ ድሕሪ እዛ ደርፊ እዚኣ። ስለዚ እዚኤን ሰመረ እንታይ ኣብዚኤን ርእይቶ ክትበና ትኽእል? All right, thank you. ኦኬ፣ ሜሪ። All right. ኣነ ዕድል ሃበኒ። ሓንሳእ እባ ክምልስ ዕድል ሃብዎ፣ ኣንታ ወዲ ተጸበየና ክብለካ ኣለኹ። ላላ፣ ቅድሚ ሰመረ፣ ኣነ ንኡ ቅድሚ ሰመረ ክበካ ኣይክእልን እየ። እሱ እኮ ቅድሚ ሰመረ ዓቕሙ እኮ ተሰክሞ ኣለኹም፣ ናዚ ሓወይ። ሓንሳእ መጽናሕ። ሰመረ እዛ ቦታ ናትያ። ደይ ዓቕሙ እንተኾይና፣ ኣነ ዓቕመይን እያ በል። ዝምልሳ እንተኾይኑ በቲ ዘለዎ ፍልጠት ክምልሳ ክእል። ኦኬ፣ ሰመረ። ሕራይ፣ ሕራይ። ሶሪ፣ ሶሪ። ሕራይ። ገብረ ህይወት፣ ሬጂናል ኣውቶኖሚ ኢትዮጵያ ተቕርቦ ዝነበረት ኣብ መንጎ ተጋደልትና ኢኻ ትዛረብ ዘለኻ መስለኒ። እንተ ነጺጎንኦ ኸኣ ግቡአን እዩ። ኤኒወይ፣ ካብ ሰመረ ንሰምዖ። እዋ፣ እንታይ መሰለካ፣ እዚ ሕቶ ናይ ገብረ ህይወት ብዛዕባ እቲ ኣብ ሳሕል ዝነበረ፣ ምስ እንዳ ዓጂብ ዶ፣ ምስ እንዳ መን ዶ ዝብሎ ዘሎ፣ ኣነ ዝፈልጦ ነገር የብለይን። ኦኬ። ኣብ ደንከል እየ ነይረ ሽዑ ማለት እዩ። በቲ ጽቡቕ። ዝሕብሮ ዘሎ። ሓንቲ ነገር ግን ቅድም እውን ሓቲትዋ ነይሩ ገብረ ህይወት፣ እዛ ዝበላ ብድሕሪት ኣቲና ሃጂምናዮም ዝበላ ማለት እዩ። ሓቲቱኒ ነይሩ፣ ትዝክር ትኾንካ ናዝ፣ እቲ ናይ ደንከል ምስ መጻና ሽዑ ክገልጾ እየ ኢለ መሊሸሉ ነይረ ንገብረ ህይወት። እንታይ ሓቲቱኒ ነይሩ መስለካ? እቲ ስጉምቲ ውሰዱ ምስ ተባህሉ፣ ስለምንታይ ኢልና ሓቲትናሲ፣ ስዉእ ስዒድ ሳልሕ፣ ብደንከል ንብጾትና ስለ ዝሃረምዎም ኢሉ መልሲ ሂቡና ነይሩ እሞ፣ ብደንከልሲ ከመይ ነይሩ እቲ ኩናት ኢሉ ሓቲቱኒ ነይሩ ገብረ ህይወት ሽዓ። ሕጂ ብኣሞይ እውን ገሊጸያ ነይረ። ኣብ ሰሜን ደንከል ምስ መጻና ገብረ ህይወት፣ ህዝባዊ ግንባር፣ ክትሃርመና ጀሚራ። ከምቲ ዝገለጽክዎ ናይ ንጨው ከምጽኡ ኢሎም ብጾትና ክኸዱ ከለዉ፣ ኣብ ልዕሊኦም ተኹሲ ክትከፍት ጀሚራ ማለት እዩ። ደጋጊማ ተኹሲ ከፊታ ገለ። ሕጂ ጠንቂ ናይቲ ምብራዕ እንደገና ነይሩ ማለት እዩ። ግን ሓንቲ ነገር ክትዝንግዓ ዘይብልካ ገብረ ህይወት፣ ኣነ ብእምነተይ ማለት እዩ፣ ህዝባዊ ግንባር ካብ መራሒኣ ጀሚርካ ማለት እዩ፣ ምስ ተጋድሎ ሓንቲ ኤርትራ ናይ ስምረት መደብ ኣብ ዕላምኦም ከም ዘይነበረ ካብ መጀመርያ እዚኣ ክንፈልጥ ኣለና። ኣነ እዚኣ እታ ትገርመኒ ንብለካ ኣሎ። ኣብ ዝኾነ ይኹን እዋን፣ ኢሳያስ ምስ ተጋድሎ ሓንቲ ኤርትራ ናይ ስምረት ርክብ ዝገብረሉ ዝነበረ ሓይሊ ናይ ተጋድሎ ሓንቲ ኤርትራ ደልዲሉ ኣብ ዝሪኦሉ ዝነበረ ሰዓት ጥራሕ እዩ። ክሽገር ከሎ ሕራይ ስምረት ይብል ነይሩ። ናይ ተጋድሎ ሓንቲ ኤርትራ ሽግር ኣብ ሽግር ኣላ ኢሉ ዝግምተሉ ዝነበረ ግዜ ከኣ ነቲ ናይ ስምረት ሕቶ ይነጽጎ ነይሩ። ስለዚ፣ እቲ ናይ ውግእ ምጅማር፣ ደይ ምጅማር፣ ገለመለ፣ ማስ ከምዚ፣ ምኽንያታት ክኸውን ኣይክእልን እዩ ገብረ ህይወት። ስለዚ እቲ ውግእ ናይቲ ዝበልካዮ ዝፈልጦ የብለይን። ብዛዕባ ሳሕል፣ ብዛዕባ እዛ ናይ ጓል ሰልፊ ናጽነት፣ ግንባር ተጸገበት ገለ ዝበልካያ ደርፊ፣ ኣነ ከም ዝዝክራ፣ ጸሃይቱ እያ ደሪፋታ እታ ደርፊ። እንተ ደይተጋግየ እቲ ቃላት ዝጸሓፎ እውን፣ ነጸረኣብ ተወልደመድህን፣ ብጻይ ነጸረኣብ ተወልደመድህን እዩ ዝመስለኒ። እዚ ኸኣ ኣብ ከምኡ ደብጽሖም፣ ኣብ ከበሳ ዘጋጥሞም ዝነበረ መቕተልቲ ክንደይ በዓል ዘየሱስ ዝበሃሉ ይቕንጸሉ ስለ ዝነበሩ ብህዝባዊ ግንባር፣ እሳት ክትርስዖ የብልካን ገብረ ህይወት። ክንደይ ካድራት ኣብ ከበሳ ከም ተቐንጸሉ ብህዝባዊ ግንባር ክትርስዕ የብልካን። ሕጂ እዚታት ምስ ደም ምስ ጠዓሞም፣ ደውጽዎ ደርፍታት ኮይኑ ይስምዓኒ። ግን፣ ከም ውልቀ ሰብ እየ ዝገልጸልካ ዘለኹ ነዚ ማለት፣ እዚኣ እታ ሬጂናል ኣውቶኖሚ ትብል ድያ? እታ ደርፊ? ኖ፣ ኖ፣ እታ ናይ ሰልፊ ናጽነት፣ ኦኬ። ኖ፣ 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 ኖ። ኦልራይት፣ እታ ሬጂናል ኣውቶኖሚ ትብል እታ ናይ ጓል ሰልፊ ናጽነት ግንባር ተጸገበት፣ እወ፣ እወ። ትብል ደርፊ ሲ ኣብ ሸሞንተ ድወጸት እያ መስለኒ። ጸሃይቱ እያ ደሪፋታ ነይራ። ከም ዝመስለኒ ኣነ ሽዑ ኣብኡ ስለ ዘይነበርኩ ታሽሙ ከብል ኣይክእልን እየ። ግን ከምቲ ዝሰማዕክዎ ከምኡ ይመስለኒ። ኦኬ። እታ ላስት ሬጂናል ኣውቶኖሚ። ኣውቶኖሚ ከኣኒ፣ ባዕልኻ ተገመትካዮ ከማን ገብረ ህይወት፣ ማሲ ጀብሃ ሲ ኣብቲ ናጽነት ናይ ኤርትራ ኣሚና ትኸይድ ነይራ ማለት እዩ ብኻልእ ኣዘራርባ። እቲ ዝበሃል ዝነበረ ኣብ ጀርመን፣ ኣብ ሰሜን ጀርመን ወይ ከዓ ኣብ ዓደን ገለመለ ርክባት ምስ ናይ በዓል፣ እቲ ናይ ምብራቕ ደንበ ዝበሃል ማለት እዩ፣ ናይ ሶሻሊስት ደንበ ገለ ርክባት ተገይሩ ምስ በዓል መንግስቱ ከምዚ ናይ ሪጂናል እንታይ ዝበሃል ዶ ገለመለ ዝብል ወረታት ነይሩ። ኦኬ። እዚ ነጺጋቶ ንዕኡ። ነስታት፣ ኦልራይት። ንዕጽሮ። ነጺጋቶ ከዓ በካስ፣ ብሓቂ ናይ ግድን ከ እምበር ክነጽጎ ዘለዋ። ቃልሲ ቃልሲ ነጻነት እዩ ነይሩ፣ ሬጂናል ኣውቶኖሚ ኣይኮነን ነይሩ። ወዲ ጋንጉል፣ ሕጽር ቢልካ። ክሕግዝ እየ ባ፣ ክሕግዝ እየ። ኦኬ፣ መቸም፣ ድኽመት መሪሕነት ጠቕላላ ድኽመት ናይቲ ሰራዊት፣ ድኽመት ናይ ካድራት፣ ኮታ ኩሉ ኩሉ ተደማሚሩ ኣብ ተጋድሎ ሓርነት ኤርትራ ጸገም ከም ዘጸለልና ብቐዳማይ ሰሙን እውን ዝሰመረ ኣፍ ኣይምልና ነይሩ እዩ። ኦኬ። እቲ ድኽመት ኣብ መሪሕነት ጥራሕ ኣይንሸኩሞ በሃላይ እየ። ጠቕላላ። ስማዕ እንዶ፣ ኣብኡ ጠጠው ነዊሕ ከይከድካ ከለኻ፣ መሪሕነት ሓንሳእ፣ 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 ሓንሳእ ደደሪብኻ ቃል ምህዳም ኣይኮነን። መሪሕነት እንተ ደኣ ብርቱዕን ተኩርን ነይሩ ኮይኑ፣ ኣብ ርሒቑ ዝርኢ ነይሩ ኮይኑ፣ ጀብሃ ኣብዚ መውደቐት ነይራ። ንምንታይ ይመስለካ፣ ህዝባዊ ሓይልታት ተዓዊታ? ካብ ሰራዊት ናይ ጀብሃ ሰራዊት ናይ ሻዕብያ ዕጡቓት ወይ ዝበለጹ ቆራጻት ኮይኖም ኣይኮኑን። መሪሕነት ናይ ሻዕብያ ምስ ኩሉ እከይ ተግባሩ ልዕሊ ዓብደላ እድሪስ ርኢ ነይሩ። ሜዳ ኤርትራ ንዓብደላ እድሪስ ንኢሳያስን ኣይትኸውንን እያ ነይራ። 150 ግዜ ስምረት ትጋገ እዩ፣ ስምረት ጌጋ እዩ፣ ሻዕብያ ትደልዮ ኣይትደልዮን ንበል እምበር፣ ዓብደላ እድሪስ እውን ነቲ ስምረት ኣይደልዮን እዩ። ክልተ፣ ህርፋን ናይ ነጻነት፣ ናይ መርሕነት ህርፋን ናይ ስልጣን ዘለዎም ሰባት ብሓንሳብ ክሰርሑ ኣይክእሉን እዮም። እዚኦም ክልተ ሰባት እዚኣቶም እዮም ስጋዕ ሕጂ ከርተት ኣቢሎሞ ዘለዉ ንህዝብን ንእንታይ ሽሙን። ስለዚ መርሕነት ንፉዕ ነይሩ እንተዝኸውን ጀብሃ ፋሕ ኣይምበለትን ነይራ። ሕጂ ቀጽል። ኦኬ። ኣነ ንተጋድሎ ሓርነት ኤርትራ መሪሕነት ኮሌክቲቭ ሊደርሺፕ ወይ ከዓ እኩብ ድምር ናይቲ ውድብ ውፅኢት እየ ዝብሎ። ኦኬ። እቲ ዓብደላ እድሪስ ጥራሕ ይመርሖ ከም ዝነበረን ብዓብደላ እድሪስ ዝምራሕ ከም ዝነበረትን እዚ ውድብ እዚ ገይሮም ዘቕርቡ ከዓ ኣለዉ ብዙሓት ሰባት። ውድብ ጠቕላላ ጌጋ እዩ። ንኣብነት ሓደ ግዜ እንታይ ኢሉ ነይሩ ሓይለኣብ፣ ውድብና ኣመራርሕኡ ስለ ዝደኸመ ብዙሕ ሽግራት ገጢሙ ኣብ ውድቀት በፂሕና ኢሉ። ነዚ ሽግራት እዚ ኣመራርሕኦም ኣርካንን እቲ ዘይኣርካንን ዝነበረ ኣብ ምውህሃድ ናይቲ ቃልሲ ስለ ዝጠፍኦም እዩ። ከመይ እዩ ከጠፊእዎ? በቲ ዝተኸስዎ ክስታት እቶም ኣርካን ፈጻሚ ሽማግለ ዝነበሩ ኣብ ድምፂ ናይ ፈጻሚ ሽማግለ ትሽዓተ ሰባት ንዓብደላ ድዕብልል ድምፂ ኣሎ። ኣብ ድምፂ ናይቲ ሰውራዊ ባይቶ ከዓ ናይ ዓብደላ ድምፂ ይዓቢ። ሕጂ እቲ ኣኼባ ዝተኻየደ ነዞም ኣርካን ንምውራድ ብዘይ ሕጊ ፈጻሚ ሽማግለ ዝገበረቶ ምውራድ ናይቶም ኣርካን እዩ። እንተ ደኣ እቲ ውድቀት ናይቲ ውድብ ኣብ ናይ ኣርካን ሽግር ነይሩ ኮይኑ ጸዋዒት ክጽውዑ ነይርዎም ንሰውራዊ ባይቶ ክእከብ። ሽዑ ዳግመ ስርርዕ ድዎ ክግበር ወይ ካልእ ዓይነት ፈውሲ ክግበር ምተራእየ ነይሩ። ፈጻሚ ሽማግለ ግን ብኢደወነና ናይ ኣርካን ስልጣን ኣውሪዳ ባዕላ ክትመርሖ ፈቲና፣ ውጪ ዝወደቕናዮ ውድቀትካ ወዲቕና ማለት እዩ ጠቕላሉ። ስለዚ ኣብ ኣመራርሓና ጥራሕ ዘይኮነስ ኣብ መወሃሃዳና ናይ ሰውቲ ምውሳድ እውን ንጋገ ነርና ኢና፣ ከም መሪሕነት ናይ ውድብ ማለት እያ። ኦኬ። ከም ውድብ የዛረብ ዘለኹ፣ ኣባል ውድብ ኮይኑ የዛረብ ዘለኹ። ኦራይት። ሕጂ እዚ ኩሉ እዚ ክፍለት ነይሩ፣ ከምኡ ገይሩ ሰሚናር ክገብሩ ከሎ ኮንፈረንስ ነዚ ጠቂሰሉ ነይረ ኣነ። ተኽለ ክዛረብ ከሎ፣ ተኽለ ተመስገን ክዛረብ ከሎ ንሓይለኣብ ነፂረሉ ነይረ። እዚኣ ወልደ ዳዊት እኮ ከምኡ ኢሉ፣ እዚ ውድብ እዚ፣ እዚ መሪሕነት እዚ ብጠቕላላ ንሜዳ ኤርትራ ኣየጽንዖን፣ ብኩነታት ጥራሕ ይግዛእ ነይሩ። ኣብዚኣ ተተኩሳ ናብኣ ኸይድ፣ ናብዚኣ ተኸይዳ ከምዚኣ ኸይድ ነይሩ። ጥፍኣት ናይ ጠቕላላ ናይቲ ኣመራርሓ ነይርና እዩ ወይ ኢልና ኣሚንና። ኣብዚ ተፈላለና እንደለና ማለት እዩ። ኣነ ናይ ገብረ ህይወት ጀርመን ዝብላ እዩ። ገብረ ህይወት ይብል ኣሎ። ክልተ ሓይሊ ነይረን፣ ብሓደ ማሕሙድ ጉቢ ዝበሃል፣ ብሓደ ከዓ ዓሊ መንዶ መንዶ ዝብልዋ። እስትጥላዕ እየን ዝገብራ ነይረን። ብድሕሪት ከድና ብኣርባዕተ ህጁም ከነካይድ ከድና እንዳ እኮት ተንኪስና ኢሉ ቀዳማይ። ክሃጅሙ ይከዱ ዋላ ገለ ክገብሩ ይኸዱ። እስትጥላዕ ማለት እኮ መጽናዕቲ ማለት ጥራሕ እዩ። ተፍትሽ ከመይ እዩ ዘሎ እቲ ጉዳይ፣ ብየን እዩ ዝኸየድ፣ ከምዚ ዝግበር እዩ። ሓይሊ ከጥቅዕ ኢሉ ከም ዘይከደን ንሕና ከም ዘይጀመርናዮ እቲ ውግእ ግን 100 ግዜ ተዛሪብናዮ። ሕጂ እውን 10 ሰዓት ደጋግሞ ዶ ንገብረ ህይወት ጀብሃ ትጅምር ከም ዝነበረት ነቲ ውግእ እዩ ዘፍቅዶ ዘሎ። Which is wrong። ጌጋ እዩ። ኣይነበረን ከምኡ። ኣይጀመረትን ጀብሃ። ጀብሃ ኦኬ። ጀሚራ ይትፈልጥ ዋላ ኣይጀመረትን ከምኡ። ካልእ ብዛዕባ እዚ ናይ ሬጂናል ኣውቶኖሚ ቅድሚ ሕጂ ትዝክር ዶ መምህር ዘርኡ ከቕርብ ከሎ ኣብ ጀርመን መሪሕነት ናይ ተጋድሎ ሓርነት ኤርትራን መሪሕነት ናይ ህዝባዊ ግንባርን ከይዶም ምስ ኢሳያስ፣ ኣይ ሚን ምስ ኢትዮጵያ ይኳሸሙ ነይሮም ዝብል ዘረባ ተዛሪቡ። ያ፣ ተገቢሩ። It was totally wrong። ጀርመን ኣይከደትን ጀብሃ። ኣይከደትን ጀብሃ። ጀርመን ኣይከደትን፣ ኣይተዛረበትን። እቲ ሬጂናል ኣውቶኖሚ ዝብል ደርፊ መን እዩ ደሪፍዎ መስለካ? ሃይለ ገብሩ እዩ ደሪፍዎ። ካብ ክፍሊ ሙዚቃ ማለት እዩ። እንታይ እዩ? ካባናሲ ኣፉ ዝፈትሐ የለን ንሬጂናል ኣውቶኖሚ እዩ ዝብል። ስለምንታይ? ተጋድሎ ሓርነት ኤርትራ ጭርሖኣ ንሙሉእ ሃገራዊ ናጽነት መተካእታ የብሉን እዩ ዝብል። እዞም እውን ጠቒስዎ ነይሩ ተመክሮ እዚ። ትዝክር ኢኻ ናዚ? ኣዎ። ከምኡ ኢሎምሲ ብርሃኑ ባየ ገዲፉልና ኢሉ። ኣይ ወበር ኣብ ኣስመራ ነይረ ኣነ። ብናይ መደብ ናይ ጀብሃ። ኣጅበር ኣብ ጀርመን ሻዕብያን ወያነን ነይረን መስለኒ። እወ፣ እሞ ከምኡ እንዲ ኢሉ ክብሮም እኮ ከምኡ ኢሉ ሲ፣ እዋ፣ እዚኣስ ኣይነበረትን ኢሉ። ኣነ እኮ ነይረ ኣብ ሰሚናር። ኣብቲ ናይ ማዘጋጃ ተኣኪቦም ዝተዛረበሉ ብርሃነ ባየ ኣብኡ ኣለኹ ኣነ። ኦኬ፣ መዕጸዊ ትግበረለይ በል ሕጂ፣ መደምደምታ ግበረለይ፣ ሰብ በዚሖም ጽበዩ ኣለዉ። ኣይጠቐሳን ማለት እየ። ሕጂ እታ ናይ ሬጂናል ኣውቶኖሚ ትብል ሲ፣ ብጠቕላላ ንሬጂናል ኣውቶኖሚ ዝብል ጀብሃ ስለ ዘይጨርሐት፣ እሳቶም ከምኡ ይሰማምዑ ስለ ዝነበሩ፣ ብከምዚ ዓይነት ዋጋ ዕዳጋ ኢኹም ተእትዉ ዘለኹም ኢሉ ዝረፋ ሃይለ ገብሩ እያ ማለት እዩ። ኦኬ። ስለዚ እቲ ደርፍና ወድዓዊ ድዩ ነይሩ? እወ ወድዓዊ። ንኣብነት ንሕና እዚ ውግእ ኲናት ክልቲኡ ምስ ገጠሙና ክልቲኦም ከለዉ፣ ኣብ በዓል ሸራሮ፣ በዓል ባድመታት ምስ ሰዓርናዮም፣ ሚሊሻ ሓይሊ ዝበዝሖ ኮይኑ ምስ ሰዓርዎ፣ እንታይ ኢሉ ደሪፉ? ሚሊሻ ዕጡቕ ተዳሎ በሎም ኣይትምሃር፣ መትከልካ ስለ ዝኾነ ጸረ ምድሕርሓር ኢልና ደሪፍና። What's wrong with you? ኦኬ። ኦራይት፣ ወዲ ጋንጉል፣ ኣብዚኣ ክገድፈካ እየ ሕጂ። ኢሮሞም እንድዮም፣ ማሪኾም እንድዮም። ነቲ ዝማረኽዎ ብሬን ከማን ሓዝዎ ተባሂሉ ጀብሃ ሂባቶም። It was fact. All right, very good statement. Thank you. ዘለና ዝነበርናዮ ውድባን ኣቀላልሳና። Thank you፣ ወዲ ጋንጎ። ኣብዚኣ ክገድፈካ እየ። ኢልና እየ ድብል ዘሎ። ይቕሬታ፣ ደሓር ተልዩ ዕድል ትዛረብ። All right። ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ። መርሓባ፣ ወዲ ኣሚነ። እስከ ቁሩብ ዕድል ሃበኒ። ሰመረ፣ ናይ ወዲ ጋንጉል ስቴትመንት ትውስኸሉ ወይ ትከይዱ ኣለካ? ኖ፣ ወላ ሓንቲ። ኦኬ። ጎ ኣሄድ ወዲ ኣሚነ። እወ፣ ኣቐዲመ ንዓኻትኩም ሰላምታ የቐድም። ሓደ ካብቶም ሓተቲ ብዛዕባ ራገዝ ዝተባህለ ወዲ ደንከል ኣብ ዓሰብ ዝነበረስ እንተገለጽኩሞ ኢሉ ነይሩ እሞ፣ ብዛዕባኡ ቁሩብ ንሰማዕትኻ ኩሉ ክገልጸሎም እፈቱ ማለት እየ። ኦኬ። ራገ ወዲ ደንከል እዩ። ኣብ ዓሰብ ሃፍታም እንዳ ጨው ዝነበሮ፣ ምሳና ምስ ተጋድሎ ሓርነት ኤርትራ ከተማ ኣብቲ ዓሰብ ክንኣቱ ከለና ዝተሓባበረና። ካዲላክ ከመይ ዝኣመሰለት ማኪና እያ ነይራቶ። ኣብ ዝኾነ ኣብቲ ዓሰብ የንቀሳቕሰና። ድሕሪ ክንደይ በትና ተታሒዙ ብግዜ ደርጊ 76 ነዊሕ ዓመታት ተኣሲሩ፣ ግዜ ደርጊ ከዓ ወፂኡ ነይሩ ማለት እዩ። ወፂኡ ግዜ ናጽነት እውን በጺሑ፣ ኣነ ከም ዝተሓበረኒ ብሕማም ምኽንያት ኣብ ድሕሪ ናጽነት ከም ዝተሰውአ በዚ ይፈልጥ ማለት እየ። ኣብ ኤርትራ? ኣብ ኤርትራ ኣብ ዓሰብ ማለት እየ። ኦኬ። ካልእ ብዛዕባ እዚ ኩነታት ሕጂ እዚ ዓንተቦ ከማን ብጻይ ሕድራይ ገሊጽዋ ነይሩ። ንሕና እዚ ኩሉ ካብ ዓሰብ ጀሚርካ ክሳብ ኦም ንሓጀር እዚ ኩሉ ዶብ ምስ ኢትዮጵያ ዘሎ ተጋድሎ ሓርነት ኤርትራ እያ ነይራቶ። እሞ እዞም ወያነ ከኣ ድሕሪ 75 ዝጀመሩ እቲ ንሕና ክንራኸቦም ዝኽእል ምስ ተጋድሎ ሓርነት ኤርትራ እዩ። ኣብ ክንዲ ናብ ሳሕል ሓሊፎም ኣብ ሳሕል ዝነበሩ ህዝባዊ ግንባር ምስኦም ርኽክባት ዝገብሩ፣ ሓደ ካብቲ ድኽመታት ሕጂ ዝግለጽ ዝጸንሐ ናይ መሪሕነትና ማለት እዩ። ንሕና ኢና ብዝያዳ ክንከስቦም ዝግብኣና። ምሳና ኣብቲ ዶባት፣ እዚ ኩሉ በዓል ሕድራይ ዝነበሩ ክሳብ ኦም ንሓጀር ዘሎ ኣብ ውሽጢ ኣትዮም ዝራኸቡ ዝነበሩ። ስለዚ እቲ ፍሌክሲቢሊቲ ናይቲ መሪሕነትና ምስኦም ናይ ምርኻብ፣ ኣብ ክንዲ መሳርሒ ናይ ሻዕብያ ዝኾኑ ኣብ ኒውትራል ኮይኖም መሳርሒ ንዓና እውን ክኾኑ ዝግብኦም ነይሩ እዩ። እዚ እቲ መሪሕነትና ኣብ ዘይምግባሩ ሓደ ካብቲ ድኽመታት ናይ መሪሕነትና እዩ ማለት እዩ። ኦኬ። ካልእ ተወሳኺ፣ እንድዒ ብጻይ ሰመረ ዝክር ከኣ ኣብ 81 ወርሒ 2 ድዩ እቲ ሴንትራል ኮሚቲ ናይቲ ፓርቲ ዝነበረ ብዛዕባ እቲ ናይ ጀብሃ ክመዝን ከሎ፣ እዚ ጀብሃ ዓባይ ዝበሃል ዘሎ እዚ ከላምፋረ ግደፉ፣ ጀብሃ ዓባይ ትበሃል የላን። ጀብሃ ዓባይ ብኹሉ ተቆራሪሳ ዘላ እያ። ስለዚ ሕጂ ንሕና ነዚ ድኽመታት ወሪድና ዘሎ ሳልሳይ ሃገራዊ ጉባኤ ክንገብር ኣለና። ምስ ህዝባዊ ግንባር ሓንቲ ኲናት ከይገበርና ኣብቲ ዘለናዮ ቦታታት ሒዝና ድሕሪ 6 ወርሒ ሳልሳይ ሃገራዊ ጉባኤ ክኸውን ኣለዎ ዝብል ሓደ ጽሑፍ በቲ ተኣሽሙ ኣንቢብካዮ ትኸውን። ኩሉ ሰራዊት ዝፈልጦ ኣይኮነን፣ በቲ ናይ ፓርቲ ዝነበረ። ሕጂ ኣነ ሓደ ካብቶም ፈጻሚ ሽማግለ ኣብቲ ናይ ጥቓ ባድመ ምስ በጻሕና፣ በቲ ዝሓበረኒ፣ እዛ ሕጂ ገብረሂወት ዝገልጻ ዘሎ ኣብ ምምሕዳር ኣርባዕተ ሰለስተ ብሪጌዳት ከይደን፣ እዚ ዝተገብረ ኲናት ንሕና እዞም ተኣሽሙ ዘይደለናዮ ብናይ ወተሃደራዊ ቤት ጽሕፈት ዝገበርዎ እዚ ኩሉ ኲናታት ኣጋጢሙና ዘሎ ኢሉ ይሕብረና። ስለዚ እቲ ብዓብዩ እቲ መሪሕነት ናህና ኣብ ሓደ ሴንትራሊዝም ኣይነበሮን። ንዑ ጥራይ ኣይኮነን ዝወቅስ። እቲ ምጉጅጃል ናይዚ ፈጻሚ ሽማግለ በብተኣሽሙ ኣብ ሰለስተ ኣርባዕተ ጉጅለታት ተጓጃጅሎም ነይሮም ክኾኑ ይኽእሉ። ምስኣቶም እውን ነፃ ክኸውን ዘይክእል እቲ ላዕለዋይ ካድር ናይቲ ተጋድሎ ሓርነት ኤርትራ እውን ኣብዚ ምጉጅጃል እዚ ነይሩ። ስለዚ ኣብ መንጎ መሪሕነትን መሰረትን ዝነበረ እዚ ብኮታት ዝነበረ ጀብሃ ብፖለቲካሊ ኣይተሳዕረትን። ጀብሃ እቲ ሚሊታርሊ ተሳዒራ ናብ ብወያነ ዋላ ብኢትዮጵያ ዋላ ብታሽሙ ናብ መሬት ሱዳን ክንኣቱ ኽኢልና። እዚኣ ነቲ ናተይ ባህላዊ ግምታት ዘለኒ። Thank you ወዲ ኣሚነ። You are welcome. ራይት። ኣብ ላይን እትየካ ዘለኹ መን ኢኻ? ኣነ ገብረ ህይወት እየ። ሓንሳእ ገብረ ህይወት፣ ብዙሕ ግዜ ተዛሪብካ ኣለኻ። ኣብ ላይን እትየካ ዘለኹ መን ክብል? ኣብተን ሕቶ ባ ክምልስ ሓንሳእ፣ ኣለኹ። ሓንሳእ፣ ሓንሳእ። ኣብ ላይን እትየካ ዘለኹ መን ክብል? ኣብ ላይን ሕጂ ዘእተኹኻ መን ክብል ፕሊስ? ስዕል ሰምዓካ ኣለኹ። ንዓይ ሃበኒ ሰመረ በጃ። ኣታ ሓንሳእ እንዶ መን ክብል? ኦኬ፣ ኣነ ከምሳይ ኢኻ መስለኒ፣ ሃይለ ወልዱ ይበሃል። ሰምዓኒ ኣለኻ? ኦኬ፣ ሃይለ ወልዱ። ሃይለ ወልዱ እየ ካብ ሎንዶን። ሕራይ። ወዲ ኣንግሽ ይብሉኒ ኸዓ። ኦኬ፣ ወዲ ኣንግሽ። ቁሩብ ክትጽበ ትኽእል ዲኻ? ቅድሜኻ ዝኣተወ ሰብ ኣሎ። You're welcome. ኦኬ፣ go ahead ገብረ ህይወት፣ ሕጽር ዝበለ ሕቶ እንተኾይኑ። ሕራይ፣ ደሓን፣ ሕጽር ዝበለ ቁሩብ ናብ ዝሰርሕ። ሕቶ ይኮነን፣ ነተን ሕቶ ይከብር። ሕቶ እዩ ነይርና እንዲ ብዙሕ ዝኾነ ኮይኑ፣ ኣነ ንተወልደ ሃብተ ሓንቲ ክብሎ ዝደሊ፣ ተጋድሎ ሓርነት ኤርትራ ትካል ናይ ውልቂ ይኮነትን ነይራ። ትካል ናይ ኩልና ነይራ። ትካል ናይ ህዝቢ ኤርትራ እያ ነይራ። ትካልና ከም ምዃና መጠን፣ ከምቲ ብቐዳማይ መዓሾ ዝገለጾ፣ ወዲ ሃይለ ኢሉ ዝገልጾ ዝነበረ ተጋዳላይ ኣነ እየ ማለት እዩ። እሱር እንከለኹ ብረት ኣጸጊዑ ዝሃደመ እሱር ብረት ሒዘ ከርክቦ ዝፈተንኩ ኣነ እየ። ተጋድሎ ሓርነት ኤርትራ ውድበይ እዩ። ዝስንክፈለይ እውን ኣይደልን። ከምቲ ገዛኻ ከየጽረኻ ጽቡቕ ክትድቅስ ዘይትኽእል፣ ጽቡቕ ክጸርየለይ ነቲ ውድብ ጥራሕ ዝጸሪ ነይረ። ትካል ናይ ውልቅና ኣይኮነን። ተወልደ ዘይነበርካዮ ኣይትግለጽ። ኣነ ስለ ዝነበርክዎ፣ እተን ሓሊፈን ዝብለን ዘለኹ 33 ተጋደልቲ ብኣካል ኣነ ስለ ዘለኹ፣ ካብ ጭሊቕ ተበጊስና፣ ብማራት ኣቢልና፣ ብጨለማ ኣቢልና፣ መዓስከር 10 ዝብል ሕክምና ኣነ እየ ሃጂመ ባዕለይ። ዘይነበርካዮ ክልተ ሓይሊ ሓሊፈን፣ ሰለስተ ሓይሊ ሓሊፈን ሓንሳእ ኣብዚ ናይ ንሕና ናይ ባህሉ ማለት እየ። ከተብርህ እንተ ዘይኮንካ፣ እዚ መን ዘይነበርካዮ ዘይበልካ ኮይኑ፣ እዚ ናይ ቤት ፍርዲ ይኮንና ንሕና። እታ ርእይቶኻ ትገልጻ፣ ምስ ሰብ ምውቃስ ኣብዚ ኣይከፍቅድን እየ። ምውቃስ መዓስ ኮይና? እምልስ እኳ ዘለኹ፣ መልሲ እኳ እያ። እወ፣ እታ ዘይነበርካዮ ግን መልሲ ይኮነት። እወ፣ ስለ ዘይነበረ እኳ እሞ፣ ኣይነበረን እኮ፣ ሕጂ እውን ስለ ዘይነበረ፣ ኣነ ከም ዝነበርኳ እኳ እየ ዝሕብር ዘለኹ። ኣነ ብኣካል ስለ ዝሰማዕኽዋ ዘይኮንኩሲ፣ ብኣካል ኣነ ስለ ዘለኹዋ እኳ እየ እዚኣ እታ መልሲ፣ ኣነ ብኣካል ነበርኩዎ፣ ከምዝን ከምዝን ኢልካ ትሓልፋ። ኣራይ ደሓን በል። እቲ ወቐሳ ክገበር ከሎ ናይ ካልእ፣ ኣነ ብጣዕሚ ሰማዕ ኣለኹ። ከምቲ ተኽለ ብቐዳማይ ዝበሎ ግን፣ በዛ ንስኻ ትገብራ ዘለኻ ኣካያይዳ ኣኽቢረ እየ ዝኸይድ ዘለኹ ኣነ። ብተኽለ ንትንከፍ ወድእ እሞ፣ ወድእ እሞ። ዋላ ሰመረ እውን ንዝኾነ ይኹን ዝሕተቶ ዘሎ እምልሶ ከም ደየለ ፊት ንፊት ተንዛረብ ኢለ እውን ብቐዳማይ። ንሰመረ ፊት ንፊት ተንዛረብ ኢለ። ሕራይ ሰመረ ብህድኣቱን ብኩሉን ከመስግኖ ፈቱ። ብሓቂ ብህዱእ፣ ብዓቕሊ፣ ብልዙብ ኣዘራርብኡ እውን ናይ ብሓቂ ክብሪ ዘለዎ መልሲ እዩ ዝህብ። ኣነ ኣመስግኖ ብኸምኡ። ምስቲ ኩሉ ክስታይ እታ ድሒርካ ዝተረዳእኻያ ተጋድሎ ሓርነት ኤርትራስ ኣብቲ 77 78 ዝነበሮ ዝወሰድኩ ስጉምትታት ኣብ ኮረኮን ምስ ኣተኹ ዝተረዳኣኒ ኣጣዒስኒ ዝበላ መልሲ ኣይሃበላን። ኣይሃበላን። ክምልሰሉ፣ ክምልሰሉ፣ ክምልሰሉ። ደሓን ሕራይ ሰመረ። ኣብታ ናይ ተወልደ ሃብተ ግን በጃኻ እዛ ዝብለካ እታ ኲናት ኣነ ስለ ዝነበርኩዋ ባዕለይ ስለ ዝተኻፈልኩዋ ጥራሕ እየ ኣነ ዝገልጻ ዘለኹ። እዚ ናይ ቱኒስ ከኣ ኣብቲ እዋን እቲ እዩ ነይሩ። እዛ ደርፊ ናይ ኣብ ከበሳ ዝበልካያ ሰመረ ብሓቂ ዘመስግነካ እመስለኒ እንዲኻ ኣምጺኻያ። እወ፣ ኣብ ክንዲ ይመስለኒ ልክዕ እታ ደርፊ ሓዳስ ኮይና ኣብ ጭልቕ ኣብ ቁጽሪ 4 ንድፋዓት እንዳሓዝና ከለና 77፣ 69፣ 72 ተር ኢልና እንከለና ዝተደርፈት ሓዳስ ደርፊ እያ እዚኣ። እዛ ደርፊ እዚኣ ምስ ተደርፈት እያ ከኣ እታ ህጁም ዝተኻየደት። ኦኬ፣ ገብረ ህይወት፣ I thank you። ኣብ ጠጠው ክነብሎ ኢና። ወዲ ጋንጉሽ፣ ሓንሳእ ጽንዓኒ፣ ንእሽተይ መልሲ ክህብ ዝኽእል ተኾይኑ፣ ሰመረ። እዋ። ሕጂ እታ ገብረ ህይወት ኣብቲ ጽሑፈይ እንድሕር ጽቡቅ ጌርካ ርኢኻያ፣ እንታይ ኢለ ምስለካ፣ ኣብቲ ኮረኮን ምስ ኣተና፣ ከምዚ ኢልና ፋሕፋሕ ክንብል ምዃንና እንተዝፈልጥ ነይረሲ፣ እቲ ስጉምቲ ኣይመወሰድክዎን እየ ኢለ። እቲ ውድብ ብህይወቱ ነይሩ ተዝኸውን ቁኑዕ እዩ እቲ ጉዕዘይ ማለት እዩ። እቲ ስጉምቲ ተወስደ በቲ ውድብና ቁኑዕ እዩ ማለት እዩ። ግን መጨረሹ እቲ ውድብ ፋሕ ኢሉ፣ ፋሕ ክንብል ምዃንና ካብኡ ሓሊፋ ከማንሲ እቲ ውድብ ፋሕ ክብል ምዃኑ እንተንፈልጥሲ ኣይምተሰለፍናን እውን ነርና ማለት እዩ። ብኻልእ ኣዘራርባ ዲኻ? ኮረክት፣ ያ። ሕጂ እንታይ እየ ለምስለካ፣ ምስቲ ዘጋጠመ ኣብቲ ኮረኮን ኩነታት ምስ ረኣኹ እሞ ኣብቲ ናይ እቲ ውድብ ኣነ ከም መልክዕ ህዝቢ ኤርትራ ኢለ ዝኣምነሉ ዝነበርኩ ውድብ ክጠፍእ ከሎ ምስ ረኣኹ ተራእዩኒ። እቲ ኩሉ ከም ተጋዳላይ መጠን ብስም እቲ ውድብ ዝካየድ ዝነበረ ኩነታት፣ እቲ ዝተወስደ ስጉምታት ኩሉ ተራእዩኒ ማለት እዩ። ያ። ከምዚ ክንከውን ምዃንና እንተንፈልጥ ነርናሲ ኣብዚ ኩሉ እንታይ ይበሃላት ኣይምበጻሕናን እየ ኢለ ማለት እዩ። ያ፣ ጽብቕቲ መልሲ እያ። ኦኬ፣ ወዲ ጓንጉል ዲኻ፣ ወዲ ጋንግሽ ዲኻ ዘለኻ ኣብ ላይን? እወ። ኦኬ፣ ሓንሳእ ጽንሓኒ፣ እዚኣ ኣሎ ሓደ ሰብ። ኣብ ላይን እትየካ ዘለኹ መን እያ? ኣነ ሕድራይ። ሕድራይ ተጸበየኒ ወዲ ጋንግሽ ክዛረብ። Can you do that? ኦኬ፣ ያ፣ ያ። ኦኬ፣ ወዲ ጋንግሽ፣ go ahead. ብቐዳምነት ናዝራዊ ናዝ ከመይ ትኸውን ኣለኻ? ጽቡቕ፣ ጽቡቕ። ሰላምታይ እናቕረብኩ እየ። ትገብሮ ዘለኻ ከዓ ኩሉ እናመጎስኩን እናመስገንኩን እየ። Thank you. በጋጣሚ ምስቲ ናይ ግዜያት ናይ ገለ ጸገማት ዝነበረና መስለኒ ዋላ ክንኣቱ እንተደለና፣ ጸገማት ኣሎ። ምስ ዝኣትዮ ዘለኹ ተስፋ ገብር ኣይተብለንን። ቁሩብ ሰላም ክብሎም ዝደለኹ ሰባት ኣለዉ፣ ድምጾም ሰምዕ ስለ ዘለኹ። ሕራይ፣ በቲ ሓደ ከይል ቅልጥፍ፣ ቅልጥፍ ኢልካ። ጀሚረ ማለት እዩ። ሰብ ጽበይ ስለ ዘሎ፣ go ahead. ያ፣ ሕድራይ ፍስሓ፣ ገረዝግሄር ተወልደ፣ ተወልደ ገረዝግሄር ኣብ ጅዳ፣ ወዲ ኣሚነ። እዚ እንታይ እዮም፣ ኣብቲ ሬስቶራንት ተኾም ነይሮም ኮይኖም ድዮም? ምሳይ ካብ ክበሳ ዝሰሓበ እዩ። ከምኡ እውን ካልኦት ብዙሕ ምናልባት ንዝተብተብ እውን እንተይጠቕሰኩም ዘለኹ። ብቐንዱ ከዓ ሰመረ ፍስሃየ፣ ብፍላይ ወላዲኡ ነብሰ ምምሓር ሻምበል ባሻ፣ 4 ዓመት ምሳይ ሓቢሮም ተቓሊሶም እዮም። እንታይ እየ ክብል ዘለኹ፣ ኣነ ዝተመክሮ እዩ ዝግለጽ ዘሎ። ተጋድሎ ሓርነት ኤርትራ ፈትየን ረድየን እንድየ ኣትየያ፣ መሪጸ ኸ ኣትየያ። ካብ ህዝባዊ ግንባር፣ ካብ ህዝባዊ ሓይልታት ኣብቲ እዋን ተተሓይሽ እዚኣ ኢለ እየ መሪጸ ኣትየያ። ኣንፎርቹነትሊ፣ እቲ ዘጋጠመ ኣጋጢሙና፣ ኣብ ስደት ኣምሪሕና፣ ግን ደጋጊመ ከም ዝገልጾ ዝነበርኩ ተጋድሎ ሓርነት ኤርትራ ናይ ስምረት ሓይሊ እዩ። ናይ ስምረት ራእይ ዝነበሮ ውድብ እዩ። ኣነ ቅድሚ 75 ኣይኮንኩን፣ ዘይ ታሪኸይ ዘይነበርኩዎን ክውዕሎ ኣይኮንኩን። ኣነ ካብ ዝኣትወሉ ትሒዘ ግን ተጋድሎ ሓርነት ኤርትራ ንስምረት ተቓሊሱ፣ ንስምረት እውን ተሰዊኡ። ብዛዕባ ኣብ ናይ ፋሉላዊ ምንቅስቃስ ገለ ከብል ከለኹ ምናልባት ካብ ዝበሃል ዘሎ ተመክሮታት ፍሉይ ዝበለ እዩ ናተይ። ምኽንያቱ ብፋሉል ተቐቲለ፣ ክልተ ብጾተይ ኣብ ማእከል መቐርካ ተሰዊኦም፣ ኣነ ነብሰይ ሃዲመ ወጺኤ ብህይወት ዘለኹ ሰብ እየ ዝነግር እየ። እቶም ዝቐተሉኒ ኸኣ ኣብቲ ምንቅስቃስ ናይ ፋሉል ዝነበሩ እዮም። ከም ካልእ ምናልባት ዘይተጠቕሰ። ኣብዛ ናይ ክውንነት ናይ ካብ 70ን፣ ኣነ 6 ዓመት ኣብ ተጋድሎ ሓርነት ኤርትራ ክቃለስ ከለኹ ኣብ ሓማሴን ዝተባህለ ምምሕዳር ቁጽሪ 8 እየ ተቓሊሰ። ብዝያዳ እውን ብዝለዓለ ካድር ማለት ወኪል ምጣኔ ሃብታዊ ቤት ጽሕፈት ኮይነ እየ ኣገልጊለ። ላስት ብ80 ናብ ሱዳን ዝኣተናሉ እዋንሲ ካብቶም ዝለዓሉ ንተጋድሎ ሓርነት ኤርትራ ኣታዊ ዝገበረ ብገንዘብ ምምሕዳር እዩ። 1 ሚልዮን ቅርሺ ኢትዮጵያ እዩ ናብ ማእከላይ ሳጹን ኣትዩ እዚ ኣነ ዝነበርክዎ ምምሕዳር። ምስ ኣገልግሎት ናይ ህዝቡ፣ ማለት ጸዊኻ ዘይውዳእ ኣወንታዊ ተመክሮታትን ህዝባዊ ቃልስን ዘዕኮኸ ውድብን ምምሕዳርን ምስ ምንባሩ ዓው ኢሉ ዝዛረበሉ እየ። ሓደ ነገር ምናልባት ኣብቲ ዝነበረ ጸያቒቶ ምንቅስቃስ ናይ 76ን ናይ 77ን ከይጠቐስክዎ ዘይሓልፍ፣ ኣብ ውሽጢ ተጋድሎ ሓርነት ኤርትራ ምምሕዳር ቁጽሪ 8 እቲ ናይ ፋሉል ምንቅስቃስ ኣብ ዝጀመረሉ እዋን፣ እሱ ኸኣ ጋንታ 62 ትበሃል ናይ ኣስመራ ምምሕዳር ከተማ ኣስመራ ዝነበረት ጋንታ፣ ከምኡውን ክልተ ጋንታታት ካብ 961 ኣብ ኣስመላሽ ጎይትኦም ዝመርሐን ዝነበረ፣ ብኢደ ወነነን ንዓላ ከይደን ህዝቢ ዘይወከለን፣ እዚ መሪሕነት እዚ ንዓና ኣይውክልን እዩ ከይትሰምዕዎ ኢለን። ኣብዚ ምንቅስቃሳት እዚ ተፈላለና። ምስዚ ምፍልላይ እዚ፣ እዚአን ካብ ስርዒት ወፂአን ስለ ዝነበራ፣ 107 ትበሃል ቦጠሎኒ ብሓማሴን ዝነበረት ናብ መሪሕነት ሓደ ለበዋ ኣቕሪባ። እስኻ እዚ ምንቅስቓሳት እዚ ካብ ስርዒት ወፂኡ ስለ ዘሎ፣ እሞ ቅድሚ መሪሕነት ስጉምቲ ምውሳዱን ርእይቶ ምውሳዱን ናብዚ ጉዳይ እዚ ሰራዊት ንኸኣልዮ ዕድል ሃቡና ብምባል ኣቕሪበን፣ መጸዋዕታ ብኡ መሰረት መሪሕነት ተቐቢልዎ። ካብ 107 ዝወፀት ሓንቲ ጋንታ ካብ ሙሉእ እቲ ሰራዊት ማለት እዩ። ነዚ ጉዳይ እዚ ንኽትኣሊ ዳርጋ ክልተ ወርሒ ተንቀሳቒሳ ክትዕወት ኣይከኣለትን። ክዛዝም ከላ ኸዓ ሓደ ለበዋ ኣቕሪባ። እዚ ብምምሕዳር በዚ ቦጠሎኒ ጥራሕ ተፈቲኑ ዘሎ፣ እስከ ብምምሕዳር ቁፅሪ 8 ሙሉእ ክኾነሉ ብዝኽእል ይጠመት ተባሂሉ መሪሕነቱ ነዚ ተቐቢልዎ። ካብ ሙሉእ ምምሕዳር ቁፅሪ 8 ካብ ሰራዊት ዝተዋፀ እሞ ሰለስተ ኣባላት መሪሕነቱ ማለት፣ ኣይ ሆፕ ብህይወቱ ክህሉ ገብረ ብርሃን ዝርአ፣ ኣቦ ወንበርነት ዘለዎ ገብረ ብርሃን ዝርአ ተሰዊኡ ይመስለኒ። ተወልደ ገብረዝጊ፣ ዝበሃል ናይ ሶሻል ኣፌርስ ሓላፊ ዝነበረ ቅድሚ ዓሚ ኣብ ጀርመን ዓሪፉ፣ መንግስተ ሰማያት ኣዋርሶም ዓብይተይ እዩ፣ ወዲ ሓልሓል። ሳልሳይ ከዓ ስውእ ሓድጉ ተወልደ ብርሃን ናተይ ወኪል ዝነበረ ኣብ መቐር ካፋሉል ቀቲሎሞ ዝኸዱ። እዞም ሰለስቲኦም ዝመርሕዋ ሓንቲ ሽማግለ ትቐውም። ስጋብ 30 ዝኸውን ተጋደልቲ። ኣነ ብወገነይ ብሰራዊት ማለት ብኣባላት ምጣኔ ሃብቲ ተወኪለ፣ ተመሪፀ፣ ተወኪለ ኣባል ናይዛ ጉጅለ እዚኣ ኮይንና ሰለስተ ወርሒ ሙሉእ ደድሕሪ እዞም ፋሉል ተባሂሎም ዝፅውዑ ዝሃለኽና ሰባት ኢና ንኽንረኽቦምን ናብ ስርዒት ክንመልሶምን። ንኽትረኽብዎም ሃለኽ ክትብሉ ከለኹም ግን ወዲ ጋንጉሽ ኣብ ዝርርብ ንምእታው ድዩ ምሳቶም? ተመለሱ ናብ ስርዒትኩም እሞ ነቲ ጉዳይ ሓቢርና ንቃለሰሉ እዩ ነይሩ። እምበር ካልእ ስጉምቲ ውሰዱ ዝተባሃልኩም ነገር የለን ወይ ቅተልዎም ወገለ ንዕኦም ኦኬ። ኮፍ ኢልካ ናይ ምርድዳእ እዩ እቲ ጉዳይ። ኦኬ። ምስኣቶም ዝኩሉ ሃሊኽና ክነብል ኣይከኣልና። ነታ ናይ 961 ዝነበረ ጋንታታት ክንረኽበን ኣይከኣልና። ላስት ሚኒት ኣብ ፀዓት ዘጋ ንስታ ናይ 62 ዝነበረት ጋንታ ኮፍ ክንብል ክኢልና። እሱ ከዓ ንዓ መራሒ ዝነበረ ዮሃንስ፣ ወዲ መን እዩ ዝበሃል ብናቱ ሓገዝ እዩ ብዙሕ ተቃሊሱ እዩ ነቲ ጉዳይ እቲ ንኸኣሊ። ኣብ መጨረሻ ረኺብናዮም ግን ጅሆ ተታሒዝና እዚኣ ዲሞክራሲያዊ ሽማግለ ኣይኮነትን። ምኽንያቱ ኣቦ ወንበር ናይ ውድብ ስለ ዝመዘዘላ ዲሞክራሲያዊት ኣይኮነትን፣ መዛርብትና ኣይኮነትን፣ ወከልቲ ናይ ሰራዊት ከ ኣይኮንኩምን ኢሎምና። እዚኣ ተዛዚማ። ኣንፎርቹነትሊ ኣብኣ ከለና ካብ ፀዓት ዘጋ ከይወፅና ከለና ንኣባል ፈጻሚ ሽማግለ ዝነበረ ሕጂ ዓሪፉ ዘሎ ተስፋማርያም ወልደማርያም ከም ወታደራዊ ቤት ጽሕፈት ሓላፊ ዝነበረ ኣብ ሓማስየን ሓመድ ስዒድ እዩ ሽሙ መስለኒ ሳምቲንግ ኣብ ማእከል ፀዓት ዘጋ ብረቶም ሓዲጎም ኣሲሮሞ። ምስ ኣሰርዎም ኣሲሮም ካብ ፀዓት ዘጋ ወሲዶም ናብ ሓበላ ወሲዶም ኣሲሮሞ። ኣብዛ እዋን እዚኣ ቶቴል ካብ ባርካ ወሪዱ ኣብ ዓዲ ሓንስ ዝተባህለ ዓዲ ንኩሉ እታ ዝነበረት ትንቀሳቐስ ዝነበረት ንምእላይ ኣኪቡ ኮፍ ኣቢሉና ኢሉና ከዓ ንሕና ብዝተኻእለ መጠን ለበዋታትኩም ተቐቢልና ነዚ ጉዳይ እዚ ከዓ ኣልፈርናን ክረግኣልናን መሪሕነት ባዕሉ ስጉምትን ውሳኔን ካብ ዝወስድ ባዕልኩም ክትኣትውዎ ሓላፍነት ሂብናኩም ተንቀሳቒስኩም ዝግባኣኩም ጌርኩም ኢኹም። ታንኪዩ። ሕጂ ግን ኣብ ዋፅኦ ዘይብሉ ጉዳይ ኣቲና። ቅድሚኹም እዩ ትርእይዎ ኣለኹም። ኣባላት መሪሕነትን ሓለፍቲ ዓበይቲ ካድራትን ኣሲሮም ካብ ትሕቲኦም ገይሮሞም ኣለዉ። ተጋድሎ ሓርነት ኤርትራ ናይ ቃልሲ ቦታ እዩ፣ ናይ መስዋእቲ ቦታ እዩ። መሪሕነት ስዋእ፣ ተራ ስዋእ። እዞም ሰባት እዚኣቶም ካብ ሕጂ ንንዮ ከም ስዋኣት ቆፂርናዮም ኣለና። ድላዮም እውን ንግበርዎ። ብዛዕባ እዚ ጉዳይ እዚ ግን ምስዚኦም ዘራኽብ የብልናን። ሕጂ መመደብኩም ትኸዱ ተባሂልና መመደብና፣ ኦኬ። መደምደምታ ክትገብረለ ኢኻ። ነዊሕ ግዜ ሂበካ ሰብ ጽበ ኣለዉ። መደብና ተመሊስና። ብድሕሪኡ ኣይጸንሐን። እቲ ናይ መዛዘሚ ጉዳይ ተወሲዱ። ንጽባሒቱ ለይቱ ከዓ ንዓይ ክቐትሉኒ ፈቲኖም። ክልተ ብጾተይ ተቐቲሎም። ኣነ እውን ወፂኤ ካብቲ ብህይወተይ ይነግር ኣለኹ። እንኳዕ ሓጎሰካ። እያ፣ ብህይወትካ ምውጻእ። እዚ ክብል እንከለኹ ስጋብ መጨረሻ ነርና። መጨረሻ ሙሉእ ጀብሃ ኣለና፣ ኣላ እናተባህለት ከላ ምሕዳር ቁፅሪ 8 ሲ፣ ኣብ ኣብርሃም ኣሚነ ብጻየ ይፍተ እዋን እቲ ዝነበረ ህዝቢ ኣኪብ ኣብ ማእከል መቐርካ፣ ኣብ ከባቢ መቐርካ ስጋብ 300 ዘሎ ተኣኪቡ ከሎ ህዝቢ ስራሕና እናካየድና ከለና እያ ጀብሃ ዘየላ ኮይና ረኺብናያ። ዝረኸብናያ ጸገም ንጀብሃ ንኽንረክብ ሰሙን ሙሉእ፣ ንፈልጦ 400 500 ዝኸውን ተጋደልቲ። ኣነ ናይ ኣብ ተጋድሎ ሓርነት ኤርትራ፣ የስ፣ እቲ ቀሊል ኦፕሽን እንድዩ። ድኹም መሪሕነት ስለ ዝነበረ ተጋድሎ ሓርነት ኤርትራ ጠፊኣ ክትብል ከላ ግን እቲ መሪሕነት ዝዋላ ብወርቂ ኣነ ዝተጋደልክዎ ናብ ተጋድሎ ሓርነት ኤርትራ ብምሉእ ዕግበትን ክትህሉን ክትዕወትን ተጋድሎ ሓርነት ኤርትራ እየ ኢለ። ቅድሚ ዝኾነ ይኹን መሪሕነት ከኣ ኣነ እየ ፈሺለ። ሓላፍነተይ ከኣ ክስከመሉ ናይ ግድን እዩ። ምኽንያቱ፣ ንዓይን ከማይን ምስቲ መሪሕነትን ኣሚኖም ዝተሰውኡን ዝተኸፍሉን ብጾት፣ ውሑዳት ስለ ዘይኮኑ። ኣብዚ ክኣቱ ከለኹ፣ የስ፣ ተጋድሎ ሓርነት ኤርትራ፣ ክነብር ዝተፈጥረ ውድብ እዩ። ክነብር ከኣ እዩ፣ ይነብር ከኣ ኣሎ። ተጋድሎ ሓርነት ኤርትራ ቃልሱ ናይ ስምረት ቃልሱ እንተዘይተዓዊቱ ኤርትራ ክትቀስን ከም ዘይትኽእል ፍሉጥ እዩ። ከም ዘይቀሰነት ከኣ ንሪኣ ኣለና ምስዚ ዝኸይድ ዘሎ ኩነታት። ምናልባት ዘረባ ኣብዚሐ ክህሉ ይኽእል እየ፣ ኩሉ ናፍትን ናፍትን ከብሎ ይፍትን ኣለኹ። ግን ንራኸብ፣ ነዕልል፣ ብዙሕ ታሪኻት ኣሎ ኣብ ውሽጥና ተቐቢሩ ዘሎ ክወጽእ ዝግብኦ። Thank you. ንጽሓፍ እየ ክብል ዝኽእል። ዝኽርን ክብርን ንስውኣትና፣ ቃልስና ከኣ ክዕወት እዩ። Thank you. Thank you, thank you, ወዲ ጋብሽ። That's a long statement, beautiful. I thank you. ሕድራይ ፍስሃ። Oh my God, ትኸይድ ነርካ ዲኻ ኣብ ገዝኦም? እዚ ክንሰምዖ ዝጸናሕና መዓር ዝኾነ ቃላት ካብ መቓልስተይ፣ መቓልስተይ ሃይለ ወልዱ ኩሉ እቲ ዝብሎ ዝነበረ 100 ካብ 100 ዝፈልጦ ኣብ ጥቕኡ ዝነበርኩ ስለ ዝኾንኩ ኣጸቢቐ እየ ዝፈልጦ። ካብ ኣስመራ ዲኻ ትፈልጦ ወይስ ኣብ ሜዳ ጥራይ ኢኻ? ኣባና እንድዩ ኣብቲ ንሕና ዝነበርናሉ ሃይለ ዝነበሮ ኣነ ዝነበርኩዎ፣ ብፍላይ ኣነ ናይ ምምሕዳር ከተማታት፣ እቲ ዮሃንስ ሽም ኣቦኡ ዝጠፍኣካ ዮሃንስ መንግስተኣብ እዩ፣ ኣብዚ ጥቓይ ኣሎ። Thank you ሃይለ ወልዱ ሓወይ። ሕጂ ሎም መዓልቲ ስኒ ብሓንሳብ እዚ ኩሉ ምንቅስቃስ ክግበር ከሎ፣ ክጅመር ከሎ፣ ተወልደ ገረዝግሄር ተዛሪቡ፣ ሃይለ ወልዱ እናሃለ ኩሉ እቲ ፈኸም እንዳበለ መጀመርታ ኣብ ሰሓርቲ ኣብ ዓዲ ሕደሮ ዝበሃል ሓንሳእ እሞ ሕድራይ፣ ዝመጸት። ሓንሳእ ናተይ ጌጋ የእትዎም፣ ኮምፒውተርካ ክተጥፍኦ ትኽእል ዶ? ሕጂ እትየካ ዘለኹ ሰብ? ኣብሴ፣ ናብ ሓወይ። ኦኬ። ቀጽል ሕጂ ሕድራይ። እቲ ጽቡቅ ገይሩ ገሊጽዎ ኣሎ ብልዙብ ቃላት፣ ሃይለ ወልዱ። ደሓርቲ ኣነ እንታይ ይጸልእ ኣለኹ? እዚ ክትዕ፣ ስኻ ትገብሮ ዘለኻ ብጣዕሚ ጽቡቕ እንድዩ። በዓል ሰመረ፣ በዓል ገለ ኣቕሪብካዮም ዘለኻ፣ ዋላ ቅድሚኡ ዘቕረብካዮ ተኽለ ከማን ልዙብ እንታይ ዝበሃል፣ ዋላ እዚ ሰብ ይውቀሶም ኣይውቀሶም፣ ናይ ክትዕ፣ ኣምር ዝፈልጡ ሰባት ስለ ዝኾኑ የመስግኖም እንታይ ዝበሃል። ሰመረ፣ I appreciate you very much። እንታይ እዚ፣ እቲ ንሰማማዓሉ ዘይንሰማማዓሉ ነገር ክህሉ ይኽእል እዩ። እቲ ምጥቕላል ዝበሃል ነገር እጸልእ ኣለኹ። ምጥቕላል። ፋሉል ተባሂሉ፣ ፋሉል ጸርፊ እዩ። የሚን ጸርፊ እዩ። መሪሕነት፣ መሪሕነት እዩ። ኣብ መሪሕነት ኣጠቓሊልና ኩሉ መሪሕነት ከምዚ ነይሩ ክንብል ኣይኸ-፣ ክንደይ ጀጋኑ ስውኣትን፣ ዘለዎም ክንደይ ጀጋኑ ስለ ዘለዉ ንፈላልዮም። እከለ፣ እከለ፣ እከለ ዝበሃሉ ጀጋኑ ኣለዉ። ኣብ ማእከል፣ ባረንቱ ዝተሰውዐ ጅግና ኢድሪስ ረሞዳን፣ ስዉእ ዓብደልቃድር ረሞዳን፣ ከምኡ ዝኣመሰሉ፣ እንታይ ዝበሃል፣ ኣሕቢርካስ ኣልሚምካስ ኣይተብሎም። ዝጽይቑኻ ነይሮም ዶ? ነይሮም እዋ። ዋላ ዓብደላ ከምቲ ዝምረሮ እንታይ ዝበሃል ናቱ ጥራሕ ድዩ ነይሩ? ኣይኮነን። ኣለዎ እንታይ ዝበሃላት። ሕጂ እንታይ እቲ ምጥቕላል ጸልእ ኣለኹ። የሚንከ? እዞም ኣብ ደንከል ተሰዊኦም ተቐቲሎም ዝበልክዎም ስም በዓል፣ ዑመር እኮ እዩ። እቲ ኮሎኔል ይልማ ናብ ኣስመራ ዝደፈነ ዝዘበጠ ሰብኣይ እኮ እዩ። ሕጂ እንታይ እቲ ፖለቲካዊ ምንቅስቃስ፣ እቲ ውድብ በብቑሩብ፣ በብቑሩብ እናዓነወ ከይዱ። ክእለት ናይዚ ዘሎ መንግስቲ፣ ኣብ መንግስቲ ኤርትራ ዝመርሕ ዘሎ ስለላዊ ክእለቱ ኣብ ውሽጢ ጀብሃ ዓንዲሩ እዩ ንብለኩም ኣለና። ካብ ፈጻሚት ሽማግለ፣ ካብ ኣርካን፣ ካብ ተራ፣ መሪሕነት፣ ካብ ካድራት፣ ካብ ኩሉ፣ ስለ ዝኣተወ እዩ ነዚ ኩሉ ነገር እዚ ክገብሮ ዝኸኣለ። ሕጂ እቲ፣ ዋላ ዓንቶይ ደርፍታት ኣምጺኹም። ደርፊ መበገሲ ህዝባዊ ግንባር ክደርፉ ከለዉ ነቲ ዝገብርዎ እዮም ዝእምቱ። ጀብሃ ግን ብስምዒት ኣብ ነንበይኑ ቦታ ዝወረደ ነገር እዮም ዘብሉ። እቲ ዓንቶይ ሰመረ ዝጠቐስካየን ደርፍታት፣ እተን ደርፍታት ክልተ ደርፍታት ናይ ሃይለ ገብሩን ናይ ጸሃይቱን፣ ካብቲ ክፍሊ ሙዚቃ እየን። ጀብሃ ካብ ትዓኑ ትብል ናይ ሃይለ ገብሩ እዩ። እዚ ናይ ጸሃይቱ ከኣኒ፣ ጓል ሰልፊ ነጻነት ነይራ። እታ ናይ ነጸረ ዝበልካያ ካብኣተን ኣይኮነትን። ናይ ነጸረ፣ ኣብ ባርቆ ዓይኑ ተርብዓዮ ከብዱ ሻምብቆ ብረተይ ከምኡ ኢሉ ፈሪዱ ትብል እያ። በዓል ዘየሱስ ገለመታት ምስ ተሰውኡ ኣብ 10 ብስምዒት ተገብረ እዩ። ግን ውግእ ውድብ ተጋድሎ ሓርነት ኤርትራ ውድብ፣ ከምኡ ገይሩ ውግእ ክእውጅ ምዃኑ ኣይኮነን ነይሩ። ኣብቲ ስምዒት፣ ኣብቲ ዝረኣናዮ ዘሕዝን ናይ በዓል ጅግና ዘየሱስ፣ ነቲ ህዝቢ ኣጸቢቑ ሒዝዎ ስለ ዝነበረ፣ ንዕኡ ምምንቋስ፣ ነቲ ህዝቢ ምስንባድ እዩ ገለ ዝብል ዝተበገሰ እዩ። ሕጂ እንታይ እቲ ፈላሊና ነብሎ? ፈላሊና፣ እቲ ኣርእስትታት ክመጽእ ከሎስ ኣይነጠቓልል እየ ዝብል ዘለኹ። ኦኬ። ሓንቲ ነገር ከኣኒ ከምዚ መን ሽሙ ንተወልደ ርእይቶ ዝሃቦ፣ ኣብ ዘዝወዓልናዮ እንድሕር ነጊርና፣ ካብ ጌጋ ክንድሕን ንኽእል ኢና። ኣንቶይ ሓቲቱ ናይ ከተማ ናይ ዓሰብ ገለ መለታት፣ ኣነ ኣፍልጦ የብለይን። ጅግና ኣብርሃም፣ ግን፣ ኣብኡ ስለ ዝነበረ፣ ዋና ስለ ዝኾነ ነታ ታሪኽ ገሊጽዋ። ኣለዉ፣ ናብ ኩሉ ኩርናዓት፣ ኣብ ኩሉ ቦታታት ዘዝፈልጥዎ፣ ዘበሉ። ኣንቶይ እንታይ ኢኻ ንሰመረስኒ ኣብ ሰራየ እንድሕር ነይሩስ ናይ ስዉእ ፈላሲ ትፈልጥ ዶ ኢልካ ሕተቶ ገለ ኢሉና ሓደ ሰብ። ኣባ ሙሴ ድም ትበሃል? ኖ፣ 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 ኖ። ኣባ ተኽለ ሃይማኖት። ኣባ ተኽለ ሃይማኖት፣ ያ። ተኽለ ሃይማኖት እዩ። ቅድሚ ሕጂ ገሊጽካያ ነርካ እንዲኻ ንስኻ መስለኒ እዚኣ። ኣነ ቁሩብ ትንክፍ ኣቢለ እየ ነይረ። ያ። እወ፣ ግን ኣብ ውግእ መንደፈራ እዩ ተሰዊኡ። ጅግና። ያ። ጅግና ፈላሲ ማለት እዩ። ግን እታ ዝገርመካ ገለ ሰባት ተወልደ ገረዝጌር ዝዓንቶ እዩ ዘብል ነበረ። ወረቓቕቲ ክእክብ ካብ ቀደም ዶክመንት ክእክብ መዓት እዩ ነይሩ። ኖት ይገብር ኣብ ዝኾነ ኣኼባ ዝገበርናዮ። ስለዚ እዚ ስዉእ ሓምድ እድሪስ፣ ስዉእ፣ እባ፣ ኖ፣ ኖ፣ ጅግና ሓምድ ማሕሙድ ህሉ፣ ካብኡ እንዲ ተበጊሱ ኣባ ተኽለ ሃይማኖት፣ ደሓር ብዛዕባኡ ዝጸሓፋ ግጥምን፣ ስዉእ ፈላሲ ዝብል ብዓረብ ጽሒፍዋ፣ ደሓር ብትግርኛ ዝተተርጎመት ማስተርፒስ ዝኾነት ኣብ ደንከል፣ ኣብ ካናዳ ሓደ ሰብ ኣላትኒ ኢሉ። ስለዚ ኣብ ኩሉ ኩርናዓት ክንዛረብ ኮልና ስኒ ኣይነብል። ኣለዉ፣ ኣብኡ ዘዝወዓልዎ ቦታ ስለ ዘለዉ ስኒ ክሊር ዲስካሽን ታሪኽ ኢና ንስንድ ዘለና ማለት እዩ። ኦኬ። እቲ ሳይደይ ሳይድካ ገለ መንታት ፎርጌት ኢት። ኣብ ኩሉ ሸነኻት፣ ጉድለታትን፣ ተኣምር ተሰርሐ ነይሩ። ግን እቲ መሪሕነት ጥሕጥሕጥሕጥሕ ምስ በለ፣ እቲ ብፍላይ ኣብዚ ዓንቶይ ዝጠቐስክዎ፣ ወተሃደራዊ ስትራቴጂታት ቀይሮሞም፣ መልኣከ፣ ኢብራሂም መሓመድ ዓሊ፣ መን እዩ ሳልሳዮም ነይሩ? በዓል መልኣከ ነቲ መሪሕነት፣ ናይ ወተሃደራዊ መሪሕነት ክወስዱ ከለዉ፣ ስንቂ ዶ ምስኡ ወሲዶሞ እዮም? ወተሃደራዊ ስንቂ ወሰድዎ፣ ወተሃደራዊ ዕጥቂ ወሰድዎ። ፊያስኮ ቮቶ ብሉ ጥልያን። ብጥርሖም ጥራሕ እዮም፣ ተንቀሳቒሶም፣ እንታይ ዝበሃል፣ ዘይብሎም ነገር፣ ሓንቲ ነገር ክገብሩ ይከኣሉ። ይፈሽል ነይሩ። ጥይት እንዳተደለየ ጥይት ኣይርከብን፣ ስንቂ እንዳተደለየ ስንቂ ኣይርከብን። ራይት። ተፈንጢሑ እዩ ነይሩ እቲ ውድብ ካብ ቅድም። ካብ ፋሉል ኣትሒዙ ድሓር የሚን ተባሂሉ፣ ኩሎም እዚኦም ኣብ ፋሉል ተባሂሎም ዝፅውዑ ዘሎ ፋሉል ክትብሎ ስኒ ፀርፊ እንድዩ። ኣብኡ ብልቢ ዝሓተቱ ሰባት እንኮላይ ዝተበሉ ነይሩ እንድዮም። ብዘይካ እዚ ሃይለ ወልዱ ዝበሎ ከምቲ ኣብ ልዕሊ በዓል ሓድጉ ዝወሰዱ፣ ኣብ ልዕሊ መሪሕነት ናይ ጀብሃ ፈጻሚ ሽማግለ፣ ስዉእ ተስፋ ማርያም፣ እንደገና፣ ስዉእ ድዩ ኣሎ ድዩ ኣብ ኮሽን ማርክ ዘሎ ገብረ ብርሃን ዘርአ ዝኣሰርዎም ኣብ ጸዓዘጋ ኣብ ምእላይ ነንበይኑ ዓይነት ኣብ ምእላይ ነይሩ። እቲ ምንቅስቃስ ተንቀሳቒሱ እንድዩ ክኣልዩ ከለዉ ስኒ ሓምድ ማሕሙድ ነይሩ ካብቶም ሽማግለታት። ጅግና ሓምድ ማሕሙድ ካላሽኑ ዘየውርድ ከም ዓብደልቃድር ረሞዳን፣ ዓብደልቃድር ረሞዳን፣ ኖ፣ ኖ፣ እሱ፣ ዑስማን ዓብደልቃድር ኣባላት ናይ ምምሕዳር ከተማ ሓላፊና ነበረ። እሱ ኣብርሃም ተኽለ፣ እዚኦም ሰለስቲኦም ይመላለስዎም ነይሮም። ሓምድ ማሕሙድ ኣባታዊ ዝኾነ ምኽሪ፣ ኣባታዊ ዝኾነ ልመና፣ ብፍላይ ዑስማን ዓብደልቃድርን ኣብርሃም ተኽለን እሞ ዋላ ብረት ዋላ ቁምቡላ ከማን ደይብሎም፣ ጃለ፣ ክፉፍ ደይብሎም ይንቀሳቐሱ ነይሮም፣ ክኣልዩ ይፍቱ ነይሮም። ብኣንጻሩ ግን ኣብኡ ኣብቲ ጸዓዘጋ ቱታ ዝብሉ ክላሽን ዓጢቖም ዑማ ዝገበሩ ገለመለታት ሰባት ከኣ ከምዚ ነዚኦም ተዘየጥፋእናዮም ዝብሉ ከኣ ነይሮም ማለት እዩ። ኣብ ኣተኣላልያ ብሰንኪ ኣተኣላልያ ነቲኦም፣ ክጽይቑ ዝደለዩ፣ ዕድል ረኺቦም። ስለዚ ኣይነጠቓልል ይብል ኣለኹ ኣነ፣ ኦኬ። ኣይነጠቓልል። ምኽንያቱ ካብ ኩሉ ስኒ ኣሎ። ጥዑያት ነይሮም፣ ጉጉያት ነይሮም። እቲ ሕቶ ብጽቡቕ ተጀሚሩ፣ ድሓር ተሰሪቑ። ኦኬ። Thank you፣ ሕድራይ። You're welcome. Alright, ስቴትመንት ናይ ሕድራይ እዩ። ላስት ስቴትመንት ክንቅበል ኢና። መን ኢኻ ኣብ ላይን ዘለኻ ሕጂ? ኣብ ላይን ኣቲኻ ዘለኻ መን ኢኻ? ሰምዓን ዘለኻ? ሃሎ። Thank you። መን ኢኻ ኣብ ላይን ኣቲኻ ዘለኻ? እዋ፣ ኣጥፊኻኒ ምስ ሕድራይ ኣብ ላይን እንዳተጸበኹ። እሞ ተጸበይ ኢለካ እኮ፣ ሕጂ ኸዓ ሃለው ኢላ ኸዓ ወጺኻ። Go ahead። መን ኢኻ? መዓሽ ዓጢኻኒ እምበር። ኦኬ። ኦኬ። ከመይ ቀኒኹም? ኣታ ወዲ ናተይ ዕድልሲ ጽቡቕ ይብለካ። ድሕሪ እቶም ኣያታተይ በጺሓ ሓንቲ ታራ፣ እታ ታራ። ድሕሪ ወዲ ኣንጊሽ፣ ድሕሪ፣ anyway፣ ከመይ ቀኒኻ ወዲ ኣንጊሽ ኣብኡ ከለኻ? ሰመረ ከመይ ቀኒኻ? ኩላህኩም፣ anyways፣ ግዜ ካይበልዕ ንኩላህኩም ክጽውዕ። ብቐዳምነት እንታይ ክብል ደልየ መስለካ? ንሓው ሰመረ ስኒ፣ እቲ ተጸዋርነቱ ጥራሕ ዘይኮነሲ፣ ከም ትዕዝብተይ ኣብዚ እዋን እዚ ኩላህና ደይብልና ኳሊቲ እውን ኣለዎ። ኣብዚ፣ ኣብ ግዜ ውግእ፣ ኣብ ግዜ ሓዊ፣ እቲ ኣውራጃዊ ጸግዕነት ዘይምህላው፣ ሃይማኖታዊ ጸግዕነት ዘይምህላውሲ ኩላህና ነጥርዮ፣ ማንም ሰብ ክውንኖ ዝኽእል ኳሊቲ ኣይኮነን። ንዕኡ ቅድም ክጠቕሶ ባህ ይብለኒ፣ ኣብ ክንዲ ጥራሕ መረረን ተኣሽሙን ንኸውን። ክንመሃረሉ ከማን ገሌናስ የድሊ እዩ። ኣነ ብነጥቢ መልክዕ ኣቐሚጠየን ኣለኹ። እታ ቀዳመይቲ ሲ ጓል ሰልፊ ናጽነት፣ ግንባር ካብ ጸገበት ክንድክራ ኢና ዋላ እንዳንሰሓበት ትብል ደርፊ ወዲ ሃይለ፣ ናይ ግዜ ምዝንጋዕ ግዲ ቢሉ ኮይኑ፣ ዝተደርፈት ኣነ ብርግጽ ዝዝክሮ ብርጌድና ብርጌድ 69 ኣብ ሰበር፣ እዚ ስውእ ዶክተር ዝተሰውኣሉ ኤርያ እንከለና ደሪፎምልና ክፍሊ ሙዚቃ። እቲ እሱ ከይድና ሃጂምና ስጋብ ባዕሸራ በጺሕና ዝብሎ ዘሎ ግን ድሕሪ ናይ ቱኒስ ኣኼባ ኣብ ከርከበት እንከለና። ረዲኻኒ ኣለኻ? ሕጂ እቲ በዓል ስሙ መልኣከ ተኽለ ክመርሕዎ ጸኒሖም፣ ዓብደላ እድሪስ ምስ ተመለሰ ኣብ ሰበር ውግእ ተጀሚሩ። እታ ብድሕሪት ኣትያ ትበሃል ዘላ ናይ ዑመር የመኒ ዕሳባት እያ። እቲ ሓደ ክኣቱ ዝተጸበኽዎ ሰብ ነይርና፣ ግን ተጸሊእዎ ይኣተወ ናብታ ዕሳባት ዝነበረ ማለት እዩ። ብድሕሪት ኣትዮም ኣብቲ ሕክምና ናይ ህዝባዊ ግንባር እዮም በጺሖም። ከይተኮሱ ከኣ ኣንሰሓቡ ተመሊሶም። ምኽንያቱ ኦረዲ ኣዝዮም ንድሕሪት ኣትዮም ስለ ዘለዉ። ስለዚ ናይ ግዜ ምግርጫው እኳ ይህሉ። እቲ ጓል ሰልፊ ናጽነት፣ ህዝባዊ ግንባርን ወያኔን ሲ ንጀብሃ ካብ ሜዳ ኤርትራ ከጥፍኣ ኢለን ካብ ተበገሳ ሲ፣ ዋይነት ክፍሊ ሙዚቃ ውድብና ንሰራዊት ዘየነቓቕሕኦ ሞራሉ ሓፍ ዘብል። ዋይነት ከ ዘየነቓቕሕኦ ገበን ኣብ ልዕሊ ውድቡን ኣብ ልዕሊ ህዝባዊ ውድቡን ኣብ ሰራዊትን ይፍጸም ከም ዘሎ። ኣነ ከም ጌጋ ይጸብጽቦን እየ ንዕኡ። ደሓር እታ ሪጂናል ኣውቶኖሚ ዝመጸት ደርፊ ግን፣ ኣይ ቲንክ ኩላህኩም ስሒትኩም ረሲዕኩማ ካይትኾኑ፣ ንምንታይ ዝተደርፈት ኮይኑ ይስምዓኒ ኣነ፣ ቅድሚ ህዝባዊ ግንባርን ወያኔን እቲ ውግእ ፉል ሬንጅ ምጅማረን፣ ራድዮ ናይ ህዝባዊ ግንባር ኣጽሚምና እዩ፣ ኣጽሚምና። መሪሕነት ተጋድሎ ሓርነት ኤርትራ ተንበርኪኹ እዩ። ጎደሎ ናጽነት ክቕበል ደልዩ ኣሎ። ሰራዊት ሓርነት ምስ ህዝባዊ ሰራዊት ተጸንቢርካ ንዓ ናጽነት ኣምጽእ ዝብል ሲ ብድምጺ ሓፋሽ ወግሐ ጸብሐ ጺሞምና እዮም። ኣነ ናቱ ምላሽ ኮይኑ እዩ ዝስምዓኒ። እቲ ዘምጽዎ ሓቂ ድዩ ሓቁን ግን ነቶም ኣባላት ዕዮ ማሕበርን ነቶም ኣባላት መሪሕነትን፣ ወይ ከዓ ዋናኣ ናታ ሓበሬታን ሕሩይ እዩ ዝበሃል፣ ሓደ ሓደ ወይ ብጽሑፍ ክነግሩና ወይ ኣብ ገለ ነገር ክንሰምዖ ደሊ። Alright. ኣነ ኣለኒ ሓንቲ ጽንሓኒ። ደሓር ሓንቲ ነገር፣ እንታይ ንወያኔ ስኒ ተጋድሎ ሓርነት ኤርትራስ ክትከስባ ምትዕጽጻፍ ወይ ዓቕሚ ነበራን። ኣነ ኣብዚኣ ቶታሊ ኣይሰማማዕን። ምናልባት እዚ ሕጂ ንከታተሎና፣ እዚ ናይ በዓል ጀማይካ ዝበሃል ወዲ ቪድዮ እንድሕር ርኢኹም ኣለኹም ኮንኩምን፣ ኩሉን፣ ህዝባዊ ግንባር ሓደ መዓልቲ ከማን፣ መሪሕነት ህዝባዊ ግንባር ሓደ መዓልቲ፣ ስምረት ሓሲቡ ዘይፈልጥ ከም ምዃኑ ዝእምተልካ ነገር ኣሎ። ምስ ሰናይ እቲ ናይ መሪሕነትና ድኽመት ማለት እየ። ኣብ ውሽጢ ህዝባዊ ግንባር ተጋሩ ተጋደልቲ ሰልጢኖም ኣብ ወያነ ምምስራት እጃም፣ ያዕኒ ዓቢ ግንዖ፣ እጃም ዘለዎም እዮም መስሪቶማ ንወያኔ። ስለዚ እቲ ውዲታት ወያነ ክትበቁል ከላ ዝበቆለ ምትእስሳራት ኣሎ። መሪሕነትና ይኹን ካድራትና ይኹን ምሁራትና ይኹን ነዛ ፈትሊ እዚኣ ስጋ ሕጂ ይፈተግዋን ኣለዉ ዝብል እምነት እውን ኣለኒ። ስለዚ መሪሕነት ተጋድሎ ሓርነት ኤርትራ ብዮን እዚ ሕቡእ ውዲት እዚ ስምምዕ እዚ፣ ፐነትሬት ክትገብሮ ትኽእል ነይራ ዶ ኣይነበረ እውን ኣብ ግምት እቲኻሲ ንወያነ ክትከስባ ዘይትኽእለሉ ዕድላት ይበዝሕ ካብ ክትከስበሉ ይብል። ካልኣይ ተጋድሎ ሓርነት ኤርትራ፣ ስንፍና ወይ ድኽመት ናይ መሪሕነትና፣ ተሳዒራ ንብል። የስ፣ እቲ ቀዳማይ ተሓታትቲ መሪሕነት እዩ። ምናልባት ከማን ታዕዮ ማሕበር ብዓብይኡ ማለት እዩ፣ ፖሊሲ ሜከር ናይቲ ውድብ ስለ ዝነበረ። ግን እታ ፓርቲ ንባዕላ እውን ከምኡ ድኽምቲ ነይራ። ካድራት ኣለዋ፣ መሪሕነት ናይ ጀብሃ እውን ኣለዋ። ንኣብነት ዝከረኒ ሲ ነታ ዕዮ ማሕበር ስጋዕ ክንደይ ደኺማ ኣላ ወይ ተብልን ኢልና ሓንቲ ደርፊ ደሪፍና ነርና ሲ እንታይ ኢልና ደሪፍና ኣላ? ዘይጸረየት ሽንፍላ ገፈጥ መፈጥ እራይ መባላሸዊ ሽሻይ ጨብረቐረቕ ወራይ ዘይወፅእ ጣዕሳ እዩ ዕዳ ንዳሕራይ። ኩሉ ኣከብ፣ ኩሉ ሓቀፍ ስለ ዝነበረት ንሳ እውን፣ ኣይጠፈፈህልናን ኮታ ከምቲ ንሓልማ ጀብሃስ ኣይኮነትን ማለት እየ። ንሳ ከዓኒ ካድራት ኣለዋ፣ መሪሕነት ኣለዋ። ስለዚ ኣባል ተጋድሎ ሓርነት ኤርትራ ብዝለዓለ ተሓታትት መሪሕነት እዩ። መዓሸቱ ከላሽኑ ሒዙ ድፋዕ ዝውዕል ነበረ እውን ናቱ እጃም ኣላቶ ኣብታ ታሪክ ናይ ድኽመት ማለት እዩ። ኩላህና ተሓተቲ ኢና። ከስምረላ ደሊ፣ ኣብ መወዳእታ ግን፣ ኤኒወይ፣ ድሓር ክገብራ ኢና። Thank you። ኣብዚኣ ጠጠው ክብል እየ ሕጂ። ኦኬ፣ ኖ፣ ንገረዝግሄር እየ ክዛረብ ሓሲበ። ንተወልደ ገረዝግሄር ሓቁ እዩ። እሱ ኣብ ዘይናቱ መደብ ኣብ ናይ ካልእ ፕሮግራም ሓንቲ ሕቶ ሓቲተ ነይረ። ጌጋ ካይርዳኣ ኣነ ፐርሰናል መበገሲ ስለ ዝነበረኒ እዩ። ክሊል ክኾነሉ። ኣቦይ ብሰንኪ ስንፍና ናይ ጸጥታ ተጋዳላይ ስለ ዝተረሸነ፣ እቲ ስንፍና ዝገበረ ተጋዳላይ ድማኒ ገለ ተጋደልቲ ናይ ጸጥታ ክእሰር ነይርዎ ዝብል እምነት ነይርዎም። መን ተኸላኺሉሉ ኣይፈልጥን እየ፣ ግን ኣብ ቤት ማእሰርቲ ኣይኣተወን። ምናልባት ተመሳሳሊ ነገራት ዘኾን ነይሩ ኸውን ንምባል ዘምጻእኽዎ ፐርሰናል ምምዝዛን ናተይ እያ። ገረዝግሄር ብጌጋ ከይትርዳእ። Alright. Thank you፣ መዓሾ። Alright፣ ንግዜኡ ሕጂ ሕቶን ርእይቶን ጠወቅጥ ከነብል ኢና። ኩሉ ስቴትመንት እዩ ዝወሃብ ጸኒሑ ሓው፣ ሰመረ። ያ። ክትምላእ ኣሎ ነገር ኣለካ ካብዚታት? ኖ፣ ብሓቂ ድህብትም እንታይ ይበሃላት እዩ እቲ ሕጂ እዚ ኩሉ ዝገለጽዎ ርኢኻ፣ ኣብ ሃይለ ወልዱ ጀሚርካ፣ ሃይለ ብዙሕ ሰላም፣ ሕድራይ እውን ከምኡ ብዙሕ ሰላም፣ በቃ፣ መዓሾ ብዓብዩ ተወልደ እውን፣ ሶሪ፣ በስ ኩልኹም ብሓቂ እቲ ዝህብዎ ዘለዉ ሓበሬታታት ርኢኻ፣ ንዓይ ከም ሰመረ መጠን ንባዕሉ ስንቂ እዩ ኖ። ምክንያቱ ሕጂ እዚ ኩሉ ዝገልጽዎ ዘለዉ ብፍላይ ሃይለ ወልዱ ዝገለጾ ኩነታት ኣብ 8 ኣነ ካብ 9 በብእዋኑ ይመጽእ ይኸይድ፣ ይመጽእ ይኸይድ ስለ ዝነበርኩ ከምዚ ናይ ሃይለ ወልዱ፣ ድቂቕ ሓበሬታታት ኣይነበረንን። ሕጂ ዓቢ ነገር እዩ። ነቲ ኩሉ፣ እቲ ውድብ ተጋድሎ ሓርነት ኤርትራ ከመይ ገይሩ ይኸይድ ነይሩ፣ ኣብ ውሽጡ ዝነበሩ ሽግራት ከመይ ገይሩ ክኣልዮ ይፍትን ነይሩ፣ ለካስ ደህብትሞ እዩ ነቲ ሓበሬታታት ማለት እዩ። ያ። ብሓቂ ዘሐጉስ መግለጽታት ይኹን። Alright, thank you. 88.1 CKD Voice of Eritrea፣ 88.1 ድምፂ ኤርትራ፣ ሃሊፋክስ ካናዳ። ናዝ ምስ ሰምረ ፍስሃየ። I'll be back in couple minutes. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና። ንዓኹም ፍስሃ ወሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃ ወሰላም። ምስጋና ንዓኹም ፍስሃ ወሰላም። I'm back, 88.1 CKDU Voice of Eritrea, 88.1 ድምፂ ኤሪትራ። ቃለ መጠይቕ ዝርርብ ምስ ሓው ሰመረ ፍስሃየ ሓርበኛ ተመክሮኡ። ሓው ሰመረ ሓርበኛ ተስፋይ ደጊጋ ከም ዝገለጾ፣ ተስፋ ገብር እታ መጽሓፍ ተመክሮ ተጋድሎ ሓርነት ኤርትራ ትብል ናይ ስምረት ዝርርብ ካብ 20 ጥቅምቲ 1977 ክሳብ መስከረም 980 ተኻይዱ። 3 ዓመት ሙሉእ ኣብ መንጎ ሻዕብያን ኣብ መንጎ ጀብሃን ናይ ስምረት ዝርርብ ተኻይዱ ይብል። ኣብዚ ስምምዕ እዚ ተሓኤ ብሪጌድ 44 ወይም 72 ኣብ መስርሕ ናይ ምጽንባር ውሳኔ ክትኣቱ ተበይኑ። ብሪጌድ 44 ኣብ ቀረባ ስለ ዝነበረት ብቕልጡፍ ንሳሕል ከም ትመርሕ ተገይሩ። ህዝባዊ ሓይልታትን ብወገና ሓደ ብሪጌድ ንባርካ ክሰድድ ስምምዕ ተገይሩ ነይሩ። ናይ ተጋድሎ ሓርነት ኤርትራ ብሪጌድ 44 ወይ ከዓ 72 ብቕልጡፍ ኣብ ሳሕል ክኣትዋ ከለዋ፣ ህዝባዊ ሓይልታት ግን ነታ ናታ ብሪጌድ ኣይሰደደትን። ብኣንጻሩ ህዝባዊ ሓይልታት ኣብ ልዕሊ ብሪጌድ 44 ናይ መጥቃዕቲ ስጉምቲ ወሲዳ ይብል። ከም ኣባል ናይታ ሌበር ፓርቲ ብምንባርካ ብዛዕባ እዚ እንታይ ርእይቶ ኣለካ? ንዓይ ሓድሽ ነገር እዩ፣ ብዙሕ ዝፈልጦ የብለይን ናብዚ። ኦኬ። ተስፋይ ደጊጋ ሓደ ካባኻትኩም ነይሩ ዝኸውን መስለኒ። ነይሩ ዶ ኣባል ናይታ ፓርቲ? እወ። ስለዚ እቶም ግን ኣባል እንታይ መስለካ፣ ሕጂ እቲ ዝሓሸ፣ ኣባል ፓርቲ ምንባርካ ርኢኻ ንኹሉ ትፈልጥ ነርካ ማለት ኣይኮነን፣ ኖ? ኦኬ። ድሓር ብፍላይ ናተይ ኩነታት እንታይ ኣሎ መስለካ፣ ኣብ ደንካልያ ስለ ዝነበርኩ፣ እቶም ደንከል ዝነበርና ከዓ ዳርጋ ካብ ብዙሕ ነገራት፣ ርሒቕና ነርና። ካብ ብዙሕ ሓበሬታታት ናይቲ ብወገን፣ ከበሳ ድዩ ባርካ ድዩ ዝነበረ ኩነታት ዳርጋ ፍልይ ኢልና ነርና ማለት እዩ። ሕጂ እቲ እዚ ኣሎ ብዓብዩ ማለት እዩ። ንዓይ ካብቲ ኩነታት፣ ከይትፈልጦ ትኽእል ኢኻ፣ ኣይነበርካን ኣብዚ ግዜ እቲ፣ I'm sure. Yeah. ድሓር ሓቂ ክነገረካ ብለካ። ኣነሲ ኣብቲ ካብ ፍጥረተይ ከምዚ ምስቲ ሓደ ኸይድካ ገለ እንታይ ይበሃል ኣሎ ገለ መለ ኣይብልን እየ ነይረ ብለካ ኖ። ድሓር ከዕልሎ እየ እቲ ምስ ተመለስኩ ካብ ደንከል ምስ መጻኹ ኣብ ባርካ ኣብ መኪት ዝበሃል ቦታ እቲ መደበረይ ምስ ኮነ፣ ሰንቢደ እየ ብሓጺሩ። እቲ ኩነታት ዝጸንሓኒ ናይቲ ገድሊ ናይቲ ውድብና፣ ቆርትሌታ ሽሙ ኣሸጊሩኒ። ማለትሲ ምስቲ ናተይ ኣከያይዳን፣ ባህርያትን ኣይሰማማዕን ነይሩ። ሕጂ፣ ኣብቲ ውድብ ርኢኻ ናዝ፣ እስኻ፣ ሓበሬታታት እንድሕር ክትረክብ ኮይንካ፣ መን እንታይ ይብል ኣሎ ኮለል ክትብል ኣለካ። ምስቲ ሓደ ክትራኸብ፣ ምስቲ ሓደ ከተብል፣ እንታይ ይበሃል ኣሎ፣ ክስቶ እንታይ ይብል ኣሎ፣ እንዳበልካ እታ ሽሙ ክትኣሪ ትውዕል ማለት እዩ። ኖ፣ ከም ዝተባህለ ኣባል ዘይተባህለ ፓርቲ ኖ። መጠን ክብለካ ከለኹ፣ እታ ፓርቲ ናይ ገዛእ ርእሳ ኮድ መራኸቢ ነበራ እንዲ ዝግበር ስጉምትታት ዝግበር ከሎ ኣይትማኸረ እንድያ? ኖ፣ ኖ፣ ኖ። የለን? እሺ ብለካ ኣለኹ። ንኣብነት ኣነ ኣብ ደንከል ኮይነ ማስ ብግርህነተይ ዝገበርክዎ ነገር እዩ። እቲ ምስ ስቡእ መልኣከ ዘራኸበኒ ምኽንያት ግን ሕጂ እቶም ተጋደልቲ ሕጂ እቲ ናይታ ሬድዮ ሓላፊ ዝነበረ ስለ ዘይፈልጥ ብዛዕባ እቲ ናይቲ ፓርቲ ነገራት ጥራሕ ንሑሴን ከሊፋ እንታይ ኢልዎ? ሰመረስ ከመይ ገይሩ ራኸብ ምስ መልኣከ ተኽለን? መልኣከስ ናይ ጸጥታ ሓላፊ እዩ፣ ሰመረ ኸዓ ናይ ፖለቲካ ቤት ጽሕፈት ሓላፊ እዩ፣ ከመይ ገይሮም ይራኸቡ ኣለዉ ኢሉ ሓቲትዎ ማለት እዩ። ሕጂ ከምቲ ግቡእሲ ኣነስ ከምኡስ ክገብር ኣይነበረን፣ ለካስ ዘየጋባብያ ነታ ዝገበርኳ ማለት እዩ። ሕጂ ንዓይ ሑሴን ከምኣ ምስ በለኒ ሓቅኻ ኢለዮ፣ ዋላ ሓንቲ ባሲ ሓንሳእ ጥራይ ድያ ነይራ እታ ርክብካ? አ? ወይስ ሓንቲ መዓልቲ ጥራይ ድያ ርክብካ ወይስ ደጋጊምኩም ትራኸቡ ነይርኩም ምስ መልኣከ ተኽለ? ተራኺብና ነርና፣ ተደጋጊምና። ግን ሕጂ ከም ዝብለካ እቲ ነገር ኣነሲ፣ ሕጂ እየ ዝሪኦ ዘለኹ ማለት እዩ፣ ኖ? ናይ ምስጢር እንዳተባሃለ ከሎ እቲ ጉዳይ ሲ ክራኸብ ኣይግባእን ነይሩ፣ ሓቂ እንዳመጺኻ ነው ብለካ። ናው፣ እዚ ኣባል ፓርቲ ምዃንሲ ኩሉ ትፈልጥ ማለት ኣይኮነን ማለት እየ። ኦኬ፣ እዚ እውን ምናልባት ከይትፈልጦ ትኽእል ትኸውን፣ ኣብ ሳሕል ዝተገብረ ጉዳይ እዩ። ኣፍልጦ ኣለካ ዶ ዓብደላ እድሪስ ኣብ ሳሕል ፈጻሚ ሽማግለ ይኹን ገድላዊት ባይቶ ዘይትፈልጦ ብረት፣ ከቢድ ብረታት ከዚኑ ከም ነበረ? ኖ፣ ዝፈልጦ የብለይን። ኦኬ። እዚ፣ ተስፋይ ደጊጋ እዩ እዚ እውን ዝገልጾ ዘሎ። ተጋድሎ ሓርነት ብህዝባዊ ሓይልታት ዝወረዳ መጥቃዕቲ እናበርትዐ ምስ ከደ፣ ሰራዊት ኣብ እሙን ቦታ ከነሳሕብ ዝብል ሕቶ ምስ ኣቕረበ፣ ዓብደላ እድሪስ ኣይከኣልን እዩ ኢሉ ነጺግዎ። ምኽንያቱ ካብ ሳሕል፣ ገድላዊት ባይቶ ኮነ ፈጻሚት ሽማግለ ዘይትፈልጦ ብዙሕ ከቢድ ብረትን ፈኩስ ረበስን ተኸዚኑ ስለ ዝነበረ፣ ንብረትና ገዲፍና ኣይነሳሕብን ዝብል ምኽንያት ኣቕሪቡ ይብል። እዚ ብዛዕባ እዚ ኣፍልጦ የብልካን። ስለዚ፣ ብሓደ ወገን ኣብዚ እንታይ እዩ ዝብል ሕቶ ኣቕሪበዮ ዝነበርኩ፣ ነዚ ኣፍልጦ ተየልዩካ ዓብደላ እድሪስ እዚ ፈጻሚ ሽማግለ ወይ ገድላዊት ባይቶ ዘይትፈልጦ ብረት ሓቢኡ ምጽንዑሲ እንታይ ኮነ ማዕዱ ነይሩ ኸውን ግምት ህልወካ ዶ? እንታይ ምስለካ ሕጂ፣ ኣነ ከዕልለኩም ዝኽእል ናዝ፣ ካብ ደንከል ምስ ተመለስኩ ምስኡ መልኣከ ተራኺበ የዕልል ነይረ ማለት እዩ። ኦኬ። ሕጂ ካብኡ ተበጊሰ ኣነ ኣብ መኪት ኣብ ዝነበርኩሉ እዋን፣ ምስኡ ወልደራዊት እውን ተራኺበ ነይረ። ሚኮረኮን ዝበጻሕናሉ ኩነታት፣ ኣብ ውሽጢ ኮረኮን ዝነበረ ኩነታትና እወ፣ ንስኹም መጸ ኢና፣ እወ፣ ናብኡ ክሓተካ እየ ንሱ። ንብታት እየ ኣነ ከዕልለካ ዝኽእል። እወ። ካሊእ ግን፣ ሓንቲ ነገር እምበኣረይ፣ ሓንቲ ዕንቅፋት ነገር ኣላ፣ ኖ? ናተይ ሓላፍነት፣ ላዕሊ ጌርካ ኣይትውሰዶ ናዝ፣ ማለት እዩ። ዋ፣ ላዕሊ እንዲኻ ነይርካ እሞ። ኖ፣ ኖ፣ እንታይ መሰለካ፣ እቲ ንዓይ ጽቡቕ ዕድል ዘጋጠመለይ፣ እቲ ምስኡ መልኣከ ዝነበረኒ፣ ማለት ናይ ምርኻብ፣ ናይ፣ ብደረጅኡ፣ ጠሚቱ ስዉእ መልኣከ የዕልለኒ ብምንባሩ፣ ብዙሕ ነገራት ክርዳእ ክኢለ ማለት እዩ። እምበር ኣነሲ በቲ ዝነበረኒ ሓላፍነት፣ ንኣብነት፣ ኣብ ባርካ ከለኹ ማለት እቲ መጨረሻ ናይ ንግድን ኢንዱስትሪን ሓላፊ እየ ነይረ። ናይ ንግድን ኢንዱስትሪን ሲ ዋላ ሓንቲ ነገር ክፈልጥ ኣይክእልን እየ፣ ኖ? ግን ምስቲ ዝነበረ ኩነታት፣ ሕጂ ንኣብነት ሕሰቦ፣ ኣነሲ ኣባል ናይቲ ፓርቲ ኮይነ እውን ምስ ብዙሓት ኣባላት ናይቲ ፓርቲ ዝነበሩ ኢለ ዝግምቶም ዋላ ተራኺብና ከማንስ ኣይንዕልልን ነርና ብዙሕ ነገራት ማለት እዩ። ሕጂ፣ ኦኬ። እቲ ማለተይሲ ከምዚ ላዕሊ ጌርካ ከይትወስደኒ ማለት እዩ። ናው፣ ከም ተጋዳላይ ነበር፣ ስምረት ብዙሕ ግዜ ዝዝረበሉ ይብተን። ናይ ስምረት ዕንቅፋት ዓብደላ እድሪስ ዶ ኢሳያስ ኣፈወርቂ ወይስ ናይ ክልቲኦም ብሓባር? ድገመለይ እስኪ ነዝ። ናይ ስምረት ዕንቅፋት እዋ። ንኸይከውን ዓብደላ እድሪስ ድዩ ወይስ ኢሳያስ ኣፈወርቂ ወይ ከዓ ናይ ክልቲኦም ምግትታር ብሓባር? ናው፣ ኦኬ፣ ሕጂ እቲ ተጋዳላይ ከይትብል፣ ተጋዳላይ ኩሉ ስምረት ዝደሊ እዩ ነይሩ፣ ብዝኾነ ይኹን ሸነኽ ዘሎ። እዞም ክልተ ሰባት እዚኣቶም ግን ንስምረት ዝነብሩ ኣይመስለንን። ኣብ ሓደ ኮፍ ኢሎም ከዓ ድሙን ኣንጭዋን ብሓንሳእ ኮፍ ኣቢልካ ክተስርሖ ዘይትኽእል ናታቶም ሜዳ ድሌት ስለ ዝነበሮም፣ ኣብዚ ሕጂ ብፂሖምና። ኢሳያስ ኣፈወርቂ ኣርሒቑ ካብ እድሪስ ዓብደላ ንላዕሊ ጥምት ስለ ዝነበረ፣ እቲ ርሒቑ ዝምጥምት ከዓ ንዓብደላ ንኸተድግም ንጀብሃ ፋሕፋሕ ንምባል እዩ ነይሩ። ክኢልዋ እቲ ዓወት በፂሑ። ስለዚ ነቲ ዕንቅፋት ኮይኑ ዝነበሩ ናይ ካብዞም ክልቲኦም ድዮም ወይስ ሓደ ንበይኑ ድዩ? ኩሉ ግዜ ሻዕብያ፣ ሻዕብያ ንብል። በዓል ዓብደላ እድሪስ ከ ደለይቲ ናይ ስምረት ዝነበሩ ዶ ኮይኑ ይረኣየካ? ሕጂ እንታይ መሰለካ፣ ከምቲ ዝጠቐስካዮ፣ ብወገን ኢሳያስ፣ ምስ ተጋድሎ ሓንቲ ኤርትራ ሲ ናይ ስምረት፣ ግደፎ ክሓስቦ ሲ ንተጋድሎ ሓንቲ ኤርትራ ናይ ምድምሳስ እንታይ ይበሃል እዩ፣ ዕላምኡ ነይሩ ማለት እዩ። ሕጂ፣ ብተኻትብሎ ብዓይኒ ናይ ስምረት ድልየቱ፣ ኮታስ፣ ዋላ ሓንቲ ዘጠራጥር ኣይነበረን ማለት እዩ ብወገን ኢሳያስ። ሕጂ እቲ ናይ ሰራዊት ኩሉ ዝበልካዮ ብወገን ተጋድሎ ሓንቲ ኤርትራ፣ ኣነ ከረጋግጸልካ ክእል እየ ዳርጋ ዝኾነ ተጋዳላይ ናይ ተጋድሎ ሓንቲ ኤርትራ ሲ ዋላ እቶም ገዳይም ተጋደልቲ ከማን ነቲ ስምረት ሲ ኣይቃወምዎን እዮም ነይሮም። ብወገን ህዝባዊ ግንባር ግን ከመይ ነይሩ ክፈልጥ ኣይክእልን እየ። ሕጂ ብዛዕባ ዓብደላ ኢድሪስ፣ ዓብደላ ኢድሪስ ማለት ሲ ከም፣ ኣብቲ ውድብ ዋላ እኳ ናይ ወተሃደራዊ ቤት ጽሕፈት ሓላፊ ጥራሕ ይንበር እምበር፣ ማለት ሲ ናይ መራሒ ግደ ስለ ዝነበሮ፣ ከም ሰብ መጠን ንሱ ከም መራሒ መጠን፣ እቲ ምስ ናይ ህዝባዊ ግንባር፣ ምሕባር ንሱ ክመርሖ ብዝኽእለሉ መንገዲ እንተኾይኑ ክቕበሎ ክእል እዩ። እንድሕር ንሱ እታ ስልጣኑ ትዳኸመላ ኩነታት ኮይና ግን፣ ምናልባሽ ኣይቅበላን ይኸውን። ከም፣ ስለዚ ከም እዚኦም ሕጂ እዚ ናይ፣ ብሓፂሩ ናይ ክልቲኦም ስልጣን ሓደ እዮም ኢና ንብል ዘለና። አ? ክልቲኦም ሓደ እዮም ኢኻ ትብል ዘላ። ክልቲኦም ናይ ስልጣን ህርፋን ስለ ዝነበሮም፣ እዞም ክልተ ሰባት እዚኦም መን ነቲ ሓደ ኣድከመ ክብሉ ሕንፍሽፍሽ ኣእትዮምሉ። መቸም እንታይ መሰለካ፣ እቲ ብወገንና፣ ብወገን ተጋድሎ ሓንቲ ኤርትራ፣ ሕጂ ዋላ እንታይ ድሌት መስለካ ሰመረ ሓወይ? ኦነስትሊ ኮይንካ ከም ሰብ፣ ከም ሃገራዊ ኮይንካ ረኣዮ እዚ ተግባራት እዚ። ሕጂ ካብ ጀብሃ ምዃንካ ውፃእ። ሰመረ ፍስሃየ ከም ኤርትራዊ መጠን ኮይንካ እሞ ረኣዮ። እሞ እሱ እንደ ዝገልጸልካ ዘለኹ ሕጂ እቲ፣ ኩነታት እንታይ መሰለካ ናዝ፣ ዋላ ኣብ ዝሃለና ሃለና ሕጂ ንኣብነት ሲ ኣብ ውሽጢ ተጋድሎ ሓንቲ ኤርትራ እቲ ናይ ስምረት ድልየት ሓያል ስለ ዝነበረ፣ ዋላ ዓብደላ እድሪስ ድልየት ይንበሮ ነቲ ስምረት ከይዕወት፣ ዋላ ሓንቲ ነገር ክገብር ኣይክእልን ነይሩ። ኣብቲ ናይቲ ሰራዊት ድልየት ክንብርከኽ ግዱድ እዩ ነይሩ። ተረዲኻኒ? ሕጂ ከም ናይ ፖለቲካ ቁርቁስ መጠን ግን ክትመዝኖ ከላ፣ ኣነ ክመዝኖ ከለኹ ማለት እዩ፣ ዓብደላ እድሪስ፣ ንሱ ክቆጻጸራ ዝኽእል ውድብ፣ ንኣብነት ህዝባዊ ግንባር ኣብቲ፣ ኣብ ጀብሃ፣ ምስ ጀብሃን ህዝባዊ ግንባርን ስምረት ገይሮም እሞ ንሱ ክቆጻጸሮ ዝኽእል እንተኾይኑ መርሓባ ከም ዝብል ፍሉጥ እዩ። ግን እንድሕር ካብቲ ናቱ ምቁጽጻር ክወጾ ኮይኑ ከኣኒ፣ ሕራይ ኣይብልን ይኸውን። እዚ ደኣ ሓደ ግዜስ ክገርመካ ምስ፣ ኣብ ሜዳ ከለና ንዕልል፣ እንታይ ኢልና መስለካ፣ ህዝቢ ኤርትራ እንድሕር ክሓልፈሉ ኮይኑሲ ኢሳያስን ዓብደላን ክረዳድኡ ኣለዎም ኢልና ንዕልል ነርና። ሕጂ እቲ እንታይ ንምባል እየ ምስለካ፣ እዚ ትብሎ ዘለኻ ሲ ዳርጋ ንዑ እዩ ድምልሾ ማለት እዩ ኖ። ሕጂ ሲ እቲ ናይ ዘይምድላዮም፣ ሕጂ ዓብደላ ነቲ ስምረት ይዕንቅፎ ነይሩ ንክትብል ዓቕሚ ነበሮም ብሓፂሩ። ምክንያቱ ኖ። ኣብ ተጋድሎ ሓንቲ ኤርትራ፣ ኖ፣ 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 ናዝ። ኣብ ተጋድሎ ሓንቲ ኤርትራ ሲ ኣነ ካብቲ ናይ መልኣከ፣ ስው መልኣከ ዝብገስ ማለት እዩ ኖ። ስው መልኣከ ጸረ ስምረት መርገጽ ኣይነበሮን። እዚኣ ከረጋግጸልካ ከ ብሓንሳብ ምስኡ ሲ ቅድሚ ደንከል ምኻደይ፣ ድሕሪ ደንከል ምኻደይ ምስኡ ስለ ዝነበርኩ። ግን እቲ ገድሊ፣ ወይ ከዓ ተጋድሎ ሓንቲ ኤርትራ ናይ ኩሉ ሕብረተሰብ ኤርትራ ምጥርናፍ ክትከውን ኣለዋ ዝብል እምነት ነይርዎ። በዚኣ ምስቲ ናይ በዓል ኢሳያስ ኣካይዳ ይጋጮ ማለት እዩ ስው መልኣከ። ግን እቲ ምስ ህዝባዊ ግንባር ናይ ስምረት ምግባር ድሌት 100 ካብ 100 ነይርዎ እዩ። ማለት ኮታስ ስው መልኣከ ሲ ኣነ ከም ናይ ስልጣን ሰብ ገይረ ኣይፈልጦን እዩ ብሓፂሩ። ኖ፣ ስውል መልኣከ ኣይኮነን ሕጂ መዛረቢ ኮይኑ ኖ፣ ኖ፣ ዘሎ። ኖ፣ ኖ፣ እቲ ዝዕለካ ዘለኹ ሕጂ ካብኡ እየ ድብገስ ዘለኹ ክብለካ። ሕጂ እንታይ ክብለካ ዘለ ምስለካ፣ ተጋድሎ ሓንቲ ኤርትራ፣ ዓንተቦይ ተወልደ ጠቒስዋ ነይሩ። በንጻር ናይ ህዝባዊ ግንባር እንድሕር ርኢኻያ፣ ተጋድሎ ሓንቲ ኤርትራ እቲ መሪሕነት ናይ ሓባር መሪሕነት ነይሩ። ኣባላት ፈጻሚ ሽማግለ ብሓንሳብ ተኣኪቦም ውሳኔታቶም ይውስኑ ነይሮም። ኦኬ። ኣብ ላይን ኣእቲካ ዘለኻ ጸበየ ንቁርብተይ፣ go ahead ወዳእ እያ። ሕጂ፣ እንታይ መስለካ፣ ቅድሚ ሕጂ እውን ጠቒሰዮ ነይረ። ስው መልኣከ፣ ኣብቲ ዝግበር ዝነበረ ናይ ፈጻሚ ሽማግለ ኣኼባ፣ ስው ዓብደላ ኢድሪስ ዘቕርቦ ዝነበረ ርእይቶታት፣ ካብኡ ዝሓሸ ከነቕርብ ስለ ዘይንኽእል ዝነበርና፣ ነቲ ንሱ ዘቕርቦ ዝነበረ፣ ንሰማማዓሉ ነርና ይብል ማለት እዩ። ሕጂ ናይ ሓባር ከም ዝነበረ እቲ ውሳኔ፣ እየ ክሕብረካ። ሕጂ እንታይ ደልየ ምስለካ፣ ንኣብነት ዓብደላ ኢድሪስ ጸረ ስምረት ኮይኑ፣ ነቲ ናይ ጸረ ስምረት መደባቱ ኣብ ግብሪ እንድሕር ክውዕል ኮይኑ፣ ኣብቲ ናይ ፈጻሚ ሽማግለ ውሳኔስ ከምኡ ገይሩ ከእምኖም ኣለዎ ማለት እዩ ብሓጺሩ። ኣብኣ ከዓ ኣብለካስ በዓል ስው መልኣከሲ፣ ኦኬ። ኣንጻሩ ደው ከም ዝብሉስ ርግጸኛ እየ። ክንምለሰና እዛ ሕቶ እዚኣ። ኣብ ላይን ዘለኻ መን ክብል? ኣነ ተኽለ። ተኽለ ካሊፎርኒያ? ካሊፎርኒያ። ኦኬ። ከመይ፣ ከመይ? እንታይ ክብል ደልየ፣ ሰመረ፣ ሓንቲ ኣብ ልቡ ክምለስ ቁርብ፣ ዳርጋ ኣብ ልቡ ይምለስ ኣሎ ማለት እዩ። እንታይ ኣሳ ድማ ዓብደላ ኣብ ጥቕሙ ዝመጾ እንተ ደኣ ኮይኑ፣ ነቲ ስምረት ወላ ነቲ ዝኾነ ዝግበር ነገር ክቃወሞ ከም ዝኽእል ብጣዕሚ፣ ሰመረ ኣገናዕ ክብለካ ይደሊ። እንተዘይኮነ ናይ ስምረት ቀንዲ ኣጋዲ ዝነበረ ዓብደላ እድሪስ እዩ። ናተይ ብርእይቶ እዩ። ከመይ? ሓደ መልኣከ ተኽለ ህይወቱ ክኸፍል ዘግበሮ እውን ንሱ እዩ። ነዚኣ ክሓቶ ክንደይ ግዜ ፈቲነ ነይረ። መልኣከ ብዓብደላ፣ ቴንሽን ታርጌት ዝኣተወ ሲ፣ ኣነ ካብቶም ብጾታት ዝሰምዖ እዩ ኖ፣ እታ ናይ ስምረት ሕቶ እያ። ምኽንያቱ መልኣከ ናይ ስምረት ሕቶ ብጣዕሚ ካብቶም ኣጸቢቑ፣ ዝኸይድ ዝነበረ እዩ። እንተዘይኮነ ናይ ዓብደላ እድሪስ ኣብቲ ግዜኡ ምስ መጸ ክንገልጾ ኢና እምበሪ፣ ዓብደላ እድሪስ ቀንዲ ናይ ጀብሃ ምጥፋእ ንሱ እዩ። ንስምረት ዘይምግባር ንሱ እዩ። ነቲ ኩሉ እቲ ዝገርመኒ ንዓይ እንታይ መስለካ? ዓብደላ ሲ ኣብቲ ሌበር ፓርቲ ምህላው እዩ ኖ። ሓደ ከመይ ዝበለ የማናዊ ኣድሓርሓሪ ሲ ኣብቲ ሌበር ፓርቲ ስምቧ። እዚ ሲ ክርዳእና ኣይከኣለን። ኦኬ። እታ ሕቶ ንሰመረ ክሓት ደልየ ዘለኹ ናይ መልኣከ ተኽለ ኣብ ታርጌት ምእታዊ ብዓብደላ ሲ እታ ናይ ስምረት ሕቶ ድያ ወይስ እንታይ ኣጋጭዎም? ነዚኣ ክምልሳ ኢሉ ኣይመለሰን ወይ ኣብቲ ኦኬ። ኣብ መጻወና ኣላ እታ ሕቶ ደሓን። ያ። እዚኣ ወደሓንካ። እንተዘይኮነ ብጣዕሚ ንሰመረ የመስግኖ። ጌጋ ክህልወኒ ይኽእል እዩ ኢሉ ብምግላጹ የሐጉሰኒ። ኣብታ ሓንቲ ዕድል ሃበኒ ናዝ፣ ኣብታ ናይቶም ደንከል 10 ተቐቲሎም ገለመታት ሓርበኛታት ኣብዚኣ ደኣ ምስ ተወልደ ሃብተ ሰማዕ ሓርበኛታት ድዮም ነይሮም፣ ጀጋኑ ድዮም ነይሮም፣ whatever፣ እዞም ሰብ እዚኦም ኣንጻር ናይቲ ውድብ፣ እሞ ውድብ ክፈጥሩ እንድሕር ዝጅምሩ ነይሮም ኮይኖም፣ ኣብዚኣ ምስ ኩሎም ኣይሰማማዕን እየ፣ ወላ ምስ በዓል ሕድዋይ፣ ወላ ሶብየት ተወልደ ገብረዝግሄር፣ ኣብዚኣ ዋላ መዓሸ እንታይ ኢሉሲ፣ ጀጋኑ ስለ ዝነበሩስ ዋላ ናቶም ውድብ ክፍጠረሎም ኣለዎ። ዋ፣ ናይ ምንታይ ቅጫ? ጀጋኑ ስለ ዝነበሩሲ ከም ድላዮም ዓለል ፋውዳ ክኸዱ ኣለዎም ማለት ድዩ? እዚ ወዲ ሓንካ ሰብኣይ። መልሰለይ ብቻ። Thank you, thank you። ኣብ ላይን ዘለኻ መን ኢኻ? ኣነ ሃይለ ሚካኤል እየ። ሃይለ ሚካኤል ሓንሳእ፣ ሰመረ። እዚኣ ሕቶ እዚኣ ኣነ እውን ቀሪበያ ነይረ፣ ግን ሕጂ ካብ ኣምፅዋ ናብኡ ከለና ክንምልሳ። ናይ ተስፋይ፣ ኣሚን፣ ናይ፣ ሽሙ ሃበኒ። መልኣከ ተኽለ ቅትለት ብኸመይ፣ ገለገለ ሰባት ኣብ መንጎ መልኣከ ተኽለን ኣብ መንጎ ዓብደላ እድሪስን ዓቢ ምስሓብ ነይሩ ይበሃል። እዚ ሓቂ ድዩ? እንታይ መስለካ ሕጂ ናዝ ንሓዋውሶ ኣለና ኩሉ። ብዛዕባ ናይ ስዉእ መልኣከ፣ ኣቀታትላ፣ ሕጂ ኣብ ቅድሚ ኣቀታትላ ከይኣተና ከለና ምስሓብ ነይሩ ዶ? ምስ ኮረኮንቺ ዘለታ ሕቶይ። ኩነታት ስለ ዘሎ፣ ኣብኡ ከነምጽኣ ንኽእል ኢና፣ ንሳታ ናይ ሞት ደሓን። ምስሓብ ነይሩ ይበሃል እየ ዝብል ዘለኹ ሕቶይ ናተይ። ናይ ሞት ኣይኮንኩን ዝብል ዘለኹ ሕጂ። ኦኬ፣ ሕጂ እቲ ናይ ምስሓብ ትብሎ ዘለኻ፣ ኣነ ካብ ደንከል ምስ መጻእኩ፣ ኣብ ሰሜን ደንከል ከለኹ ሰሚዐ ማለት እዩ እቲ ነገር፣ ዘይምርድዳኣት ከም ዘጋጠመ፣ ምስ ወልደ ዳዊት፣ ምስ ዓብደላ፣ ምስ መልኣከ፣ ዘይምርድዳኣት ከም ዘጋጠመ ኣብ ሰሜን ደንከል፣ ገለ ብጾት ክሕብሩኒ ክኢሎም ማለት እዩ። ኣብ ሰሜን ደንከል ከለኹ ማለት እዩ። ካብኡ ምስ መጻእኩ ንባርካ መጺኤ፣ ምስኡ መልኣከ ተራኺበ፣ ምስኡ ወልደ ዳዊት ተራኺበ ማለት እዩ። እቲ ኩነታት ሓቲተዮም፣ ክልቲኦም ዋላ ሓንቲ ሽግር ከም ዘይነበረ፣ ክረዳድኡሉ ዘይክእሉ ምኽንያት ከዓ ዋላ ሓንቲ ነገር ከም ዘየለ የዕሊሎምኒ ማለት እዩ። ኦኬ። ሕጂ ስዉእ መልኣከ ብዛዕባ ናይ ዓብደላ ክመጸካ ማለት እዩ፣ ኖ? ስዉእ መልኣከ እንታይ ኣጋጢሙ ምስ ወልደ ዳዊት ምስ በልክዎ፣ እንታይ እሞ መግለጺ የብልናን ይብለኒ ማለት እዩ። ሕጂ ምስኣ ተሓሒዙ እንታይ ይብለኒ? ዋላ ምስ ዓብደላ እውን፣ ትምሳሕ ከም ንስኻ ትብሎ ዘለኻ ምስ ወልደ ዳዊት ተራኸቡ ትብለኒ ዘለኻ፣ ትምሳሕ እውን መጺኡሲ ምስ ዓብደላስ እንታይ ደሳሕብ ኣለኩም ክትራኸቡ ኣለኩም ኢሉኒ። ሕጂ ብኻሊእ ኣዘራርባ ዓብደላ ይኹን መልኣከ እንታይ ኣሰሓሒብዎምሲ ኣይርድኦምን ኣሎ ማለት እዩ። ምኽንያቱ ክልቲኦም ኣብ ተጋድሎ ሓንቲ ኤርትራ ዘለዎም መርገጾም ነቕ ዘይብል መርገጽ እዩ። እቲ ናይ ተጋድሎ ሓንቲ ኤርትራ ዕላማ ብወገን ክልቲኦም ነቕ ዘይብል እዩ። ስለዚ ዋላ ሓንቲ ምኽንያት የለን ከሰሓሕቦም ዝኽእል ማለት እዩ። ጥራሕ ኣብ መንጎ ኣትዮም እቲ ሓደ ከም ዝብል ኣሎ፣ ክስቶ ከም ዝብለካ ኣሎ፣ ገምታ ገለ መለ ነይሩ ክኸውን ይኽእል ማለት እዩ። ሕጂ እንታይ ክብለካ ደልየ መስለካ፣ ኣብ መንጎ ስዉእ መልኣከን ኣብ መንጎ ስዉእ ዓብደላ ኢድሪስን፣ ናይ መትከል፣ ናይ ዕላማ፣ ናይ ገለ ምግጫው ከም ዘይነበረ ጥራሕ ኣነ ዝርዳእኒ። ኦኬ። ሃይለ ሚካኤል። እወ፣ ኣብዚ ሓንቲ ከም ሕቶ ወይ ድማ ወላ ከም ርእይቶ ገይረ ከቕርባ ይደሊ ኣለኹ። ምኽንያቱ ኣብ ዓስቦል ከለና ሓደ ሓው ብጻይ ጀግና፣ ካድር ሓድገንበስ ንዓና መጺኡ ኣኪብና ነይሩ። ሕጂ ክእክበና ከሎ እቲ ኩነታት ናይ ፖለቲካዊ ትንተና እዩ ነይሩ። ሕጂ ጀብሃ ኣብቲ ኩነታት እቲ ስምረት ምስ ደሳዊ ደንበ ብዙሕ ዝርርብ ትገብር ነይራ ማለት እዩ። ሕጂ ምስ ደሳውነት ደንበ ብዙሕ ዝርርብ ከም ትገብር ነበረት። ጀብሃ ሕጂ እንታይ ዝብል በጺሑ፣ እቲ ደሳዊ ደንበ ናይ ሶቭየት እዩ ዝምራሕ፣ ካልእ ዝመርሖ ኣይነበረን። ጀብሃ ከም ዘእመነቶ፣ እቲ ናትና መትከል፣ ጀብሃዊ መትከል በቲ ሊበራል ፓርቲ ዝምራሕ ከም ዘእመኖ ኣሚና ነይራ ማለት እዩ። እንድሕር ደኣ ካብዚ፣ ማለት ከም ሃገር ኤርትራ መጠን እሞ ከምዚ ፓርቲ እዚ ዕላማ ሒዝኩም ትንቀሳቐሱ እሞ ነዚ ከዓ እንድሕር ዝነጽጎ ኣልዩ ኮይኑ ክህረም ኣለዎ ዝብል፣ ብሶቭየት ነገር ከም ተገልጸ። እዚ ኣብ ኣኼባ ነገር ንዓና ከም ሶቭየት እያ ከምኡ ትብል ዘላ እምበር ናይ ጀብሃ መትከል ኣይኮነን ከምኡ ዝብል። ከምኡ ኢሎም ሓበሬታ ብኣኼባ ንዓና ኣብ በሪ ዓስቦለ ገሊጾምና ነይሮም። ሕጂ እዚ ተበጺሑ ዝነበረ ንገዛእ ርእሱ ማለት ካብ ህዝባዊ ግንባር ክውል ኣይክኸውን ኣይክእልን እዩ ማለት እዩ። ሕጂስ እዚስ እንታይ መግለጺ ትህበኒ ክብል እየ ደልየ። ምኽንያቱ እዚ ብኣኼባ እዩ ተገሊጹልና ማለት እዩ። ኦኬ፣ ሰመረ ኣፍልጦ ኣለካ ዶ ብዛዕባ እዚ? እቲ ኦኬ። ሃይለ ሚካኤል ቴንክ ዩ ሃይለ ሚካኤል ክምልሰልካ እዩ። ጎ ሄድ ሰመረ። ስዉእ ሓድገንበስ፣ ብሓንሳብ ኢና ነርና። ሰመረ ኣለኻ ዲኻ? መግለጺ ኣሜን። ሃይለ ሚካኤል ኣለኻ ዲኻ ኣብ ላይን? ኣለኹ፣ ሰሚዐ ድሓን ቁሩብ ኖ። መሊሰ ዘለኹ። ንዓኻ ከውፅኣካ እየ፣ ካልእ ሰብ ኣእትየ ኣለኹ። ኦኬ፣ እሞ ሕራይ በቃ እምበር ኦኬ፣ ኣብ ላይን እትካ ዘለኹ መን እያ? ኣብ ላይን እትካ ዘለኹ ሕጂ ፕሊስ። ኦኬ። መን ክብል? ኣነ ገብረ ህይወት እየ። ገብረ ህይወት ተጸበ ፕሊስ። ኦኬ። ጎ ሄድ፣ እወ፣ ሃይለ። እንታይ መስለካ፣ ሓፈሻዊ ገብረ ህይወት መግለጺ እዩ ነይሩ ማለት። ገብረ ህይወት ኮምፒውተርካ ገብረ ህይወት ኣጥፋእያ ፕሊስ። ኦኬ። ኦኬ፣ ጎ ሄድ። ሕጂ እቲ መግለጺ ዝተዋህበ ኣብ ውሽጢ በርዓሶለ መግለጺ ዝሃብናዮ፣ ኦኬ። ሓፈሻዊ እዩ ነይሩ ብሓጺሩ ምስቲ ናይ ምብራቕ ደንበ፣ ርኽክባት እውን ከም ዝነበረና፣ ምኽንያቱ በቲ ናይ ሌበር ፓርቲ መንገዲ፣ ርኽክባት ከም ዝነበረ፣ ሓፈሻዊ ጥራሕ እዩ ነይሩ እቲ መግለጺ እምበር ከምዚ፣ ጭቡጥ ነገር ከምዚ ጌርና ተራኺብና፣ ከምዚ ኮይኑ፣ ከምዚ ጌርና፣ ከምታ ገለመለ ኣይነበረን። ንባዕልና ሲ ከምኡ ሓበሬታ እውን ኣይነበረናን። ግን ብሓፈሻ እቲ ውድብና ርኽክባት ክገብር ከም ዝጽዕር፣ እቲ ሕጂ ኣብ ዓደን ቤት ጽሕፈትና ሲ ምስቲ ናይ ዓደን፣ ኮሚኒስት ፓርቲ ርኽክባት ስለ ዝነበረና ጥራሕ እዩ። ከምኡ እውን ኣብ ዓጢላን እውን ምስቲ በቲ ናይ ዓጢላን፣ ኮሚኒስት ፓርቲ ቢሎም ከምዚታት ርኽክባት ነይሩ ዝብል ወረታት ስለ ዝነበረ፣ ሕጂ ሓፈሻዊ መግለጺ እዩ ተዋሂቡ ነቲ ተጋዳላይ ሲ፣ እቲ ውድብና ከምዚ ገይሩ ታሽሙ ገብር ኣሎ፣ ግምታ ገለ መለ ተባሂሉ ማለት እዩ። እዚ እዩ ነይሩ እቲ መግለጺ። ኦኬ። ገብረ ህይወት፣ ሕጽር ዝበለ ግዜ እንዳኣኸለና ኦኬ፣ ስለ ሕጽር ዝበለ ኣነ፣ ቁሩብ፣ ሕጊ ክጥሕስ እየ ክሳብ ሕጂ ኣነ ካብ ዝነበርኩ ጥራሕ እየ ዝገልጽ ነይረ። ኣብ ዘይነበርኩዎ ኣይገለጽኩን። ሕጂ እውን ኣብታ ናይ መዓሾ ንዓይ ዝሃበኒ ኮሜንት፣ እታ ናይ ውግእ ዝነበረትላ መዓሾ ኣብታ ናይ ሰበር ምስ ነበርና፣ በታ ባህሊ ምስ ተገብረት፣ ኣነ ብኣካል ስለ ዘለኹዋ፣ 33 ተጋደልቲ ካብ ክልተ ቦጦሎኒ ኣብዛ መዓስከር 10 ዝበሃል ሕክምና ከም ዝሃጀምና ብጭብጢ እየ ዘረጋግጾ። ዝኾነ ይኹን ነገር ዘማትእ ነገር ከኣ የብለይን። ዋላ እታ ከምቲ ዝበልካዮ ናይ ግዜ እቲ ትብሎ ዘለኻ ናይ ከርከበት ዝነበረሉ ኩነታት ኣነ ጌና ኣብ ማእሰርቲ እየ ዘለኹ። ድሕሪ ናይ ሱዳን መንጎኝነት ንክልቲኡ ሓይልታት፣ ንህዝባዊ ሓይልታት፣ ኣይ ሚን፣ ንህዝባዊ ግንባር ካብ ሩባ ባርካ ንሸነኽ ከርከበት፣ ንተጋድሎ ሓርነት ኤርትራ ከኣ ካብ ሩባ ባርካ ንሸነኽ ሃወሻይት ምስ ገበርዎ፣ ድሕሪኡ እየ ኣነ መጺኤ። እቲ ኲናት ቀዳማይ ጠጠው ምስ በለ፣ እቲ ካልኣይ ኲናት ኣትየ። እቲ ካልኣይ ኲናት ቀጥታ ንቁጽሪ 4 ደይብና፣ እዛ ንብላ ዘለና ኩነታት ከኣ ተፈጺማ። ከይበዝሕ ምእንቲ፣ እዚኣ እታ ብጭቡጥ ዝነበርኩላ እያ። ኣብዛ ናይ ሃይለ ሚካኤል ዘምጽኣ ግን፣ እቲ ቀንዲ ከም ጠንቂ ኮይኑ፣ ኣነ ዝረኣየኒ፣ ኣብቲ እዋን እቲ ናይ ተጋድሎ ሓርነት ኤርትራ፣ መንዱብ ወይ እውን ወካይል ንሶቭየት ሕብረት ከም ዝኸዱ እዩ ሽዑ ዝግለጽ ነይሩ። ብፍላይ ከኣ ብኣሽማት ከምቲ ሽዑ ዝመጸና ዝነበረ ሓበሬታ መሓመድ ናስርን ተወልደ በርሀን ሶቭየት ከም ዝኸዱ፣ ሕጂ ህዝባዊ ሓይልታት ከኣ፣ ኣይ ሚን፣ ህዝባዊ ግንባር እውን ንበርሊን ይኸዱ ከም ዝነበሩ፣ እዚ ኣብቲ መንጎ ናይ 20 ጥቅምቲ ዝካየደሉ ዝነበረ እዋን እዩ። ናይ 20 ጥቅምቲ እናተኻየደ ከሎ ብክልቲኦም ንተጋድሎ ሓርነት ኤርትራ ሶቭየት ሕብረት ትኸይድ፣ ህዝባዊ ሓይልታት ከኣ፣ ህዝባዊ ግንባር ከኣ ንበርሊን ይኸዱ ነይሮም። ኣብዚ እዋን እዚ መሪሕነት ተጋድሎ ሓርነት ኤርትራ ነቲ ን6 ወርሒ ኮርስ ዝወሃብ ዝነበረ ሓድሽ ፖለቲካዊ ትምህርቲ ክምህሩ ከም ዘለዎም መምርሒ ተዋሂብዎም። ንሱ ኸኣ እንታይ እዩ? ደርጊ ፋሽስቲ ከም ዘይኮነ። ደርጊ ፋሽስቲ ኣይኮነን። ሓደ። ካልኣይ፣ ተጋድሎ ሓርነት ኤርትራ እትኽተሎ መስመር ዘይርእሰ ማላዊ ኣገባብ ምዕባለ እዩ። ህዝባዊ ሓይልታት ከኣ ንሕና እንኽተሎ ደርጊ ፋሽስቲ እዩ፣ ሓድሽ ዴሞክራሲ ከኣ ንኽተል እዮም ዝብሉ ነይሮም። ኣብዚ እንታይ ርእይቶ ክህልዎ ክእል ሰመረ? ኦኬ፣ ታንክ ዩ፣ ገብረ ህይወት ሰመረ። መቸም፣ ህዝባዊ ግንባር ሲ፣ እቲ፣ ንኣብነት፣ ንገብረ ህይወት መታን ኢንፎርሜሽን ክኾኖ፣ ኣብ ሰሜን ኣሜሪካ ዝነበረ ማሕበር ተምሃሮ ንህዝባዊ ግንባር ዝድግፍ ኣካል፣ ንሶቭየት ስለምንታይ ደይኮነንኩሞም ኢሉ እዩ ተጋጭዩ ምስ ህዝባዊ ግንባር። ምክንያቱ እቲ ውድብ ህዝባዊ ግንባር ንሶቭየት ኣይንኹንንና ስለ ዝበለ። ምኽንያቱ እቲ ናይ ደርጊ ኩሉ ሓገዝ ካብ ራሻ ዝነበረ፣ ብኣካል እውን ማለትሲ ራሻ ኣብ ሜዳ ኤርትራ ኣትዮም፣ ምስቲ ነቲ ገድሊ እውን ታሽሙ የብሉ ስለ ዝነበሩ፣ እሞ ህዝባዊ ግንባር ከኣ ኣይንኹንኖምን ኢና ስለ ዝበለት ምስቶም ናይ ማሕበር ተምሃሮ ግጭት ፈጢሩ ነይሩ። ስለዚ ጀብሃ ደይኮነትሲ ህዝባዊ ግንባር እያ ኣይንኹንንን ንራሻ ትብል ነይራ ብሓጺሩ። ብወገን ጀብሃ፣ ልክዕ እቲ ሌበር ፓርቲ ስለ ዝነበረ ርኽክባት እውን፣ ነይሩ እዩ። ከመይ ዓይነት ርኽክባት ነይሩና ኣዳቂቐ ከዕልለካ ኣይክእልን እየ። ግን፣ እታ ዝበልካያ በንጻሩ ህዝባዊ ግንባር እያ ነቲ ናይ ራሻ ጉዕዞ ኣይኩንንን ዝበለት። All right, 88.1 Voice of Eritrea with Naz Yemane and Semere Fisahaye. I cannot go in other question ካብዚ ኒዮ ሕጂ ብዛዕባ ጉዕዞኻ ኣብ ኮረኮን ተሃዳይ ዝገበርካዮ መልስታትን፣ ተጓዓዝካዮ ጉዕዞ ንምግላጽ ስለ ዝኾነ፣ ሓድሽ ምዕራፍ ስለ ዝኾነ፣ ናይ ሎሚ ሕቶታት ክንቅበል ኢና። ግን ንዓኻ ኣብዚኣ ጠጠው ከብለካ ጥራይ ክትምልስ መታን፣ ንኻልእ ሰንበት ክንቅጽሎ። ኣብ ውሽጢ ቴሌፎን እትየካ ዘለኹ መን ኢኻ? ኣነ ናዝ ቁሩብ ኣብዚኣ ክህብ ካልኣይቲ መን ኢኻ ንስኻ? ገብረህይወት እየ። ፕሊስ፣ ትሮፕ ኣብ በዚሑ ኣሎ ናትካ ርእይቶ፣ ብዙሓት ሰባት ዝጽበዩ ኣለዉ። ኣብ ላይን ዘለኻ መን ክብል እየ? ኣብ ላይን እትየካ ዘለኹ መን? ሕጂ ዲኻ ዋላ ያ። ገብረህይወት ዲኻ ዋላ ንዓይ? ንዓኻ ገብረህይወት ኣውፅኤ። 10 ሰዓት እዚ በዚሑ እቲ ናይ ሓደ ሰብ ምምላስ ኮይኑ መዓት ሰባት ቦታ ንኸልእ ኣለና። ያ፣ ያ፣ እሞ፣ well, unfortunately ኣይመለስዋን። ኦኬ። ኦኬ፣ መን ኢኻ ንስኻ? ናዝ፣ እዝከረካ እንተ መን ኢኻ ንስኻ እሞ መጀመርያ? ኣነ ተኽለ፣ ኣነ ተኽለ፣ ሶሪ። ካሊፎርኒያ? የስ። ኦኬ፣ ሓንሳእ እሞ ጽናሕ። ኦኬ። ሕጂ ዘእቱኻ ኣብ ላይን መን ክብል? ኣነ ሕድራይ። ሕድራይ ጸበየኒ። ካሊፎርኒያ ሓጽር ዝበለት ጌርካ ሃቦ ወድኣለይ። እወ ግርም። ኣነ ንዓኻ ናዝ ዝዝከረካ እንተኾይኑ ሓደ ግዜ ከማን፣ እዛ ሕቶ እዚኣ ሓቲተያ ነይረ። ሓሚድ ማሕሙድ ብርጌድ 69 ኣብቲ መጀመርታ ግዜ ዝቖመትሉ ግዜ ኣኪቡ እዛ ሕቶ እዚኣ፣ ገብረህይወት ዘልዓላ ሕቶ ራሽያ ከይዶም መራሕትና ኣሕመድ ናስር ካልኣ ከይዝክረኒ ግን እንታይ እዩ ነይሩ? ራሽያ ኢትዮጵያ I mean፣ ኣድሓድሓድ ከም ዘይኮነት፣ ናይ ማሕበር ሓረስቶት ቀላም ፋርቕ ብዙሕ ነገር ተዛሪቡ። ሓሚድ ማሕሙድ ብጣዕሚ ብዙሕ ሕቶታት ተጓኒፍዎም ማለት እዩ፣ ካብታ ብርጌድ ዝነበረት ማለት እዩ። ኣነ ሕጂ እንታይ ዝብል ርእይቶይ ናይ ጀብሃ ውድቀት ካብኣ እያ ጀሚራ ድብል ርእይቶ ኣለኒ። ስለዚ ኦኬ። ጀብሃ ብሰንኪ ናይ ሶቭየት ሕብረት፣ ዝተባህለቶ ክትሰምዕ ነቲ ውድባ ከም ዘዳኸመቶ ኮይኑ ይስምዓኒ። ስለዚ፣ ካብዚ ተበጊሶም እዮም ዳሕራይ ግን ተረዲእና ህዝባዊ ግንባር ኣብ ልዕሊ ተጋድሎ ሓርነት ኤርትራ ስጉምቲ ክወስዱ ወላ እንተ ደኣ ወሲዶም ኮይኖም whatever እቲ ውግእ ሕድሕድ እንድሕሪ ጀብሃ ንኢትዮጵያ ኣድሓርሓሪ ኣይኮነን፣ መንግስቱ ተጋግዩ እምበሪ ቁም ነገር ኣወንታዊ ገይሩ እዩ ወዘተ እንድሕር ተባሂሉሲ፣ እዚ መበገሲ ዶ ኣይኮነን? ከመይ ከ እታ ሌበር ፓርቲ ሳብስ completely mess up ኮይና ነይራ ማለት እየ። All right. Okay. Thank you. Thank you. ሕድራይ ጸበየና ሓንሳእ፣ ኣብ ላይን ሕጂ፣ ኦኬ። እንታይ ክትምልሰሉ ትኽእል ነዚኣ ሰመረ? ደርጊ ሲ፣ ተጋድሎ ሓንቲ ኤርትራ ሲ፣ ከመይ እንድሕር ሓሚድ ማሕሙድ ከም ዝብሎ ዘሎ ተኽለ ኣነ ነበርኩሉን ኣብቲ ኣኼባ ማለት እዩ። እንተ ደኣ ሓሚድ ማሕሙድ፣ ደርግስ፣ ተጋግዩ ደኣ እምበር ኩነ እንድሕር ኢሉ ኮይኑ ሓሚድ ማሕሙድ ተጋግዩ ማለት እዩ። ብስም ተጋድሎ ሓንቲ ኤርትራ ግን ከምኡ ተባሂላ ንሕና ሲ ንናጽነትና እንዳተጋደልና ሲ ንደርጊ እንድዒ መቸም፣ እንታይ መስለካ፣ እቲ ሽግርና እኮ ሕጂ፣ ኣብቲ ውድብ ብዙሕ ሽግራት ስለ ዝነበረ፣ ብኩሉ ኩርናዓት በትን በትን ዝመጽእ ዝነበረ ወረታት፣ ተጋጫዊ ወረታት ከም ዝነበረ ፍሉጥ እዩ። ግን ብስም ተጋድሎ ሓንቲ ኤርትራ እዚ መርገጽ እዚ ከም ዘይነበረ፣ ከረጋግጸልካ ፈቱ ተኽለ። All right, thank you. ሕድራይ። ያ፣ ኣነ ስኒ እቲ፣ ነገር ስኒ ሓንሳብ ሓንሳብ ስኒ ብፍላይ እዚኣ ብዛዕባ እዛ፣ ሌበር ፓርቲ ገለስ ኣጸቢቓ እታ ሓይሊ ከም ዘለዋ ጸቢቓ ዝተነፍሐት ኮይኑ ይስምዓኒ ኣሎ። ዋላ ሓንቲ ሓይሊ ይነበራ። እስከ ክትቀትልን ክትፈርድን ብዙሕ ሓይሊ ነበራ ንሳ። ከምቲ ናብ እስኪ ሓንሳእ እሞ ሓይለኣብ፣ ኣብ ላይን እቴካ ዘለኻ ሕጂ ኮምፒውተርካ ከተጥፍኦ ትኽእል ዲኻ? ኦኬ፣ ኣራይ። ኦኬ፣ ቀጽል ሓይለኣብ። ከም ግቡኡ፣ ከምቲ መምርሒ ናይቲ ፓርቲ፣ ኣብ ማርክሲዝም ሌኒኒዝም ዝኣምን ሰብ ጥራሕ መንበር ክኸውን ዝኽእል እዩ ዝበሃል። እዋ፣ ክንደይ ሓረስቶትን ክንደይ ማርክሲዝም ሌኒኒዝም፣ ኣብ ገለ ምምሕዳራት ዘሎ ንዕኡ፣ እቲ ኣመሓዳሪ ንዕኡ ዝሰማምዕዎ ሰባት ማርክሲዝም ይፍለጡ ኣየፍልጡ ኣባል ፓርቲ ይኾኑ ነይሮም። ናይ ምቕታል ዶ፣ ናይ ገለ ዶ፣ ካልእ ሓይሊ ወሳኒ ግደ ናይቲ ውድብ ኣይነበረትን። እቲ ናይ ዝርካቡ ግን እቲ ናይ ጀብሃ ላይን ዋላ በቲ ፓርቲ ይኹን በቲ ውድብ ምስ ራሻ ስለ ዝኾነ እቲ ናን ካፒታሊስት ዌይ ኦፍ ናብ ሶሻሊዝም ዘምርሕ ዝብል ህዝባዊ ግንባር ከኣ ናይ ቻይና መንገዲ እዮም ዝጠቕሱ ነይሮም። ኦኬ። ኣይራኸብን እዩ ክልቲኡ። እቲ ግን ከም ሌፍት ግን ክልቲኦም ሌፍት እዮም፣ ዋላ ቻይና ይኹን ዋላ ገለ። ግን ቻይና ንራሻ ሶሾ ኢምፐሪያሊስት ገለ እናበለ ዝገልጻ ዝነበረ እዩ። ግን እቲ ዋላ እታ ዳሕራይ ከኣኒ እታ መልኣከስኒ በዚ ጉዳይ እዩ ምስ ዓብደላ ተባኢሱ ኣይኮነን። ቀደም እዮም ቅድም ብሓንሳብ ይሰርሑ ነይሮም፣ ኣብ ሓደ ውሱን ግዜ ተፈላለዮም። ንኢሳያስ ከኣኒ ካብ መልኣከ ንላዕሊ ዓብደላ እድሪስ ይፈልጦ ኣብቲ ታሪኽ ናይ ጀብሃ። ሕጂ ዓብደላ እድሪስ ንምንታይ እዩ ይደርቕ ነይሩ? ኣብ ናይ ሕቶ ምስ ኢሳያስ ክመጽእ ከሎ ነጥቢ ነይርዎ ድዩ? ነይርዎ እዩ። ምኽንያቱ ኣቐዲሙ ስለ ዝፈልጦ እዩ፣ መን ከም ምዃኑ ስለ ዝፈልጦ። እቲ በዓል መልኣከ ምስ ተበሉ፣ ድሓር እቲ ሓንቲ ነገር ካልእ ገዲፈ ኩሉ ከብል፣ ዋላ ኣብ ጸጥታ ዝነበረ ናይ ሌበር ፓርቲ ላይን ገለ መለታት ናይ ብሓቂ ድዩ ውድብ ነይሩ? ከምዚ ከይፈተኻ ይገበር ተባሂሉ ዝግበር ላይናት፣ እቲ ስርርዓት ይካየድ ነይሩ። ግን እቲ ሌበር ፓርቲ ከ ኩሉ ሓደ ድዩ ነይሩ? ግደፎ። ኣይነበረን። ብሓንሳብ ተጠርኒፉ ዝኸይድ ፓርቲ ኣይኮነን ነይሩ። ኦራይት። ኮሚኒስት ፓርቲ ድዩ ነይሩ? ኣይነበረን። ክኸውን ነይርዎ ከምቲ ግቡኡ። ኣይነበረን ግን። እቲ ሕጂ እቲ ከም ሓይሊ ዘለዎ ጌርካ፣ ስጉምቲ ዝወስድ ጌርካ ምቕራብ ጌጋ እዩ። ኣይውሰዶ። ኣብቲ ገለ ገለ ኩነታት ግን ዘስመሮ ጉዳይ ነይሩ። ኣብዚ ናይ ማሕበር ሓረስቶት ጉባኤ ምስ ተገበረ ናይ ጀርመን ኮሚኒስት ፓርቲ I was there። ሲም ዑቕባ ሚካኤል ምሳይ ነይሩ። ናይ ሲርያ ወኪል ናይ ሓረስቶት ነይሩ። እቲ ናይ ጀርመን ምሳና ነይሩ። ኦኬ። ተደኒቑ። ዋላ ኣንስትን ዋላ ሰብኡትን ክጭርሑ ምስ ረኣዩ፣ ንሕና ናይ ሓረስቶት ኮሚኒቲ፣ ናይ ፓርቲ ክንገብር፣ ናይ ማሕበር ሓረስቶት ክንገብር ዝወዳእልና ግዜ ርኢና፣ ንስኻትኩም ደኣ ሬዲ ሜድ እንዲኹም ዘለኹም። ገለ ኢሉ ተደኒቑ። ደሓር እታ ናይ ማሕበር ሓረስቶት መጽሔት፣ እታ መምርሒት ምስ ወጸት፣ ደርጊ for some reason ከም ሓደ ነገር ይሃድና። ክጥቀመላ ደልዩ። ኣብ መንጎ ዛላምበሳን እንታይ ዝበሃልን ግን እታ መጽሔት መን እዩ ደርቢይዋ፣ መን እዩ ተቢልዋ፣ ኣብ ኮሽን ማርክ እዩ ዘሎ። ትርከብ እታ መጽሔት። ደርጊ ምስ ረኸባ ነታ መጽሔት፣ ነታ ኣዋጅ ናይ መሬትን ናይ ገለን፣ ልክዕ እታ ናይ ጀብሃ ኮፒ ገይሩ ኣብ ኢትዮጵያ ኣቢልዋ። እዚ ብዙሕ ጭብጥታት ዘለኒ ነገራት እየ ክዛረብ ከለኹ። እወ፣ ዋላ ናብ ኤርትራ እውን ንሕና ንስኻትኩም እንዳ እዚ እንተኾይኑ እቲ መትከልኩም እንታይ ፍልልይ ኣለና ዝበለሉ ግዜ ኣሎ እኮ፣ ያ። እቲ፣ እንታይ፣ መልኣከ ናብ ኒዮ ዝኸደሉ ንክስታይ ክገብር እዩ ገለ ዝበሃል መልኣከ ሽዑ ግዜ መልኣከ እንድዒ ካባይ ዝፈልጥዎ ነገር፣ ካባይ ዝፈልጥዎ ሰብ ኣለዉ እንድሕር ኮይኖም፣ መልኣከ ንሱሳይድ፣ ኣነ ብሸነኸይ ንኽስዋእ፣ ሱሳይድ ሚሽን፣ ንኽስዋእ እዩ፣ ነብሱ ከጥፍእ ይኸይድ እዩ። ቅሩብ እዩ ነይሩ ኩሉ ግዜ ነብሱ ከጥፍእ። ኖ፣ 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 ወረግ ባንክራፕትድ፣ ኮምፕሊትሊ ባንክራፕትድ። ዝኣምኖም ሰባት ካብ ገዝኦም ዘሳጎግዎ፣ ዝኣምኖም ካብ ሞት ዘድሓኖም ሰባት ካብ ገዝኦም ዘሳጎግዎ ሰባት ምስ ኣበለ፣ ምሸት ምሸት ዝረኽቦ ነበረ፣ ባዕለይ ይፈልጦ። ኣብ መወዳእታ ክኸይድ ከሎ ከማን፣ I think ኣሰፋው በርሀ ከይከውን፣ በል እንካ ምኻድ ምኻዱ ጥራሕ ካይትኽእል ኢሉ ሽጉጥ ዝሃቦ ኣሰፋው በርሀ ከይኮነ ኣይተርፍን እዩ፣ ኣብቲ ከሰላ ዝነበረ። ኣዎ፣ እዚ ንኮረኮም ክኸደሉ ከለዉ። እዚ ኦኬ። ወዶ ኮይኑ ነይሩ። ኣብዚኣ ሕድራይ ግዜ የብለይን ሕጂ። ሓደ ሰብ ኦኬ፣ ኦኬ። ድሕሪ ሃሎ። ስለዚ እንታይ ኣነ ዝብል ዘለኹ፣ እቲ ፓርቲ ስኒ ኣይትንፍሕዎ። እዚ መንሽሙ 10 ግዜ ተቆራርጽዎ ወዲ ከኣኒ፣ እቲ ነይረ ዝበለ፣ ኣብቲ ውግእ መሪሐዮ ዝበለ፣ ነቲ ሕክምና ናቶም እዚ ገብረሂወት ዝብልዎ ይመስለኒ። እንድሕር ነይሩ ንሱ እዩ ነይሩ። ነታ ታሪኽ ንሱ እዩ ዋና። እወ። እቲ ከቢድ ብረት ኸዚኑ ነይሩ ዓብደላ እድሪስ ገለ መሳት ኣብቲ ቦታ፣ ኣብ ክንደይ ቦታ ደይከዘነ? ኣብ ኮረኮን ከለና ጥራሕ፣ ኣብ ኮረኮን ታህዳይ፣ I mean፣ ኣብ ርብዳ ከለና ብረት ዘዕጥቕ ነዚ ኩሉ 8,000 ሰራዊት ነይሩ ብርብዳ ዘዕጥቕ የለን ተባሂሉ ሓደ ምሸት ብጸልማት ትራክተራት መጽየን ኣብቲ ንድቅሰሉ ዝነበርና ሑጻ መዓት ካላሽን ሓዋይ፣ እዚ ከፊተን፣ ኣሽሓት ክላሽናት መጽዩ። ኦኬ፣ ከም ናይ እዚኣ ወተሃደራዊ ከም ሕቶ ክንዛረበላ ኢና መሊስና ክትኣቱ ኣለካ ዝመጽእ ዘሎ ሰሙን። መዓት ብረት ከም ዝነበረ እንዳፈለጠ እዩ። ስለዚ ስኒ ታሪኽ ነቲ ዝፈልጥ፣ ነታ ዝነበራ፣ ነታ ዝወዓላ ሰብ ግደፉሉ። ኦኬ። ሽዓ ንዕጸዋ። ባይ። ታንክ ዩ። ሶሪ፣ ኣብ ላይን እትየካ ዘለኹ ሕጸር ግዜ ኣላ። ንመን ክብል? ኦኬ፣ መብራህቱ። መብራህቱ፣ መርሓባ። ከመይ ቀኒኻ? ጽቡቕ። እዋ፣ ብዛዕባ እቲ ምስቲ ናይ ጀብሃ ምስ ናይ ሶቭየት ርክብን ንዝብል፣ ኣነ ዝከረኒ ኣብ 1980 ኣብ ከሰላ መደብ ዝነበርናሉ ብኣባል ፈጻሚት ሽማግለ ተወካሊ ተኣኪብና ኣባላት ናይ ጀብሃ ምስ ከሰላ። ሕጂ እቲ ርክባት ዝነበረ ራሻ ድበለቶም እዩ። እቶም ንሳቶም ተሳሚዖም ዝመጽሉ ዘይኮነ፣ ራሻ ትብሎ መላ፣ እዚ ኣገባብ ናታትኩም ኣካይዳ ምስዚ ናይ ደርጊ፣ ኣብ ከምዚ ግርጭት ከብጽሓኩም ዝኽእል ስለ ዘይኮነ፣ ብኮንፈደሬሽን ዘይትኸዱ ዝብል ሕቶ ኣቕሪባሃሎም። እዚ እወ። ሕጂ ሽዕኡ ኢሎም፣ ንሕና ኣብዚ ኣይንውስን ኢና፣ እቲ ከም መልእኽቲ ከነብጽሖ ንኽእል ኢና፣ ግዳ እዝን ክንብለኩም ኣይንኽእል ኢና ዝብል እዩ ነይሩ ማለት እዩ እምበሪ፣ ጀብሃ ንሱ ስለ ትሰማማዕ እሞ ንህዝባዊ ግንባር ንክትሃርም ዝብል እዚ መምርሒ እስታይ ኣይነገረና ከም መምርሒ መጠን። ግዳ ንሕና እቲ ራሻ ከምኡ ምባላ ምስ ናይ ደርጊ ብኮንፈደሬሽን ዝብል ንኹላህና ኣባላት ኣብኡ ነበርና፣ ናይ ብሓቂ፣ ኣሕሪቕና ዳርጋ እቲ ኣኼባ ከማን ኣብኣ ከላ ተበቲና ብድሕሪኣ። ኦልራይት። ቴንክ ዩ መብራህቶም። ወልካም። ካልኣይ፣ ምስዚ ናይ ሓንቲ ጽቡቕ ሕቶ ኣምጺኻ ነርካ እንዲኻ፣ ጀፋሲ፣ ንወያነስ ስለምንታይ ክትከሳ ዘይትሓስብ፣ ኣልሜኖ ዋላ ኒውትራል ክትከውን፣ ገለ ንዝብል እንድዩ። ግዳ ኣብኡ ክንሪኦ ከለና መቸም እቲ ዛረባ ጽቡቕ ኣለኻ። ግዳ እቲ ምሕዝነት ድሕሪእናዮ ብመሰረቱ ክልተ ጎራሓት ሓሙኽሽቲ ስንቆም ናይ ህዝባዊ ግንባር ናይ ወያነን ዋላ እቲ ብሓደ፣ ክሻረኹ ከለዉ ክሃርማ ከለዉ ናብ ህዝቢ እንታይ እዮም ነይሮም? ንሕና ህዝባዊ ግንባርኒ ናይ ርእይቶ ሓሳብ ሓድነት ኣለና እናበሉ እዮም ይሃርሙ ነይሮም። ነቲ ናቶም ጃስቲፋይ ክገብሩ ግዳ ኣብ 87፣ 85 ኣብ ብርቱዕ ግጭት ኣብ ዝነበርሉ ኣብ 87 ዓቢ ሓፈሻዊ ኣኼባ ኣብ ሱዳን፣ ኣብ ገዛርፍ፣ ኣብ ፖርት ሱዳን፣ ኣብ ካርቱም ገይሮም ንኹሉ ዝኾነ ውድብ ዋላ ኢትዮጵያውያን ዋላ ኤርትራውያን ኣብቲ ክገልጹ ከለዉ እንታይ ኢሎም? ኣብ ሰውራ ኤርትራ ስጋዕ ሕጂ ገስጋሲ ውድብ ኣይተመስረተን፣ ብሕጂ ክምስረት ተደይ ኮይኑ ኢሎም ተዛሪቦም። ሕጂ ብኡ ማዕረ ትሽዓተ ገለ ዝኾኑ በብናቶም ክእለት ዘለዎም ድምልሽ እዮም። እቲ ኣገባብ ጽቡቕ እዮም ዝመርሕዎ ነይሮም። ሕጂ ኣብዚ ግዜ እዚ ኣነ ይሓቶ ኣለኹ። ስማዕ እስከ፣ እቲ ንጀብሃ ክትሃርሙ ከለኹም ደኣ 10 ሰከንድ ሳላትካ መብራህቶም፣ ሕጂ ግዜ ተወዲኣ። ብሓደ ናይ ርእሲ ዓለም ሓድነት ስለ ዘለና እንዲኹም ደኣ ትሃርሙ ነርኩም። ከመልኩም ሕጂ ደኣ ተጋጭኹም ንሰልና። ንሱ ኢሉ፣ ንሕና ንጀብሃ ክንሃርም ከለናስ ብናይ ናህና ጉዕዞ ስለ ዝነበርና ደኣ እምበሪ፣ ብናይ ምስ ናይ ሻዕብያ ሓድነት ነይርና ኮይንና ኣይኮንናን ዝሃረምና ኢሎም ብኸምዚ ዓጽዮማ እብለካ። ኦልራይት። ታንክ ዩ፣ ታንክ ዩ። ወልካም። መብራህቶም። ኦኬ፣ ሓው ሰመረ፣ ንእሽተይ ዕድል ክበካ እየ፣ ንሓንቲ 30 ሰከንድስ። ደሓን ሕደሩ ክትብሎም፣ ስጋዕ ጽባሕ ሰንበት። እወ፣ መቸም እንታይ መስለካ፣ ሕጂ እቲ ከምቲ ዝበልካዮ ንኹሎም፣ እንዳመስገንኩ፣ እቲ ታሪኽ ናይቲ ውድብና ከምዚ ኢልና ክንገልጾ ምብቃዕና ብለካስ ዓቢ ዕድል እዩ። እቲ መጀመርያ እንኳዕ ኣበኹኻ ኢለ ከይፈለጥካ ዝኣተኻያ ጉዳይ እኮ እያ እዚኣ። እንዳ ደሓርሓርኩ እየ ኣትየያ ነይረ እሞኒ፣ ሕጂ መጨረሹ ሲ፣ ንቁም ነገር ኮይኑ ማለት እዩ። ስለዚ ብዙሕ የመስግነካ ናዝ፣ ንኹሎም እቶም ብጾት እውን ተሳቲፎም ነቲ ተመክሮኦም ዝገልጹ ዘለዉ ካብ መጠን ላዕሊ ከመስግኖም ብፈቱ። Thank you። ግን ኣብ ዝመጽእ ዘሎ ሰንበት ብዝተኻእለ መጠን፣ ኣብቲ ናይ ናይ ኮረኮን ተሃዳይ ክንከይድ ኢና ሕጂ። ተነኣቱ፣ እወ። እምበር ኣይውዳእን እዩ እቲ ኣይውዳእን እዩ። ታሪኽ ቃልስና፣ Yeah, that's true። ኣይውዳእን። All right, thank you. 88.1 CKDU, Voice of Eritrea, Naz Yemane. Followed next by RR Smooth, Hip Hop and R&B. Until next week, to all of you, have a nice weekend. ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዝማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እዚ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና።